ሶሪ፣ ቴሌፎን ኣብ መንጎ ኣትያትኒ ጸኒሓ። በሉ ደሓን፣ ሕጂ ክንጅምር ኢና። ሙዚቃ ከማን ሕጂ ሓጻር እቲአን ኣገደስቲ መልእኽቲ ክነግረኩም ደስ ይብለኒ። And ኣብዚ ከማን ሓደ ጋሻ መጺና ኣሎ። ሰላም ቴዲ። ሰላም ድዩ ሽኮሪና? ሰላም። ሃሎ። ኣለና ኣኽባር። ሃሎ። ሃሎ። ሰላም። ሃሎ። Yes. Tell me. ሰላም ድዩ? ኩሉ ሰላም። ትግርኛ ትዛረብ ኢኻ ምሽ? ርግጸኛ ኣይነበርኩን። ኦኬ። ያ። እንግሊሽ ማፊ። ኦኬ፣ ኦኬ። ጽቡቕ። ገለ ዝበሃል ኣለካ ወይ ክቕጽል? ባ ሕጂ እንድየ ዝኣቱ ኣለኹ። ኣብ ምንታይ ኣለኺ? እንታይ ርእስኹሞ? ኣይ፣ ኣርእስትስ ክስታይ እዩ፣ መልእኽቲ ዝተሓላለፍ ኣለኒ። ዝተሓላለፍ ኣለኒ። እቲኦም ኣብ ታሕቲ ትሓቱ ዘለኹም ከዓ የእትውኒ ባዕልኹም በጃኹም። ንዓይ ከቢድ እዩ ኩሉ ክስታይ ክገብር። ማሳዋ መጺኡ ሓደ መሓዛና እሱ ከማን ኣብዚ ቲክቶክ ፋሚሊ። ናይ ሓደ ክልተ ኣርእስቲ እዩ ዘለኒ። ቅድሚ ሕጂ እዚ ናይ ኮፒራይት ክዛረብ ጸኒሐ፣ እሳ ይሕጽር ኣቢለ መሊሰ ክነግረኩም እየ። በጃኹም ብዝከኣል መጠን እንድሕር ተኻኢሉ ዝኾነ ደርፊ ወይ ፊልም ቆራሪጽና ኣብ ቲክቶክ ወይ ኣብ ዝኾነ ክንገብር ከለና ብውሕዱ እቲ ክንገብሮ ንኽእል ነቲኦም ኣርቲስት እቲኣ ሊንክ ናይቲኣ ዩቲዩብ ክንሓድገሎም ኣብቲኣ ኮሜንት ሴክሽን እያ። ንዓይ ብኣምሆይ እዚ ናይ ኣብርሃም ኣፈወርቂ ገይረ ምሽ ኣብቲ ዩቲዩብ ሽዕኡ ኮፒራይት ኢሉ ጥራይ ጽሑፍ ነይሩስ ኣነ ከዓ ቀልጢፈ ኣውፅእያ፣ ከምዚ ኣየፍቅዱለይን መሲልኒ። ፕርከ ብናይ ሓቂ ዓይኒ እንድሕር ርኢናዮ ኣይፍቀደልካን እዩ። ዘይደርፍኻ፣ ዘይ ሙዚቃኻ፣ ዘይ ፊልም ናትካ ዘይኮነ ስቕ ኢልካ ከም ድላይካ ክትጥቀመሉ ኣይፍቀደልካን እዩ። ከምዚ ዘይናትካ ክትጥቀም ዘለኻ ኢኻ። ፕርከ ኣሽሓት ሂቦም እዮም ዝኾነ ፊልም ዝሰርሑ፣ ኣሽሓት ሂቦም እዮም ዝኾነ ሙዚቃ ዝሰርሑ። ስለዚ በጃኹም፣ I don't know፣ ገሊኦም በብሓደ ፊልም እቲ ኣገደስቲ ሃይላይት ንሓደ ከማን ብኣምሆይ ክንደይ ኮመንት ሓዲገሉ፣ እስኻ ዲኻ ፕሮዲውሰር ናይዚኣ ፊልም? ፓርት 1፣ ፓርት 2፣ ፓርት 3 ገይሩስኒ ኣይመለሰለይን። ኣብ ኩሉ ግን ከምኡ ጽሒፈሉ። በርከ it's not fair፣ it's not fair። ናይቲኦም ፊልም ዝሰርሑ ስኒ ከም ድላይካ ናቶም ፊልም ቆራሪጽካ ከም ናትካ ክተቕርቦ፣ መእከቢ ላይክ ክትገብሮ ወይ ናትካ ባዕልኻ ፊልም ስራሕ ክብለኩም ይደሊ። እቲኦም ከምኡ ትገብሩ ፕሮዲውሰር እንድሕር ኮንካ ይፍቀደልካ እዩ፣ ወይ ናትካ ላይሰንስ እንድሕር ሂቦምኻ፣ ወይ እንድሕር ከፊልካዮም፣ እቲኦም ዝሰርሕዎ ክፍሊት እንድሕር ሂብካዮም ይፍቀደልካ እዩ። ከምዚ ግን ኣይፍቀድን እዩ። ኣብ ናይ ጸዓዱ 15 ሴከንድ ጥራይ ዝፍቀደልካ። ትሕቲ 15 ሴከንድ ዝኾነ ከም ድላይካ ክትጥቀም ትኽእል ኢኻ። ልዕሊኡ ዝኾነ ግን ኣይፍቀደልካን እዩ። የቕጽዓካ እዩ። ገንዘብ ከዓ ክትከፍሎም ኣለካ ማለት እዩ። እዚኣ ከተሓላልፈኩም ይደሊ። እዚኦም ናትና ኣርቲስት ግን ብጣዕሚ ክቡራት እዮም፣ ብሩኻት እዮም፣ ብሩኻት እዮም። የፍቅዱልካ እዮም፣ I don't know፣ የፍቅዱልካ እዮም። ኣብዚ ዓዲ ግን ጌማ ዝበሃሉ ኦርጋኒዜሽን ኣለዉ። ኣብ ሙሉእ፣ ኣብ ጀርመን ሕጂ ጌማ እዮም ዝበሃሉ፣ ግን ኢንተርናሽናል እዮም። እንታይ እዮም እሳቶም፣ መን እዩ ናይ መን ደርፊ ብዘይ ፍቓድ ዝወስድ ኢሎም ይፍትሽዎ። እንድሕር ከም ድላይካ ኮፒ ጌርካ ከዓኒ ቀጣ ካብ ጠበቓ ደብዳቤ ትመጻእካ ማለት እዩ። ሕራይ፣ ስለዚ እዚ ኣገዳሲ ይብሎ። መርሓባ መሳዋ። ሃሎ፣ መርሓባ፣ ዛ ሰላም ድዩ? ኩሉ ሰላም። ጽቡቕ፣ ጽቡቕ። ኦኬ፣ እቲኣ ሓንቲ ቴማ እኳ ቀስ ኢልና ክንሰምዖ ኢና፣ ሽግር የለን። ግን ናተይ ሓበሬታ ሕቶ ኣላትኒ። ሕቶ፣ ናይ ኣርእስቲ ጥራይ እሞ ንገረኒ ደሓን። ኣርእስቲ ቅድም ንገረኒ። ብዘይ ናትካ ሕቶ ኣርእስቲ ጥራይ ንገረኒ ቅድም። ኣርእስቲ ብዛዕባ ናይቲ ናይ ጀርመን ወረቐት እዩ። ኦኬ፣ ሕራይ። ኣርእስቲ ናይ ጀርመን ወረቐት፣ ሓወይ ናተይ፣ ቅድሚ ሕጂ ብዙሕ ኣብ ኮሜንት ከማን ተራኺብና ኣለና መስለኒ፣ እንድሕር ዘይተጋገኹ፣ ሓቀይ? ንኹንሽ፣ ኣይተራኸብናን። ብዙሕ ማሳዋ ስለ ዘሎ እዩ እቲ ኦኬ፣ ኦኬ፣ ምናልባት ብዙሓት ኣለኹም። ያ፣ ያ፣ ያ። ኣለስ ጉድ፣ ኣለስ ጉድ። ደሓን፣ ከም ሓሳብ ይመስልኒ። ኦኬ፣ ማሳዋ ኣሎ ሓደ መሓዛይ። መቸም፣ ኤኒዌይ፣ ናይ ጀርመን ወረቐት ከምቲ ዝበሎ ኣብቲ ኩሉ ትፈልጦ ዲኻ ዩቲዩብ ናተይ? ናይ፣ እንታይ ደልየ፣ እኒ ናይ ሕፅር ዝበለ ከብለክ ደልየ፣ ማለት ነቲ ዓንቀፅ ጥራይ እምበር ብዙሕ፣ እ? Nein, einen Moment bitte. Bitte antworte mir auf meine Fragen. ዩቲዩብ ናተይ ትፈልጦ ዲኻ? ያ። ኦኬ። እዚ ቴሌግራም ትፈልጦ ዲኻ? ቴሌግራም ኣይፈልጥን እየ። ኦኬ፣ ኣብቲ ዩቲዩብ ግን ከማን ወይ ኣይረኣኻዮን ትኸውን ኣጋጣሚ እቲ ቪድዮ። ክስታይ ብዙሕ ግዜ እንታይ ኢለ ኣለኹ፣ ኣብ ወርክሾፕ ኣለና ዕለት 22 ወርሒ 10፣ ኩሉ ሕቶ ናይ ወረቐት፣ ናይ ፋሚሊ ጥርናፍ፣ ናይ ብላይበሬሽት፣ እቲ ፓስፖርትኻ ክትቅይር እንድሕር ደሊኻ ካብ ናይ 1 ዓመት ናብ 3 ዓመት ወይ ናብ ኡንብፍሪስተት፣ እንታይ ሕቶ ዘለኩም ኩሉ ሕቶታት ክእክቦ እየ ን22 ወርሒ 10። ሽዕኡ ጠበቓ ኣብኡ ዓዲምና ኣለና። እስኻትኩም ሽዑ እቲ ሕቶታት ኣብኡ ተቕርብዎ ማለት እዩ። ቅድም ናባይ ትሰድዎ፣ ኣነ ከዓ ናብቲ ጠበቓ ኣብ ኦንላይን ኢና ንገብሮ። ሽዑ ትሰምዕዎ እቲ ጠበቓ እንታይ እዩ ዝምልሰልኩም። እቲ ጠበቓ ብጀርመን እዩ ዝምልስ፣ ኣነ ከዓ ብትግርኛ ብቲ ዓቕመይ ክነግረኩም እየ ማለት እዩ። እዚኣ እያ እቲኣ ፕሮሰስ ናይ ብኮንፈረንስ እዩ ብኸመይ ማለት እቲ ወርክሾፕስ ብኸመይ እዩ ዝካየድ? ኦንላይን እዩ፣ ኦንላይን እዩ ክኸይድ። በርከ ብዙሓት ሰባት ካብ ርሑቕ ኢና ንሕና ገለ ኢሎምኒ፣ ቦታ ከማን ሓቂ ሓሽ ምዚ ኩነታት ያ፣ ሕጂ ንኣብነት ሽም ባይሽፒል ኣነ ሃምቡርግ ኣለኹ ባይሽፒል ያ ዞባይት። Ja, darf ich ausreden? Also እንታይ እዩ፣ ቅድም ሓቂ ሓይሽ ኣነ ካብ እንታይ ደስ ኢልኒ ነይሩ፣ ከምዚ ኩላትና ተራኺብና መራኸቢ ሰብ ከማን ይኾነና። በርከ ኩሉ ሰብ ፋሕፋሕ ኢሉ እዩ፣ ኦንላይን ጥራይ ክትራኸብ ከማን ደስ ኣይብልን እዩ። ክንላለይ and also ካልእ ከማን ድሕሪ እቲ ወርክሾፕ ብሓንሳብ ክንገብር ብዙሕ መደብ ነይርኒ። ብሓፂሩ ማለት ብሓንሳብ ተመሲሕካ ገለ ከምዚ ብሉ መዓልትስ ብሓንሳብ ክትውዕል ሓሲበ ነይረ፣ ከምዚ ሓደ ሴሚናር። ግን ቦታ ክረክብ ብጣዕሚ ከቢድኒ። ካብ ኩሉ ምዚ ኩነታት ዘሎ ናይዚ ኣብ ሜድያ ናይ ኤርትራውያን ሓቂ ሓይሽ ኣነ ከማን ኣሰንቢድኒ እዩ ብጣዕሚ ከማን፣ ያ የሕዝን እዩ። ቦታ ክትረክብ ቀሊል ኣይኮነን። ሴኩሪቲ ኣለክ ድዩ፣ ደቂ ዓድኺ ዶ ከምዚ እዩ ዝስማዕ ኣሎ ዶ? ብጣዕሚ ከቢድኒ። ክንደይ ግዜ ከማን ቀቲለ፣ ክንደይ ሰብ፣ ያ ክንደይ ቦታታት ሓቲተ፣ ፈሺሉ። ሽዑ ግን ሽዑ ሓሲበ ሓሲበ፣ ክሳብ ክንዲዚ መሊሰ ከዓ ሓንሳብ ፅንሑ ሓንሳብ ፅንሑ ክብለኩም፣ እቲኣ ጠበቓ ቀልጢፈ ረኺበያ። በርከ ቅድሚ ሕጂ ቀደም ሓቲተ ነይረ እየ። እቲ ሓሳብ ነዊሕ እዩ ገይሩ ምሳይ። እቲ ቦታ ክትረክብ ግን ከቢድኒ። ሽዑ ከዓ ኣይትፈልጦን ኢኻ ምዚ ኩነታት ዘሎ። በቃ ወይ በቃ ኣብዚኣ ላይፍ ትሕሸና ማለትስ ኣይኮነን፣ ላይፍ ሕሸና። በርከ ኣነ ከማን ሓላፍነት ክወስድ ኣይደሊን እየ። ዝኾነ ነገር ኣብ ላይፍ ዘይኮነስ ኣብ ኦንላይን ሕሸና ኢለ ማለት እዩ። ዙም ዲና ንገብሮ፣ በብዓይነቱ ክስታይ ኣሎ፣ ቲምስ ዝበሃል ኣሎ። እሱታት እቲ ሊንክ ምስ ሰደድኩልኩም ንዓኹም ክትኣትዉ ትኽእሉ ኢኹም። እቲኣ ሊንክ ጥራያ ተድልየኩም። ብነፃ ከዓ ኣይኮነን፣ ግን ካብ መጀመርያ ክብለኩም ጠበቓ ዝኣክል እየ ዝዕድም። እዚኢታት ከዓ ኣብ ክንደይ ቪድዮ ኢለዮ ኣለኹ። እቲ ዩቲዩብ እንተትርእይዎ ሓቂ ሓይሽ እዚ ቪድዮ ናተይ ኣይትርእዮን ኢኻ ማለት እዩ። ዩቲዩብ ናተይ ትፈልጦ ኢኻ ግን ኣይትርእዮን ኢኻ። በርከ ኣብ ኩሉ እየ ዝደግሞ ዘለኹ። እዚ ኣብዚ ቀረባ ግዜ ቀፃሊ ደጊመ ኣለኹ እዚኣ ዘረባ። በርሂልካ? በርሂለይ። ግን እንታይ መሲልኪ፣ ብመልክዕ ዙም ብመልክዕ ዩቲዩብ ገለ መለ ከይድ ኮይኑ ኩሉ ሰብ ክሓትት ግዜ ትረኽቢ ዶ? ኣይከብድን ዶ? በዚ ክትብልዮ ከለኺ ፅቡቕ እዩ፣ ግን ብጣዕሚ ነናቱ ክሓትት ግዜ ብኣካል ተኮይኑ ይከኣል እዩ። ቀልጢፍካ ተብል ትኸውን። ብከምዚ ዩቲዩብ ወይ ብከምዚ ዙም ግን ቀሊል እዩ፣ ቀሊል እዩ። ከመይ ርኢኽዮ? ኦኬ፣ እዚኣ ከዓ ፅብቕቲ ሓሳብ። ፅቡቕ እዩ። ኩሉ ግዜ ቻሌንጅ ክትገብሩኒ ወይ ክትሓቱኒ ደስ ይብለኒ ንዓይ። ሓቂ ክብለካ እቲ ሕቶ ናትኩም ይደጋገም እንድዩ፣ ግን ከም ሓደ ኮርስ ክትርእይዎ ኣለኩም ማለት ስኒ። ሕጂ ንኣብነት ሓደ ሰብ 20 ሕቶ ክሓተኒ፣ 20 ሕቶ ክሰደለይ የብሉን። ብርከ እሞ ሓደ ኣይፉት ባዕሉ ጠበቓ ክሕዝ ኣለዎ። እስኻትኩም ከማን ስነ ኣዛዊርኩም ርኢኹም እቲኣን ቀንዲ ሕቶታት ንዓኹም ኣገደሲት ኮይና ዘላ ክትሓቱኒ ኣለኩም። ኣነ ከዓኒ እቲአን ቀንዲ ሕቶታት ከቕርበላ መታን፣ ተረዲኻኒ? እስኻ ሕጂ ኣብዚ መፂኻ ወይ ብነፃ ስኒ ወይ ማለት ብሙጡን ዋጋ እየ ዝብለኩም ማለት እዩ። ኣነ ሽዑ ብሓንሳብ ክስታይ ክኾነልካ ስኒ ኣይክእልን እዩ። እዚ ናይ ሓደ ሰብ 10 ሕቶ ወይ ገለ ክኸውን የብሉን፣ ተረዲኻኒ? እቲአን ቀንዲ ሕቶታት ንዓኻ ዘገድሳኻ፣ ናይ ካልእ ከዓ ከምኡ። ሽዑ እንታይ ይኸውን ኣሎ መሲልካ? ናይ ብዙሓት ሕቶ ነቲ ጠበቓ ነሪኦ ኣለና። ነናትኩም ሕቶ እቲአን ቀንዲ ትብለን ንዓኻ ማለት እዩ፣ ተረዲኻኒ? እንድሕር ብዙሕ ኮይኑ ሕቶኻ ናትካ ጠበቓ ክትሕዝ ሕሸካ። ገሊኡ ሕጂ ንኣብነት ኣርባዕተ ሓሙሽተ ሕቶ እንድሕር ሓቲትካኒ፣ ምናልባት ክልተ ሕቶ ጥራይ እየ ካባኻ ዝወስድ፣ ተረዲኻኒ? በርከቲአን ካልኦት ኣብ ከምኡ ክትዛረበለን ኣይትኽእልን ኢኻ። እሱ ከማን እኳ ወሳኒ እዩ። ገሊኡ ሕቶታት ሕጂ ኣብ ከምዚ መሊሳ ገለ ክትሓተካ ኣለዋ። ሜይቢ ከምዚ ስፔሲፊክ እንድሕር ኮይኑ ከቢድ ክኸውን ይኽእል እዩ። ግን እዚ ሬስት ሪሲኮ ናትኩም እዩ። ኖ ኖ፣ ኣነስ በዚ ክፍትኖ እየ። እቲኤን ናተይ እንድሕር ዘይተመለሳ ከማን ብዙሕ ትምህርቲ ኣሎ ክወስዶ ዝኽእል ኢልኩም ክትመፁ ኣለኩም እምበር፣ ኖ ኖ፣ እዚኣ ከፊለ እየ እሞ ናይ ግድን ኩሉ ሕቶ ናተይ ክትምልሶ ኣለዋ ስምረት ክትብሉኒ ከዓ የብልኩምን። ካብ መጀመርያ ክሊር ይዛረብ ኣለኹ ኣነ። መታን ደሓር እቲ ትፅቢትን እቲ ዝፀንሓካን ብዙሕ ከይፈላለየ ማለት እዩ። ኣነ ግን እንታይ ምበልኩ መሲልኪ? ዓይነት ቲፕ፣ ሕቶታት ብመልክዕ SMS ድዩ ብመልክዕ ዝኾነ ኮመንት እሞ ካብኡ ብዙሕ ሰሌክት ጌርኪ ሒዝኪ ፅንሒ። ንኣብነት ሕጂ ኣነ ክልተ ሕቶ ንኣብነት ሰደድኩልኪ። ጉዳይ በበይኑ ስለ ዝኸውን ከዓኒ ነናቱ ክምለሰሉ ይደሊ ዝኸውን። ምናልባት ኣብኡ እቲ ሽግር። ሕጂ እቲ ኮመንት ወይ ከዓ ላሽሚት ኤርስማል ኣውስቴድን እቲ ኮመንት ወይ ከዓ ነቲ ሓደ ሓደ ፅሑፋት ዝመፅእ ብኮመንት ድዩ ብመልክዕ SMS ድዩ ብመልክዕ ካልእ ኣካውንት ድዩ ተፃሒፉ ገለገለ ሒዝኪ እንድሕር ፀኒሕኪ ሕጂ ከተቕርቢ ትኽእሊ ትኸውን ኢለ ይሓስብ ኣነ። ካብ ስእሊ ጭቕጭቕ ስቕ ኢሉ ውሽጢ ነይረን ዝኸውን ማለት እየ። ኦኬ። ክነግረካ ፅናሕ ሓንሳብ ሓንሳብ ሓወይ፣ ኣብ መንጎ ክኣትወካ ደልየ ነይረ፣ በርከ ድሮ ተረዲእኒ ትብሎ ዘለኻ። ቀዳማይ ነገር ብSMS ብኮመንት ኣይከውድ እዩ። እቲ ሕቶ ክተመዝግቦ ኣለካ ኣባይ። ኣብኡ ሕጂ ከምዚ ኣብዚ እቲ ጠበቓ ብሰዓት እያ እቲ ዝኽፈል። እቲ ሕቶ ፅናሕ ሞኒ በጃኻ፣ እቲ ሕቶ ብሜሰንጀር፣ ሜሰንጀር ናተይ ክህበኩም እየ፣ ገሊኹም ከማን ትፈልጥዎ ኢኹም። ኣብ ሜሰንጀር ቮይስ ሜሴጅ ጌርኩም ትሰዱለይ እቲ ሕቶ ብቮይስ ሜሴጅ። ትግርኛ ኣነ ከምዚ ሙሉእ ጋዜጣ እንድሕር ሰዲድኩምለይ ከቢድ እዩ ንዓይ። ቮይስ ሜሴጅ ጌርኩም ትሰዱለይ። ፅን ኢልካ ስማዕኒ ሓንሳብ። ሽዑኡ ኣነ ከዓኒ የመዝግቦ፣ ብጀርመን ከዓ የተርጉሞ እቲ ሕቶታትኩም። እንድሕር ሕቶ ኣለኒ ከዓ ዘይተረዳእትኒ ይምለሰካ። ሓደ። ካልኣይ ነገር፣ እዚአን ኩለን ኣርእስቲ ዝበልኩኻ ኣብ ሓደ ግዜ ክንገብሮ ኣለና ማለት ኣይኮነን። እዚ እንታይ እዩ ወሳኒ? ሕጂ ንኣብነት ብዙሓት እንድሕር ኮይንኩም ናይ ግድን ብዙሕ ቆፀራታት ክንገብር ኢና። ተረዲእኻኒ? እቲ ጠበቓ ከማን ስኒ ኣብ ሓደ ግዜ ኣብ ውሽጢ ቁሩብ ሰዓታት ኩሉ ክምልስ ኣይክእልን እዩ። ስለዚ እቲ ናትኩም ዲማንድ ኤንድ ሳፕላይ፣ ንስኻትኩም ዲማንድ ትገብሩ ኣለኹም፣ ትሓቱ ኣለኹም፣ ናኽፍራገ፣ ያ? ኣነ ከዓኒ ሊፋን ይገብረልካ ኣለኹ፣ ሳፕላይ። ተረዲእኻኒ? ሕጂ እንታይ ማለት እዩ? ብዙሕ ሰብ እንድሕር ተገዲስሉ እዚ ጉዳይ፣ ኣነ ከዓኒ ብዙሕ ሰዓታት ነቲ ጠበቓ ቡክ ክገብሮ ይኽእል። ሓደ ሰብ ግን፣ ኦ፣ ኣነስኒ 30 ሕቶ እዩ ዘለኒ፣ 30 ሕቶ በዚአን ቁሩብ ገንዘብ ትመልሰለይ እንድሕር ይብል ኮይኑ ግን፣ ካብቲአን 30 ሕቶ ክልተ ሰለስተ ወይ ከከም ኩነታት መሪፀ እየ ዘቕርበሉ እምበር፣ 30 ሕቶ እንድሕር ኣለዎ ወይ 10 ሕቶ ወይ ብዙሕ ዓቢ ኬስ እንድሕር ኮይኑ፣ በጃኹም ጠበቓኹም ሓዙ ክብለኩም እየ ኣነ ማለት እዩ። ተረዲኻኒ? እቲ ሰብ ግን ብብዝሒ እንድሕር ሓቲቱ፣ እቲ ሕቶታት ከዓ በብዓይነቱ ኮይኑ፣ እንታይ ክገብር እየ? እቲ ጠበቓ መሊሰ ቡክ ክገብሮ ይኽእል እየ ብሰዓቱ። እሱ ከዓኒ ወላ ሓደ ሰዓት ግዜ፣ እቲ ግዜ ናቱ ኢኻ ትገዝኦ ዘለኻ። ተረዲኻኒ? ከምዚ ኩሉ ስኒ ኣብ ሓደ መዓልቲ ክኸውን ኣለዎ ማለት ኣይኮነን። ብሓደ መዓልቲ ክንጅምር ኢና። እዚአን ኣርእስቲ ከዓ ኩለን ክነግረኩም እየ። ድማ ሕጂ ንኣብነት እንታይ እየ ሓሲበ ዘለኹ? እቲአን ቀዳሞት ብብዝሒ ሕቶታት ዝመፃኒ እሰን እየን ቀዳመይቲ ኣርእስቲ ትኾና። ሕጂ ንኣብነት ናይ ፋሚሊ ጥርናፈ፣ ናይ እንታይ ዘሎ፣ ናይ ፓስፖርት ከመይ ጌርካ ዝያዳ ዝበለፀ ፓስፖርት ትረክብ ማለት እየ። ስኒ ብላይ እዚ ኡንብፍሪስተት ድዩ ገለ ምሽ ኣለኩም። ሕጂ እሱኢታት ኩሉ ሕቶ ይእክቦ ምሽ፣ ወይ ድማ ገሊኦም ብገበን ወረቐቶም ዝተበላሸወ። እዚ ሕጂ በብዓይነቱ ኣርእስቲ እዩ። ኣነ ሕጂ ነቲ ጠበቓ ከምዚ ንስኻትኩም ኣብዚ ትሓቱኒ፣ ሓንሳብ ናይ ስራሕ፣ ሓንሳብ ናይ ወረቐት፣ ሓንሳብ ናይ ገለ፣ ከምኡ ክገብራ ነቲኣ ጠበቓ ኣይክእልን እየ። ሓደ ኣርእስቲ ሒዝና ኢና ንኣቱ። ተረዲእኻኒ? በርክ ነቲ ሰብ ብጣዕሚ ኤነርጂ ዝውድእ ጉዳይ እዩ። ካብ ሓደ ኣርእስቲ ናብ ሓደ ኣርእስቲ ክነጥር፣ ሓደ ኣርእስቲ ሒዝና ኢና ንኣቱ። እቲኣ ዝበዝሐት ሕቶ ዝመፃትኒ ናይ ፋሚሊ እንድሕር ኮይኑ፣ ጥርናፈ፣ ናይ ፋሚሊ ጥርናፈ ቅድም ንገብር። ናይ ወረቐት ምሕዳስ እንድሕር ኮይኑ፣ ናይ ወረቐት ምሕዳስ ንገብር። Thank you, thank you። ሕጂ ሓደ ኣርእስቲ ሒዝና ንኣቱ። ንስኻትኩም ግን ብሓፈሻዊ ኩሉ ትሰዱለይ ምሽ? ኣነ ሽዕኡ ክላስታ ይገብሮ። ክላስታ ማለት እንታይ እዩ? መፅሓፍ ሓደ፣ መፅሓፍ ክልተ ወይ ኣርእስቲ ሓደ ኢለ በብኣርእስቱ ክስታ ይገብሮ። ምስቲኣ ጠበቓ ቆፀራ ኣለና። ሽዑ ንዓኣ የሪኣ፣ እዝን እዝን ሓቲቶምን ኣለዉ። ሽዑ ንሪኦ ማለት እዩ። ኣነ ግን ሓደ ነገር ክገብር ግልፂ እየ ክኸውን ዝደሊ ምሳኹም። ንኣብነት ከምዚ ዝብለካ ዘለኹ፣ ገሊኡ ኩሉ ሕቶ ክትምልሰልና ማለት እዩ። ማለትን እቲ ዘይመለሰትልና ከዓ ክነግረኩም ክፍትን እየ። እዚኣ ሕቶ እዚኣ ኣብ ከምዚ ኦንላይን ክምለስ ኣይከኣልን እዩ። ገሊኡ ክምለስ ዘይከኣል ኣብ ኦንላይን ከዓ ይህሉ። ተረዲኻኒ? እዚኢታት ግን ኩሉ ክንምኮር ኢና፣ ክንሪኦ ኢና። ከምዚ Zusammenarbeit ማለት እዩ፣ ኮኦፐሬሽን ማለት እዩ። ንስኻትኩም ብስነትኩም ትመፁ፣ ኣነ ከዓ ግልፂ ዝኣክል ይነግረኩም ኣለኹ ከመይ ከም ዝኾነ። እንድሕር ተቐቢልኩሞ ፅቡቕ፣ እንድሕር ዘይተቐበልኩሞ ከዓኒ ich kann nichts machen ማለት እዩ። ተረዲኻኒ? እዚ ሓሳብ ባዕለይ እዩ መፂኒ። ፐርክ ቀፃሊ፣ ዳንከ ዳንከ፣ ቀፃሊ ሰብ ስለ እሳ ትሓትኒ፣ ኣነ ከዓ ኤክስፐርት ኣይኮንኩን ኢሎምኒ፣ ሰሚዐ፣ ኣንቢበ፣ ያ ጠበቃ ሓቲተ ኢለ ጥራይ እየ ዘቕርበልኩም ዘለኹ። እዚ ኣርእስቲ ናተይ ኣርእስቲ ኣይኮነን ማለት ስኒ። Ausländerrecht ዝበሃል እቲ ኣርእስቲ ሕጂ Ausländerrecht እንድዩ ዝበሃል። ኤክስፐርት ናቱ ግን ኣይኮንኩን። ናቱ ከማኽረኩም ከም ድላይ ከዓኒ ከቢድ እዩ። ተረዲኻኒ? እቲ ዝፈልጦ ከዓኒ ምንባብ ገለ እዩ ምሻለካ። ጠበቃ ዝኣክል ግን እሳ ከማን እኳ ንሓቂ ክብለኩም፣ ባይ ዘ ወይ፣ ጠበቃ ማለት እሳ ንባዕላ ሕጂ ምስ ክንደይ ሓበሻ ከይደያ ኣለኹ ነዚኣ ሰብ ኣብ ገሊኡ መፅሓፍ ገንፂለ እያ ትፍትሾ። ተረዲኹምኒ? ክስታይ እዩ ማለት ኩሉ ስኒ ኢሚዲየትሊ ክትፈልጦ ኣለካ ማለት ኣይኮነን። ከምዚ ሕጂ ብኣምሆይ ሓደ ሓውና መፂ ነይሩ፣ ሓደ ዓብ ጉዳይ ነጊርና፣ ኣብቲ ዩቲብ ኣለኩም ናይ ዕለት 8 ረኣይዎ እቲኣ ቪድዮ። ሽዑ ግን ድሕርቲ ምስ ወፃና ክንደይ ሓሳብ መፂኒ፣ ክንደይ ብዙሕ እቲ ኣርእስትታትን ብዙሕ ኣርእስቲ እዩ ነይሩ ናቱ። ናይ ሓደ ሰብ ልዕሊ ሰዓትን ገለን ተዛሪብና፣ በርኪ ከቢድ ጉዳይ እዩ ነይሩ። ኣብቲ ዕለት 8 ወርሒ 10 ትብል ቪድዮ ኣላትኩም ኣብቲ ዩቲብ። ሕጂ ድሓር ግን ብዙሕ ነገር ከረድኦ ዝደለኹ ከረድኦ ይከኣልኩ፣ ብርኪ ኣብ መንጎ ብዙሓት ሰባት ይዛረቡ። ስለዚ ስኒ ኢሚዲየትሊ ከምዚ ላይፍ ክትኣቱ ከለኻ ናይ ግድን ኣነ ነቲኣ ጠበቃ ከዓ ኣቐዲመ እየ እቲ ሕቶታትኩም ክህባ። ከምዚ ናትኩም ሕጂ ሃንደበት መፂኹም ንጥር ኢልኩም ኣብዚኣ ኣቲኹም እዚኣን እዚኣን ሕቶ ኣላትኒ፣ ከቢድ እዩ። ብርከ ኣነ እቲኣ ሽዑ ሽዑ ዝዘከርክዋ ጥራይ እየ ዝነግረኩም ናይቲኣ ነጥቢ። ምስ ወፃኹ ግን ድሓር እንታይ ይዝክር? ብዙሕ ግዜ ኣኽ እዚኣ ኣባ ከዓ ክብሎ ነይርኒ፣ ኣኽ እዚኣ ኣባ ተሪፋ ነይራ። ብጣዕሚ ከቢድ እዩ። ስለዚ ድሕሪ ሕጂ ማሳዋ ሓወይ ንጥር ኢልካ እንዲኻ ኣቲኻ ስኻ ከማን ሕጂ ደስ ኢልኒ ኣብዚ ተራኺብና። ግን ድሕሪ ሕጂ መሊሰ ክነግረኩም ዝደሊ፣ ኩላትኩም ሕቶ ዘለኩም ኣብቲ ዩቲብ ክተመዝግብዋ ኣለኩም። ምስ መዝገብኩማ ከዓኒ ሓድሽ ሕጊ እዚ ባይ ዘ ወይ ያ ከምዚኦም ናይ ጀርመን 10 ግዜ ሓድሽ ሕጊ ብርከ መትሓዚ ስኢነልኩም ኣለኹ ቁሩብ። ያ ናይ ብሓቂ ማለት ዝገበርክዎ ጃስት እቲ ናትኩም ኢኹም ትገብሩ። ከምዚኣ ዘይሰማዕኹም ዘይፈለጥኩም በቃ እንታይ እቲ ሓድሽ ሕጊ ኢለ ሕጂ 10 ግዜ ከፅምመኩም እንደ። Ich habe eine Frage, liebe Schwester። ወዲ መን ኢኻ? ወዲ ገለ ትብል ዘለካ ሽምካ ኣብዚ ታሕቲ ንዓኻ ከማን እዚኣ ኣገዳሲት እያ። Ich habe eine Frage, liebe Schwester ኢልኩም ንጥር ኢልኩም ኣብዚኣ ኣቲኹም እዝን እዝን ትብሉኒ። ኣነ ከዓኒ ሌክሲኮን ኣይኮንኩን፣ ጉግል ኣይኮንኩን። ተረዲኻኒ? ኣነ ከማን ስኒ ክሓስብ ኣለኒ። ምሳኺ ዘለኹ ሲስተር ቱት ሜላይ ስምዐኒ፣ ምሳኺ ዘለኹ ከመይ ምሲኺ ኣነ የካ ዳርጋ ብዙሕ ተዛሪብኩም ሲ ኣነ ምሳኺ ከለኹ ብዙሕ ኢኹም ተዛሪብኩም። ኣበይ? ኖ ኖ፣ ብዙሕ ስለ ተዛረብኩም ሲ ብዙሕ ትዘረባ ሲ ካብ ጉዩ መዓል ክሳድ መሓዝ ዝብሉ ቦታትና ሲ ዘረባን መሸለ ከክሳዱ ክህረም ኣለዎ። እስኺ ሲ እቲ ጠበቃ ሕጂ እቲ ትገብርዮ ጠበቃ ቀዳምነት እተን ሓሳባት ክልተ ድዩ ሰለስተ እቲ ዝከኣለከ ከምቲ ትፅሕፍዮ ፀሓፍዮ። ኣብቲ ናይ ዙም ከ ሰባት ዝኾነ ነገር ዝካፈሉ እንተኮይኖም ካብቶም ዝካፈሉ ሲ ሓደ ከብኦም ኣነ ክካፈል ግዘ እንተሎ ፀገም ዝበሃል የብለይን ማለት እዩ። ሕጂ እንታይ ኣሎ መስለኪ፣ ኣብቲ ነጥቢ ሲ ኩሉ ሻዕ ሲ ኣብቲ ፖይንት ኣብኡ እንተተዛሪብና እቲ ዝበለፀ እዩ። ነቲ ሰብ ከማን ውፅኢታዊ ክኸውን እንተኮይኑ እቲ ፀገም ዘለዎ እቲ ፍታሕ ዘለዎ ከምኡ ሓይሽ ይብል ኣነ። ሕጂ ሲ ምናልባት ስኺ ዋላ ተዛሪብኪ ተንቲንኪ ብዝኾነ ዋላ ሓደ ክንርዳእካ ኣይንኽእልን ኢና። እቲ ሓሳብ ትግርኛ እንዲኺ ትዛረቢ ዘለኺ፣ ግን ኣብኡ ከሎ ምስቲ ሰብ ኣምፂእክዮ ዘለኺ ጠበቃ ኣብቲ ዙም ምስ ኣተኻ ንተን ነጥብታት ሂብክዮ ዘለኺ ኣብ ልዕሊኡ ተወሳኺ ትህብ ከለኻ እቲ ዝበለፀ ይብል ኣነ። Thank you so much። ተረዲኤካ ድየ ክሓተካ መሊሰ? ኣብኡ ምስ ኣተኹም ዲኹም ክትሓቱ ደሊኹም ማለትካ ድዩ? ከመይ ማለትካ እዩ ሓወይ? ኣብኡ ዘይኮነ ሲ እቲ ሕቶታት እቲ ሰብ ዝሓቶ ቀዳምነት ናባኺ ክመፅእ ከሎ ሲ ብስሩዕ ሰሪዕኺ እስኺ ብስሩዕ ዝኾነ ነገር ተቐምጥዮ። ምስ ኣቐመጥክዮ ብለኪ ኣለኹ ካብቶም ንሳተፍ ፍላሽ ኢንተርነት ከ ኣነ እውን ከምኡ ኢለከ። ሕቶታት ዛመለም ግበርዮ ማለት እዩ። ያ ናሕሞ። የስ የስ። ያ፣ also ኣነ ሕጂ ከምዚ ዝበልኩ ኢና ክንገብራ። ኣነ እቲ ኣብ ቮይስ ሜሴጅ ትሓትኩለይ መሊሰ ክነግረካ እየ። እዚኣ ኣብዚኣ ሕጂ እንታይ እያ ደስ ዘይበለትካ ኣይትርድኣንን። Einfach ኣብ ቮይስ ሜሴጅ ሜሴንጀር ትሓትኩለይ ኣነ ክሰርዖ እየ በብናቱ ኣርእስቲ። ናብቲ ጠበቓ ከይድና ከይደ ብጀርመን ክነግራ እየ። እሳ ከዓኒ የስ ክምልሰሎም እየ። እዚኣ እዚኣ ትብለኒ። በቃ ሕቶ እንድሕር ኣለኒ ከዓኒ ካልእ መዓልቲ ክስታይ ንገብሮ ማለት እዩ። እዚኣ ኣብቲኣ ክስታይ፣ እቲ ናትካ ግን እንታይ እዩ ትፍልልዩ ኣይተረዳእንን። ግልፂ ክዛረበካ። ኣይኮነን። ሕጂ ስኽሲ እንታይ ኢልክ መስለክ፣ እዚ ሓውና ሓቲትክ እዩ። ተናቱ ዘረባ ብዝኾነ ሓፃር እያ። እስኺ ኢልክዮ ዝኾነ እቲ ሓሳብ ናትኩም ኣነ ክፅሕፎ ኣለኒ፣ ብማሰንጀር ድዩ ብገለ ቮይስ ገዲፍኩምለይ፣ ካብ ብትግርኛ ትፅሕፉለይ ብቮይስ ፅሒፍኩምለይ፣ ድሕሪኡ ኣነ ተርጊመ ሲ ድሕሪኡ ኣነ ነቲ ጠበቃ ሲ እቲ ጉዳይ ናተይ ስሩዕ ክኸውን ኢልክዮ። ሓቀይ እንዴ? እወ እወ። ኦኬ፣ ቴንክ ዩ። ሕጂ እሳ ስለ ዝኾነት እቲ ዝሕተት እቲ ሕቶ ነፍሲ ወከፍ ነናቱ፣ እቲ ተመሳሳሊ ብሓደ ይስራዕ፣ እቲ ተመሳሳሊ ብሓደ ይስራዕ፣ እቲ ፍሉይ ዝኾነ ብናቱ ይስራዕ። ሕጂ ኩሉ ሻዕ ሓደ ቅርፂ ክሕዝ እንተኮይኑ ሲ ንሓደ ጠበቃ ስኻ ሲ ሓደ ጉዳይ ክትዛረቦ እንተኾንካ ሲ ኣብ ዙም ኣምፂኻ እቲ ሓሳባት ኣቀዲምካ ፅሒፍካ ንዑ ትህቦ፣ እቲ ካልእ ምሳኻ ኣሎ። ድሕሪኡ ምስቶም ሰባት ኣብ ዙም ኣምፂኻ ትዛረብ ከለኻ ሲ ካብ 1 ስጋብ 10 እንተሎ ስጋብ 10 እንተሎ እተን ሕቶታት ንኣብነት ንዓን ክምልስ እንተኮይኑ ሲ እቶም ሰባት ምስኡ ኣብቲ ዙም ዘሎ ካብኡ ዝኾነ ነገር ይሰምዑ። ኣብቲ ጉዳይ ዘይተረድኦ እንተሎ እስኺ ኣለኺ ዋላ እቶም ከማን ቋንቋ ቁሩብ ታሽሙ ንዛረብ ብዓቕምና ከማን ምሸለካ ኣብ ዲያሎግ ትገብር ምስኡ ማለት እዩ። መን ኢኻ? Eigentlich ist das Gleiche። እዚ ትብሎ ዘለኻ ስኒ እንድዒ ብዙሕ ፍልልይ ካብቲ ናተይ የብሉን። ኣነ ግን ብጠቕላላ መወዳእታ ሕጂ እዚኣ ንዕፅዋ ከማን በጃኹም። መወዳእታ እንታይ እየ ዘይደለኹ ኣነ ከምዚ ሕጂ ኣብዚ ብዙሕ ግዜና ርኢኻ እስኻ ክንደይ ግዜ ወሲድካ እዚኣ ክተረድኣኒ፣ ዳርጋ ከምቲኣ ናተይ እያ፣ ብዙሕ ፍልልይ ኣይረኸብኩሉን። 6 ደቂቕ ወሲደልክ። እስኺ ፍርቂ ሰዓት ተዛሪብካ 6 ደቂቕ ተዛሪበና ኣለካ ናብዚ ሒዘልክ ኣለኹ። ና ኣይተረዳእኻንን። ኣነ ደኣኒ ብቐንዲ እንዴ ኣነ እኳ ኣብ ገዛይ እንዲኹም ዘለኹም ናይ ግድን ኣነ ሕቶ ናይቲ ብራዘር እዩ። ካብቲ ሕቶ ናይ ክልቴኹም፣ ኣብቲ ሕቶ ናይ ክልቴኹም ሲ እቲ ዲያሎግ ናትኩም እየ ዝዛረበኪ ዘለኹ ማለት ሲ እቲ ፖይንት ሲ ሓፂር እንተኮይኑ እቲ ፅቡቅ እዩ። እቲ ናቱ ዲኻ ክትምልሰሉ ደሊኻ? ኖ፣ ብቻኻ ሓንሳብ ሞኒ እቲ ናቱ ሕቶ ድየ ክምልሶ ዘለኒ? ብዚ ኣይተረዳኣንን ናትካ ዘረባ። እዚ ኩሉ ዝበልካዮስ ከምቲ ኣነ ዝበልክዋ ኮይና ተሰሚዓትኒ። ብዙሕ ፍልልይ ኣይረኸብኩሉን። ብጀካ ኣብ መወዳእታ እንታይ ፍልልይ ረኺበላ? ፅን ኢለ እየ ክሰምዓካ ፀኒሐ። ኣብ መወዳእታ እንታይ ፍልልይ ረኺበላ ካብቲ ኣናተይ? ዲያሎግ የድልየና እዩ ምስቲ ጠበቓ ኢልካ ንመስለኒ ሓቀይ። እቲ ካልእ ግን ኩሉ ሓደ እዩ ነይሩ። ሕጂ ስኒ እቲ ዝበልክዎ ኢኻ ብናትካ ቃል ኢልካኒ እምበር እንድዒ ፍልልይ ኣይረኸብኩሉን። It's the same system እዚ ትብለኒ ዝፀናሕኻ ወይ ኣብ ሓደ ኢኹም ዘለኹም። ሰላም እሞ ከመይ ምሲኹም? መርሓባ። ኣብ ሓደ ኢኹም ዘለኹም፣ ኣብ ሓደ ኢኹም ዘለኹም። እቲ ሓሳብሲ ዝተፈለየ ካብ ናይ ስምረት ኣይኮነን። ጃስት ንስኻ ዙም ገለ ወሲኽካላ፣ ብዙም ገለ ወሲኽካላ እምበር ሓደ እዩ ዘሎ። እቲ ሓሳብ ሓደ እዩ ዘሎ። ኣይኮነን። ፀንሐ ፀንሐ ኣና ዝብል ዘለኹ እቲ ሰብ ተምፅእዮ፣ እቲ ስኺ ትዕድምዮ ሰባት ነቲ ሕቶታት ዝምልስ ኣብ ዙም ይመፁ እንተኮይኑ እቶም ሰባት ዝኾነ ነገር ነጥብታት ዘለዎም ኣብቲ ዙም ክኣትዉ ኣለዎም። ኣትዮም ሲ ምሸለኪ ብቀረባ ሲ ክሰምዑ ክትከፈል ኣለዎ እኮ ጠበቃ። ጠበቃ እኮ ክክፈል ኣለዎ ብራዘር። ንዓባ ኣበይ ዲኻ ትነብር? ጠበቃ እኮ ብገንዘብ እዩ ዝመፅእ፣ ብነፃ እኮ ኣይኮነን። ኣይኮነን ኣነስ ጓል ሱዳን። ንዓባ። ያ ኣነ እኳ ኣነ ኤፊሽንት ደልየ። ፅናሕ ሞ ወዲ ሓውና፣ ኣነ ኤፊሽንት እየ ክኸውን ደልየ። ረኣያ ኣብዚኣ ሕጂ ስኒ ሓንቲ ነጥቢ ክንዛረበላ ሓንቲ ፍልልይ ዳርጋ ዘይብላ ክንደይ ግዜ ወዲእና ኣለና። ከምኡ ከዓ ኣይደለኹን ምስቲ ጠበቃ። ቀዳማይ ነገር እቲ ጠበቃ ክደክም እዩ፣ ብክልተ ቋንቋ እዩ። ትግርኛ እንተዝሰምዕ እቲ ጠበቃ እኳ ነንሕድካ ሕሰበሉ። እስኻ ንዓኻ ብትግርኛ ንትግርኛ ዘይተረዳዳእ ናብዚኣ ስኒ ነቲ ጠበቃ ከዓ መሊሰ ክነግሮ፣ ኣነ ንስኻን ጥራይ ብትግርኛ ክሳብ ንረዳዳእ ክንደይ ይወስደልና ኣሎ። ሕጂ ሕሰበሉ ኣብዚ ላቲኣ ጠበቃ ንበላ። መሊሰ ፅንሕሞ ሓንሳብ ገለ ይብለኒ ኣሎ፣ ግን ሓደ እዩ። ፅንሕሞ እቲ ፍልልዩ ክሓቶ ኣለኒ መሊሰ ክብላስኒ። ናይ እስኻ ሓወይ ማዓረይ ፅቡቅ እንዲ ተሓሳብካ ፌስ ቱ ፌስ በብሓደ መፂኦም ኣብኡ ቡን እንዳሰተና ገለመለ ደስ ይብለካ። ኣነ ደኣኒ ከምኡ እንዲ ሓሲበ ነይረ። ዓብ ሆል ገይረ ቁርሲ ብሓንሳብ ቆሪስና፣ ድሕሪኡ ሴሚናር ጌርና፣ ኣብ መንጎ ተመሲሕና ደስ ምስ በለኒ ነይሩ። እዚ ኩሉ ትብሎ ዘለካ ፌስ ቱ ፌስ ከማን ኣብ ክንዲ ብክስታይ ነቲ ጠበቃ ግን ብሰዓታት ኢና ንኸፍሎ ሓደ። ስለዚ ብራቮ፣ ያ። ፅናሕ እሞ፣ እወ፣ ይቕሬታ ጓል ሱዳን። ስለዚ ኣነ ኣይንፋኽ ኤፊሽንሲ ዝበሃል ኣሎ፣ ሃይ ፕሮዳክሽን ዝበሃል ኣሎ። ተረዲኻኒ? እቲ ሕቶ ናይ ብዙሓት ሰባት ኣብ ሓፂር ግዜ፣ ከምዚ ምሻለካ ሕልፍ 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 ከም ኩዌሽን እያ ክንገብሮ እየ ዝደሊ። ከምዚ ሕቶ መልሲ፣ ሕቶ መልሲ፣ ሕቶ መልሲ ኣብ ዝለዓለ እንድሕር መፅኡ ግን እቲ ሰብ ይሪኦ ኣለኹ እንዶ ኣብቲ ናተይ ላይፍ ንሓንቲ ነጥቢ ክንደይ ሰዓታት ከም ትወስደልና ዘላ ሓወይ ማዕረ እኹል ተመክሮ ገይረ እንደ ሕጂ ኣብዚ ቀረባ ግዜ እየ ኣነ ቲክቶክ ጀሚረ። እስኻ ናትካ ሓሳብ ይፈትዎ እየ፣ ግን ከምዚኣ ዝብለካ ዘለኹ፣ ደስ ምስ በለኒ፣ ግን እቲ ጠበቃ ብሰዓት ሽዑ እንታይ ክኸውን ይመስልካ፣ ሓውና? ነቲ ሰዓታት መዓት ሰዓታት ክወስድ እዩ። እቲኦም ሰባት ከዓ ቁሩብ ናይ ውሑዳት ሰባት ክምልስ እየ። ሽዑ እንታይ ክብሉኒ እዮም መሲልካ? ዋ እዚኣስ ናይ ረብሓ ጥራይ ኣደልያ ናተይ ሕቶ ይመለሰትለይ። ኩላቶም ክኸሱን እዮም። ስለምንታይ? ንክልተ ሰለስተ ጥራይ እየ የሐጒሰ። ካብዚኦም ኩሎም ሰባት ዝሓተቱኒ እዚኣ እያ መወዳእታ። ኣነ ከዓኒ ወዲ ሹም ኢኻ ሽምካ መስለኒ። ብሓፂሩ እቲ ሕጊ ኣነ እንደ ዝገብሮ ፕርከ፣ ምስቲ ኩሉ ኣማዛዚነ ምሳኹም ክለዋወጥ ደስ እንድዩ ዝብለኒ። ከምዚ ንስኻ ሓሳባትካ ዝነገርካኒ ደስ ይብለኒ፣ ግን ብሓፂሩ ኣይከውን እዩ። እንድሕር ከምኡ ደሊኹም ናትኩም ጠበቃ ቤራቱንግስተርሚን ኢልኩም ኣይንፋኽ ሓደ ጠበቃ ናትኩም ሓዙ ክብለኩም ይደሊ። ፌስ ቱ ፌስ፣ ሰዓት ቡክ ትገብሮ እቲ ጠበቃ ባስታ። ሽዑ ናተይ ክፅበያ የድልየካ፣ ናይ ካልእ ኣየድልየካ። ብራቮ። እዚ ካልእ ጉዳይ እዩ። በቃ እዚ ትብሎ ዘለካ ሕልሚ እዩ። የቐንየለይ። እንታይ ኣሎ መስለካ፣ ኣነ ንነፍሰይ ኣይኮንኩን። ኣነ ምናልባት ጉዳይ ዝኾነ ይብለይ፣ ግን ኣነ ነቶም ኣሕዋተይ ከምዚ ንስኺ ትሓሚ፣ ነቶም ኣሕዋትና ፀገም ዘለዎም ሓሚመ ኣነ ብዝኾነ ነገር ከምቲ እሶም ዝኾነ ነገር ከምዚ ንሕና ኣብቲ ተቐቢልና ዘለና ንክቕበሉ ምሽ ኣለኪ። እቲ ቃንዛ ናቶም ቃንዛ ናተይ ስለ ዝኾነ እቲ ጉዳይ ይዛረብ ዘለኹ ደኣ እምበር ኣነ ፀገም ዝበሃል የብለይን ሲስተረይ። ኣነ ግን ወዲ ነቶም ሹም እንታይ ኣሕዋትና መሲልካ? ያ። እንታይ መሲልካ ወዲ ሹም? ፅንሒ ስምረት ኣነ ክረድኦ ክፍትን እየ እዋ፣ ማለት እዩ። ኦኬ። እንታይ መሲልካ? ዋይ እቲ ጠበቃ ክፍትን ትግርኛ እንዲ ክትዛረብ ዘለኻ። እዎ፣ ሞ ተረዳእ። ስለምንታይ ብዝኾነ ነገር እቲ ዘረባ ንዛረቦ ዘለና ትግርኛ እዩ። ብዓረብ እንተኮይኑ ምናልባት ዓረብ እሞ እሞ ብለኪ ዓረብ ድየ ምሳኺ ዝዛረብ ዘለኹ? ሶሪ፣ ቱት ሜላይት ሓንሰብ እሞ ዓረብ መብዛሕትና ሓበሻ ሲ ጥራሕ እሞ ስምዓና ክሰምዕ ከዓ ፈትን ማለት እዩ። መብዛሕትና ሓበሻ ሲ ናይ ቋንቋ ፀገም ኣለና ብራዘር። እቲ ንዛረቦ ዘለና ሲ ትግርኛ እያ ንዛረብ። ቋንቋ ፀገም ኣለና ድኹ መብዛሕትና ቋንቋ ጀርመን ፀገም ኣለና ብራዘር እኮ እሱ እኳ እቲ ፀገም። ሕጂ ዲሬክት ትረዳዳእ ትኾንካ ግዜ ይወስድን እዩ። ዳይሬክት ምስ ጠበቃ። እወ፣ ተረዲእካኒ? ፀገም ስለ ዘለኪ፣ ፀገም ስለ ዘለኪ እንዲ እዛ ሓፍትኺ ጠጠው ኢላ ዘላ። እወ፣ እሞ ዳይሬክት ንረዳዳእ ተነርና እቲ ጠበቃ ሲ። ክትሕግዘኪ ጠጠው ኢላ ኣላ። እሞ ስምዓኒ እሞ ሓንሳብ ዳይሬክት ንረዳዳእ ተኾይና። እስከ ንዓይ ወይ ዝወዲ በል ሓንቲ። እሞ ዝብለካ ዘለኹ ሲ ንሕና መብዛሕትና ሓበሻ ሲ ቋንቋ ፀገም ስለ ዘለና ሲ ዳይሬክት ከምቲ ዙም ትብሎ ዘለኻ ሲ ዳይሬክት ብጀርመን ዳይሬክት ክንረዳዳኡ ንኽእልን ኢና እቲ ጠበቃ ተረዲካ? እሳ ክትትርጉመልና። እቲ ፖይንት ከመልዒላቶ ነይራ። ሲስተር፣ እሳ ሲ እቲ ፖይንት ከመልዒላቶ ነይራ። ቀዳምነት እቲ ሓሳባት ናታ እዩ። ኣነ ካብ ሓሳባት ናታ ተበጊሰ ደኣ እምበር ባዕለይ ዘምፀኹ ኣይኮነን። ሓሳባት ናታ እዩ፣ እቲ ዋና ገዛ፣ እቲ ፖይንት እሳ ዘምፀኣቶ እዩ። ሕጂ ካብቲ ናታ ደኣ እምበር ሲ ንሕና ዝኾነ ነገር ክንህባ ኣይንኽእልን ኢና። ስለምንታይ? እቲ ፀገም እሳ እያ ትፈልጦ፣ እቲ ፅቡቕ ናታ እሳ ትፈልጦ፣ እቲ ዘዋፅኣ እሳ እያ ትፈልጦ። እሳ እያ። ስለምንታይ? ዘይ ዓቐን ናታ ክንህባ ኣይንኽእልን ኢና። ሰብ እቲ ዓቕማ እያ ክትሕግዝ፣ ሰብ ደኣ እምበር ልዕሊ ዓቕማ ክትሕግዝ ኣይትኽእልን እያ። ሕጂ ንሕና ግን ኣብቲ ዓቕማ ትሕግዝ ከላ ሲ ኣብቲ ዙም ዝበለቶ ሲ ኣብኡ ሰብ ብሸለኪ ቁሩብ ተተሓዊስዋ ከማን ንዓ ከማን ደገፍ ንኸና ኢላ ኣነ ሲ ከም ሓሳብ እያ ነምፅአ እያ። ኦኬ፣ ሕራይ ተረዲእኒ፣ ተረዲእኒ። ኣብቲ ምርድዳእ ክሕግዘኒ ደሊኻ እቲ ሰብ። ደሓን ንጽቡቕ ኢልካ እንዲኻ ኩሉ ተረዲእኒ። ክንሪኦ ኢና ከኣኒ ብሓጺሩ እዚኣ ንዕጸዋ እሞኒ። ምናልባት እቲ ሓደ ክልተ ንኣብነት ገሊኡ ጭራሽ እንድሕር እቲ ሕቶ ናቱ ዘይተረዳእኒ ኣነ ከማን ብጀርመን ምስ ሓተትኩዋ እዚኣስ ኣይተረዳእትን እንቲኣ ጠበቓ እንድሕር ኢላትኒ ጸገም የብለይን። እዚኣ ዝሓተትካያ ሰብ ናብ ላዕሊ ምጻእ ክብሎ ከማን ሓጻር ክዛረብ እንድሕር ኮይኑ ጸገም የብለይን። ከምዚ ኣብዚ ነምስዮ ዘለና ግን እቲ ዩቲዩብ ናተይ ትፈልጦ ዲኻ ሓወይ? ቅድም ወዲ ኣነ ንስኺ ሲ ሰለስተ ግዜ ኣዕሊልና ኢና ሲስተር። ኦኬ፣ ሰለስተ ግዜ እሞ ሕጂ ኣዕሊልና ኩሉ ገና ኣዕሊልና ኢና። እወ ርኢኻ እሞ ሕጂ እንታይ ክብለካ ደልየ ርኢኻዮ እቲ ላይፍ ናተይ ከማን እዚኣ ነጥቢ እዚኣ ጥራይ ኣብዚኣ ጥራይ ክንረዳዳእ ክንደይ ግዜ ወሲድልና። ስለምንታይ እቲ ከቢድ እዩ ሓንሳ ሓንሳ ክትረዳዳእ። ኤኒወይ እዚ ሓሳባትካ ተቐቢለዮ ኣለኹ። ከምዚ ዝበልካዮ ኣብ ገሊኡ ከማን እንተገይረ ጽቡቕ እዩ፣ በርከ ገሊኡ ኮምፕሊኬትድ እንድሕር ኮይኑ ሓወይ። ስለዚ እዚኣ ንዕጸዋ የሕዋተይ። በርከ ከምዚ ያ ኩዳ ናይ ዓድና ኮይና ኣላ ማለት ሓንቲ ነጥቢ እያ ዘላትና። እቲ ሓሳብ ከዓ ብዙሕ ፍልልይ ዘሎ ኮይኑ ዘይተሰማዓና ሓቂ ክብለካ ወዲ ሹ። በቃ በቃ ቴንክ ዩ የቐንየልና። ደሓን ብዝኾነ ነገር ኣኽድዱ ደሓን እሞ ድሕሪኡ ኣብ ድርብ ንራኸብ። እሺ፣ የቐንየለይ። የቐንየለይ ንዓኻ እምበር እቲ ሓሳባትካ ምግላጽካ ከማን ተመስገን። ቴንክ ዩ ማለት። ሰላም። ቅድም ጓል ሱዳን ድሕሪኡ እቲ መወዳእታ ዝመፀ ማሳዋ ከዓኒ መሊሰሉ እየ መስለና ሓቀይ። ጽቡቕ ሓሳብ እዩ። እንታይ ድመስልኪ ስምረት፣ እቲ ኣብቲ ክስታይ እኳ ኢና ዘተረዳዳእና ዘለና። ንስኺ ኣብዚ ተወሊድኪ ዓቢኺ እቲ ባህርኺ ካሊእ እዩ። ንሕና ኣብቲ ባህርና ምሻሎ ኣዊታስ ክሳይ ኮይና ኣለና። ክራሽ ጌርና ኣለና ከም ዝተረዳእኒ ማለት እዩ። ግን እንታይ ክትገብሪ ትኽእሊ? ኩሉ ግዜ ቶፒክ እንተ ሒዝኪ መፂኺ እታ ቶፒክ በይንኺ ትዛረቢ፣ ሰዓት ድያ ገለ ትዛረቢ፣ ኣብታ ቶፒክ ከይወፃኺ ብዛዕባ እቲ ትንትኒ ማለት እዩ። ንትንትኒ ትገልፅያ፣ ኩሉ ነገር ትዛረቢ፣ ኩሉ ነገር ማለት እዩ። ብድሕሪኡ እንታይ ትገብሪ? ሕቶታት ዘለዎ ከዓ ላዕሊ ይስቀል ማለት እዩ። በይንኺ ተዛረቢ መጀመርያ። ያ ከምኡ ክገብር ድሕሪ ሕጂ ሓፍተይ። ያ ሓቅኺ፣ ከምኡ ሓይሽ እምበር ኣብዚስ ምክንያቱ ካብ ቶፒክ ከውፃኪ እዩ ሰብ ክመፅእ እዩ፣ ካብ ቶፒክ ከውፃኪ እዩ ካልእ ክሓተኪ እዩ። ከምኡ ክትገብሪ ዘለኹ ኩሉ ግዜ ይከታተለኪ ኣነ እኮ ይርእየኪ። ከማን እቲ ሓሳባት ቴንክ ዩ። እወ ይፈልጠኪ እንዴት ኣብ ገዛኺ መፅየ ምሽ ነይረ ማሞይ ከማን ፅቡቅ ዘኪረ። የስ ዘኪረ። ያ ናይን የቐንየለይ ከዓ እዚ ኩሉ ፍላዋ ሰዲድክለይ ቴንክ ዩ። ኣይትሰከፉ ግን ናይን እንታይ ድዩ መሲልኪ ሓፍተይ እቲ ፀገም ኣብዚ ክመፅእ ከለኹ ኣነ ንባዕለይ ቀዳማይ ነገር ናይ ቋንቋ ፀገም ኣለኒ። ካልኣይ ነገር እቲ ሓሳባት ብዙሕ እዩ ዘሎ በብዓይነቱ ቶፒክ እንድሕር ኮይኑ ከምዚ ትብልዮ ዘለኽ ብጣዕሚ የደናግረካ እዩ። ገሊኡ ነጥብታት ትርስዖ ኢኻ። ከምቲ ኣብቲ ቪድዮ ፅሙቕ ኣቢለ ዘምፅኦ እቲ ሓሳባት ኣይኮነን። በርከ እቲ ቪድዮ ሓደ ኣርእስቲ ክሰርሕ ከለኹ እቲ ፀምቆ ኢኻ ተረዲእኻና ኣብ ሓደ ኣርእስቲ ፎከስ ትገብር። ከምዚ ግን ከቢድ እዩ። ሕጂ እቲ ሰብ ከዓ ኣብ ነናቱ ሕቶ ጥራይ ሒዙ እዩ ክመፃልካ ዝደሊ። ኣነ ከዓኒ ብኸምኡ እየ ከማን ከምኡ ከማን ድሕሪ ሕጂ ኣይደልን እየ። ንጥር ኢሎም ናቶም ሕቶ ጥራይ ክሓቱ እቲ ዩቲዩብ ከመዝግብዎ ኣለዎም እቲ ሕቶ and ዩቲዩብ ኣመዝጊቦሞ ከዓ ሼር ምስ በልዎ እቲ ዩቲዩብ ጥራይ እየ። በርከ እቲ ሕጊ ሕጂ እቲ ሕጊ ኣነ ክሳብ ሕጂ ብዘይ እዚ ግበሩ እዚ ፍጠሩ ከይበልኩኹም ይእዘዘልኩም ጥራይ እየ ነይረ ክሳብ ሕጂ ብሓፂሩ። ሕጂ ግን ከምኡ የለን። በርከ እንካ ብቐዳማይ ሕጂ እወ ብቐዳማይ ሕጂ ቪድዮ ሰሪሕኪ እንታይ ኢልክና? ብምንታይ ብዛዕባ ምንታይ ክንዛረብ ደሊኹም ሲ ጸሓፉለይ ኢልኩ ዶ ሓቀይ? ሕጂ እቲ ሰብ ምሽ ኩሉ ይጽሕፈልኪ ሽዑ ሞር ኣብ ምንታይ ፎካስ ዝገብር እቲ ሰብ ጌርኪ ጽሙቕ ኣቢልካ ምዛ ክትብልያ ጽናሕኪ ብዛዕባ ሓንቲ ቶፒክ እቲ ሓንቲ ሰሙን ከዓ ዊኬንድ ከዓ ካልእ ቶፒክ ኣምፂኺ ግን ከምዛ ዝብለኪ ዘለኹ ተጌርኪ ጽብቕቲ እያ ትትንትንያ ትገልፅያ ማለት ኤክስፕሌን ትገብርያ ትውድእያ በይንኺ ሰብ ከየእተኺ። ብድሕሪኡ ሕቶታት ዘለዎ ዘይተረድኦ ሰባት ከዓ ዘይተረድኦ ሰባት ከዓ ይስቀሉ ላዕሊ ከዓ ይሓቱ። በቃ ጽቡቅ ኣለኺ። ከምኡ ክፍትን ኣለኒ። እንድዒ ትምህርቲ እንድዩ ንዓይ ከማን እዚ ኩሉ ኣብ ትምህርቲ እየ ዘለኹ ገና ያ ኤሌመንተሪ ሓዳሽ ዝኾንኪ ኣብ ቲክቶክ ሓዳሽ ዝኾንኪ እምበር መብዛሕትኡ ሰብ ከምኡ ይገብር እዩ ይገብር እዩ መብዛሕትኡ ሰብ ማለት እዩ። ጽቡቅ ጌርኪ ተረዲእክኒ ኣለኺ። እቲ ጸገማተይ ከማን ተረዲእክዮ ኣለኺ። ጽቡቅ ጌርኪ እስኺ ሕጂ ያ das ist eine sehr gut እቲ ኣተሓሳስባኺ ከማን ያ ያ ኩሉ ግን መጀመርያ እየ ዘለኹ። መጀመርያ ክብለኪ ከለኹ ስኒ ሓዳሽ ኣብ ቲክቶክ፣ እቲ ቋንቋ ከማን ከቢድ እዩ ንዓይ። And ያ ሓሳባት ከማን በብዓይነቱ፣ ባህሪ ከማን፣ እቲ ባህሪ ናተይን ናትኩምን ከማን ዓቢ ፍልልይ ኣለዎ ብገሊኡ። You know, so የቐንየለይ ግን ጓል ሱዳን፣ thank you። እዚ ኩሉ ምኽሪ ናትኪ ከማን ብልጽ። ያ ብዝተረፈ ኩሉ ግዜ እከታተለኪ እየ፣ ብጣዕሚ ንፍዕቲ ምሻሎ፣ ንሕብረተሰብ ክትጠቕሚ ኢልኪ ኣብዚ ብጣዕሚ በቃ ዋላ እስኺ ትግርኛ ክትመሃሪ ኢኺ፣ ተፅሪ ኢኺ፣ I'm sure ኣብዚ ቲክቶክ ትግርኛ ክትተፅሪ ኢኺ። So ብጣዕሚ ኢኺ ንፍዕቲ። ኣብዚ ተወሊደ ኣብዚ ዓብየ እንታይ ገዲሽኒ ከይበልኪ ንሕብረተሰብ ከምዚ ጌርኪ I don't know፣ ፅቡቕ ነገራት ክትዛረቢ ትመፂ፣ ማራ ዘድንቐኪ፣ ቀፅልዮ። Thank you ማዕረ። ያ የቐንየለይ ማዕረ። ያ thank you ሓፍተይ። ያ የቐንየለይ። ሕራይ እሺ፣ መን ኣሎ? ማሳዋ ወዲእኻ ዲኻ? ኮሊፍናካ ኢና ባ፣ ይቕሬታ ጓል ሱዳን። ኣይ ንዓይ ከውፂኹም ኢኹም ከይተዛረብኩ። Anyway ድሓን ሽግር የለን። እቲ ናይ ምኽፋል ዝምልከት ከ ከመይ ክትሳፍቲ ምኽፋልሲ ባዕልኺ ዲኺ ኩሉ ትኸፍሊ ናይ ጠበቃስ ዋላ እንታይ? ካልእ ሽግር የለን፣ ቀሲምና ንሪኦ ኢና። ኖ ኖ፣ እሱ ደኣ ኣነ ናተይ እቲ ኮንቶ ኣካውንት ክህበኩ እዮም። ኩሉ ሰብ ያ of course እቲ ጠበቃ ባዕለይ እየ ዝኸፍሎ። ያ ውዕል ኣነ እንደ ገይረ ምስኡ፣ ንስኻትኩም ክትከፍልዎ ኣይትኽእሉን ኢኹም። እቲ ውዕል ከኣ ቀጻልን እንድዩ። ማለት ስኒ ምስቲ ኣርእስቲ እንድዩ ዝኸይድ። ከምዚ ዝበልኩኻ ሕጂ መጀመርያ ኩሉ ሕቶ ምስ ሰደድኩምለይ ስኒ ከስ ኢልኪ እንተ ትዝርኪ ከኣ ቤና ፐርሰናል መልስለይ እሞ ታሽሙ ትኮን ኢኺ፣ ሽዑ ኸ ናብኡ ትኸዲ እያ። እንታይ እየ ክምልሰልካ? ናይ ወረቐት ገለ ድዩ ሕቶኻ ምሽ ዶ? ናይ ምስ ተዛሪበ ናይቲ ምኽፋልሲ ድሓር ክሰደልኩም ይኽእል ይቋርፀኩሉ ናብቲ ሓደ ስለ ዝኾንኩ ሽዑ ከመይ ክስደድ፣ ኣከፋፍላ ዝምልከት ከመይ ዝኸውን ገለ ኢለክሲ ኣነ ይኸፍሎ ኢልኪ፣ ድሓር ክሰድሎ ኢልክኒ ማለት ሲ ተኣካፍላ። ኦኬ ኦኬ፣ ኣሎራ ከም ኮርስ፣ ከም ሓደ ኮርስ ረኣዮ እስኻ ሕራይ። ኣነ ኤክስትራ ቪድዮ ጽፍፍቲ ሓጻር ክገብር እየ፣ ግን ጽቡቕ እዩ ኣብዚ ምዝራብና ከማን በርከቲ ቪድዮ ኣብ ዩቲዩብ እዚ ክሰቕሎ እየ። ሽዑ እቲ ሰብ ከማን ኣቐዲሙ ይፈልጦ። ኣብኣ ግን እተን ኣገደስቲ ኣርእስቲ ክነግረኩም እየ። ኣብ ሜሰንጀር ትሰዱለይ እቲ ሕቶ፣ ኣነ እቲ ሕቶኹም ምስ ተቐበልክዎ ከዓኒ ኣብዚ ኣካውንት ስደዱ ክብለኩም እየ። ክንድዚ እዩ ንዕለት ክንድዚ። Und dann ኣብ ቴሌግራም ከማን ክልጥፋ እየ። ብኸምኡ ቴሌግራም ብጣዕሚ ኣገዳሲት እያ። ቴሌግራም ቀጻሊ እየ ዝኾነ ኣገደስቲ ኣርእስቲ ዝገብር። ከም ሓደ ሴሚናር ወርክሾፕ እዩ። በቃ እቲ ከምዚ በቃ ቡክ ትገብሮ እንድሕር ትግደሰሉ ኮንካ፣ ኖ ኖ ንዓይ ኣይኮነን እዩ እዚ እንድሕር ትብል ኮንካ ከዓ ትሓድጎ ብሓፂሩ። እዚኣ እያ እቲኣ ክስተያ። Exactly። ሽዑ እቲ ጠበቓ ከዓኒ ምሳይ ውዕል ዘለዎ፣ እቲ ጠበቓ ባዕለይ እየ ዝኸፍሎ። እቲ እዚ ሰዓታት ምሳና ዘሕልፎን ቅድሚኡ ሰዓታት ዘሕልፎን፣ ብርከ ቅድሚኡ ከማን ግዜ ወሲዱ ክስታይ ክገብር እዩ። ያ ክፍትሾ ኣለዎ፣ ክሪኦ ኣለዎ። ያ ሽዑ ሬሽሉንግ ትሰደለይ ማለት እዩ እቲ ጠበቓ ኣይንፋኽ። እቲ ውዕል ከምኡ እዩ። ያ። ኦኬ። ተረዲእኪ። Thank you. Thank you ማሳዋ፣ የቐንየለይ ንዓኻ እምበር። ኦኬ። ቻው። ቻው ቻው። ሄ ማራ ማር ማር፣ እዚ መወዳእታ ዝኣተወ እሽካንሽ። መራ የማነ። ማራ የማነ። ያ ገና። ተዛረብ። ያ። ተዛረብ። እዚ ትግርኛ ብዙሕ ትጽሕፉ ዘለኹም ኣብ ታሕቲ ከዓ ከቢድ እዩ ንዓይ። እዚ ነዊሕ ክትጽሕፉለይ ከለኹ ከምዚ ሕጽር ዝበለ ምናልባት እምበር እንዳተዛረብኩ ከንብቦ ከቢድ እዩ ኣሕዋተይ። መራያ ክትዛረብ ትኽእል ኢኻ ወይ ትኽእል ኢኺ? ጓል ሱዳን። ይጸርፈኒ ዘሎ ዘንብብ እየ ደሓን። እዋይ ስለምንታይ? እዋይ ሕጂ ተረዲእኒ። It's okay, it's okay. ለሚደ እንደ ኣነ ደኣ። ኖ ንዓይ ከማን እዚ ኮብራ 2023 ኣብዚ እንተለኻ ብሎክ ኣይገበርኩኻን። ኣበይ ኢኻ ትፈልጠኒ እዚ ኩሉ ጸርፊ ዘይሓፍ ዘይብል? ነኔ ናይ ብሓቂ ብጣዕሚ እዩ ዝገርም። ግን ከምኡ እዩ፣ ሕማም ኣለዎም ገሊኦም መሳኪን ኣብ ጸልማት ኣለዉ። እንታይ እሞ ክንገብሮም ኢና? እዚ ፀሓይ It's okay, it's okay. ያ ያ ሶሪ፣ ኣይ ሕጂ እየ ዝርእየዮ። ሶሪ ያ። Okay. ሚዩት ገይረዮ፣ ሚዩት ገይረዮ፣ ብሎክ ኣይገበርኩን። ደሓን ቁሩብ እንተ ጠቒምዎም። ይመሃሩ፣ ብሎክ ሲ ትበልዮም ይመሃሩ። ኖ ኖ እንታይ ገበሩ መሳኪን ኣብ ጸልማት ስለ ዘለዉ እኳ እዮም። ጸርፍስ እንታይ ኣምጽኦ እዚ ኩሉ? ኣበይ ከይፈልጡኻ እንታይ ከይእውዱኻ? ዋ እስከ እዚ ዘረባ እንድዒ ከዕርፍ ይደልዩ ዘሎ ብዝለዓሊ መስለኒ። ኖ ኖ ስራሕ ኣለኹ፣ ግዜ ሃብኒ ብለክ ኣሎ። ሕጂ እንታይ ክብለክ ደልየ፣ እዛ ናይ ወርክሾፕ ሲ ብጣዕሚ በቃ ጽብቕቲ ሓሳብ። ጋይስ ኣብ ጀርመን ዘለኹም ክሳይ ግበሩ፣ ጆይን ግበሩ። ኩሉ ግዜ ወርክሾፕ ከዓ ብገንዘብ እዩ ማለት ብነፃ ዝበሃል የለን፣ ትፈልጥዎ ኢኹም። ሶ ተሓጋጊዝካ ንኩላካ ዕብየት፣ ነቲ ናትካ ዕብየት፣ ነቲ ናትካ ፍልጠት ክዓቢ ተሓባቢርኩም ሲ ክሳይ ግበሩ ማለት እዩ። ዕዉት ክትገብርዎ እቲ ስራሕ ፃዓሩ በቃ ብሓፂሩ። ኣነ ሕጂ መፅየ መሃር ኣብዚ ምክንያቱ ኣብ ስዊዝ እየ ዝቕመጥ፣ ግን ዳርጋ ሓደ ሲስተም እዩ ዘለና። ክመሃር እየ ዝመፅእ ዋላ ኣነ ኣብዚ። ኣብዚ ክትመፁ ከለኹም ጆይን ክገብረኩም ይኽእል እየ። ይመፅእ እየ ኩሉ ግዜ ይከታተል እየ። ዳርጋ ሓደ ሲስተም እዩ ዘለና ምሳና። እሱ ኣብ ጀርመን ዘለኽ መሲልኒ። ኦኬ፣ ሓቅኺ እያ። ወይ መሳሰል እዩ ብጣዕሚ እያ። ሽቫይዝ ኣበር ግሬንስ ዶይችላንድ። ናይ ጀርመን ግሬንስ። ያ፣ ተረዲእኒ። ብኣምሆይ ሓደ ወዲ ስዊስ መፂኡ ነይሩ፣ ፀገም ዘጋጠሞ። እቲኣ ቪድዮ ባራ ኣያ በጃኺ፣ ሽዑ ከዓ ከም ገለ እስከ ንሕሰበሉ እንታይ ከም ንገብር። በርከ ሕጂ ሰብ ዝሕግዘኒ ንዓይ ኣበይ ክሪኣ? ኣብ ዩቱብ? ኣብ ዩቱብ ኪ? እወ፣ ዜሮ፣ ናይ ዕለት 8 ወርሒ 10 እያ እቲኣ ቪድዮ። ሕራይ? ክሪኣ እስከ። እወ፣ እስረኣያ እሞኒ፣ ሕጂ እንድዒ ሓበሬታ ይህልወኪ፣ ወይ ድማኒ ሓበሬታ ጥራይ ዘይኮነስ፣ ከመይ ጌርና ክንሕግዞ ንኽእል? ኣነ በይነይ ክገብሮ ይክእልኒ። ኣነ ሕጂ ነዚኦም ኩሉ ስኒ ክቕንሶ ኣለኒ። በርክ ብብዝሒ እዩ ኩሉ ዝመፅኣኒ። ደስቬግን ክስታይ፣ ረኣያኺ፣ ረኣያኺ በጃኺ ሕራይ። እቲኣ ቪድዮ ረኣያ እሞኒ ሽዑ ክንራኸብ ኢና ብውሽጢ ወይ ናይ ዶችላንድ ኸ እተዉ፣ እተዉ ከመይ ትርእይዎ እዚ ሓሳብ ናይ ወርክሾፕ ከመይ እዩ ትርእይዎ? እተዉ ሓሳባት ተለኩም። ግዜ ኣለክ ድዩ? እዋ፣ እዚ ናይ ወርክሾፕ እኳ ንሓቂ ሓሽ ብዙሕ ግዜ ተዛሪብናሉ ኢና። እንታይ ድዩ መሲልኪ፣ ጓል ሱዳን፣ እቲ ሰብ ክሳብ ሚትማኸን ክገብሩ ኣለዉ እሞ፣ ሚትማኸን እኮ ክገብሩ ኣለዉ። እሰይ ኣገዳሲት፣ ወይ እስኺ ፈሊጥክያ። ክሳብ ሕጂ ያ ፅቡቅ እዮም ዝብሉ፣ ግን ድሓር ኢና ንሪኦ። ምሽ ኣለኪ፣ ኣነ ክሳብ ሕጂ ፅቡቅ ጥራይ እየ ሰሚዐ። ማለት ሲ እንታይ ደ ክብለኪ ደልየ ስምረት፣ ንስኺ ብገርሂ ክትሕግዝ ኢልክ እንዲኺ፣ እስኺ ኣብ ዘይተደለየ ከሰራታት ሲ ከይተኣትዊ፣ በይንኻ ሻፍን ኣይትገብሮን ኢኻ። ተረዲኽኒ? በይንኺ ትኽእልዮን ኢኺ። ነቲ ወፃኢታት፣ ሕጂ ኣብ ዘይተደልየ ክሳይ ከይተኣትዊ፣ በይንኺ ሲ ኣይከውን እዩ። ብሓንሳብ ብሓባር ዝግበር ነገር ኢኻ ትዕወተሉ ኢኻ ትኽእል ብሓባር ማለት እዩ። እዚ ትብልዮ ዘለኺ ነገር። ኖ፣ እንታይ ድዩ መሲልኪ ጓል ሱዳን? It's very simple economics እዩ እዚ። እንታይ እዩ? ፅቡቅ ኣለኺ እስኺ፣ እቲ ፀገም ፅቡቅ ገይሩ ተረዲእኪ ኣሎ። እቲ ሰብና ብነፃ እዩ ዝደሊ ኩሉ። ኣስተብሂለሉ ኣለኹ። ያ፣ እሱ እንዲሞ ፀገም። ያ፣ ያ፣ ኣስተብሂለሉ ኣለኹ። ብጣዕሚ፣ እንድሕር ከማን ዘይተመለስካዮም ስኒ ክንደይ እዮም ዝኸሱኻ? ኩሉ ሰሚዐዮ ኣለኹ፣ ሪአዮ ኣለኹ። ኣብቲ ቴሌግራም ከማን ተዛሪበሉ ኣለኹ። ነፃ ኮይነ ከዓ እየ ዝዛረበኩም ኣነ። ማለት እቲ ሰብ ንረብሕኡ እንዳመፀስ ንዓኻ ከማን ናይ ረብሓ ኢሉ ይፀርፈካ። ዋ፣ እስኻ ንምንታይ ዲኻ ደሊኻኒ? ንረብሓኻ ደይኮንካን፣ ስለ ዘይመለስኩኻ ደይኮንካን ትፀርፈኒ ዘለኻ። ምሽ ኣለኪ፣ ከምዚ ነፃ ኮይና ክንዛረብ ኣለና። እቲ ፀገም ዘሎ ስኒ ፍሉጥ እዩ። ኣነ ሕጂ ካብ ዝጅምር እዚ ማስ ሜድያ ብዙሕ እየ ተማሂረ ዘለኹ። ከምዚ ትብልዮ ገና ገርሂ እየ፣ ገርሂ ማለት እየ ስኒ፣ ግን ዘይርድኣኒ ከዓ ማለት ኣይኮንኩን። ማለት ብዙሕ ትምህርቲ ኣኪበ ኣለኹ ብሓፂሩ፣ ወይ ተመክሮ ክትብሎ ትኽእል ኢኻ። ዘይተፀበኽዎ ተመክሮ ከማን ፀኒሕኒ እዩ፣ ግን ፀገም የለን። ኩሉ ግዜ እንታይ ድዩ መሲልኪ? ያ፣ ናፍኻገ፣ also፣ እንድሕር ኣሎ፣ እቲ ናፍኻገ እዩ ወሳኒ፣ ምሽ ኣለኪ? Demand and supply፣ ያ፣ Nachfrage und Lieferung። ማለት ከምዚ እቲ ሰብ እንድሕር ብብዝሒ ሕቶታት ኣምፂለይ፣ ብብዝሒ ከዓ ተመዝጊቡ፣ ብብዝሒ እንድሕር ኩሉ ሰብ ማለት ተመዝጊቡ ናይ ብሓቂ ረጅስታ ገይሩ ጥራይ እዩ ከዓ ነቲ ወርክሾፕ ዝካየድ። እንድሕር እቲ ወርክሾፕ፣ እንድሕር እቲ ሰብ ክኸፍል ዘይደለየ፣ ያ፣ genau፣ ኣብ ሙሉእ ኤውሮጳ ስኒ ብነፃ ዝበሃል ነገር የለን። ናብ ካሪታስ ከይድኩም ከማን እቲ መንግስቲ እዩ ነቲ ካሪታስ ዝኸፍሎ፣ ነቲ ቀይሕ መስቀል። እዚ ከዓ ብምንታይ ዝኽፈል? በቲ ቀረፅ ኣነ፣ ንስኻትኩም፣ ኩሉ ሰብ ዝሰርሕ ዝኸፍሎ። ስለዚ ኣነ ክልተ ግዜ እየ ዝኸፍል ዘለኹ። በዚ ብነፃ እንድሕር ኣማኺረኩም፣ በቲ ከዓ ካብቲ ሽቶያ ናተይ ካሪታስ ይኽፈሉ ኣለዉ። Very simple። ስለዚ ብነፃ ዝበሃል ስኒ ከምዚ one to one ክተማኽሮ ንሰብ ብዙሓት ሰባት ኣማኺረ ኣለኹ። ደስ እንዳበለኒ። ሕጂ ግን ጠጠው የኸብሎ ዝደሊ ከምኡ ከማን weil፣ ምሽ ኣለኪ፣ ከምዚ እቲ ሰብ ስኒ ከምዚ ዓሻ እዩ ዝቆፅረካ እንዲ ኣይርድኣንን እዩ። መቸም ብዙሕ ተመክሮ ኢኻ ትገብር። ብሓፂሩ እንታይ ክብለኪ ዝደሊ፣ ንዓይ ዘፍርሓኒ ኣይኮነን። Simple economics እየ ዝብሎ እዚ። እቲ ሰብ እንድሕር ከፊሉ ጠበቓ ክመፅእ እዩ። እንድሕር ዘይከፈለ ከዓ፣ sorry፣ da kommt keiner። Kein Interesse ክብሎ በቃ እዚኣ እያ እቲኣ መልሲ። ድሕሪኡ ግን እንድሕሪ እቲ ጠበቓ ክመፅእ ዘይከኣለ ድሕሪኡ ናይ ወረቐት ሓደ ሕቶ ክሰማዕ ኣይደልን እየ። እቲ ጠበቓ ምስ መፀ ከዓኒ ኣብቲ ናይ ጠበቓ ኢና ክንውድኦ። ድሕሪ ሕጂ ናይ ወረቐት ኣነ ዝኾነ ክምልስ ኣይደልን እየ። ምሻለኪ ፐርከ ኣብቲ ናይ ጠበቓ ኢና ንውድኦ። ፐርከ ቀፃሊ ኣብ ላይፍ እንድሕር ኣትየን ጦቕ ኢና ንብል ብወረቐት፣ ተረዲእኽኒ? እሱ እዩ ከዓ እታ ዝዓበየ ፀገም ኮይኑ ዘሎ ኣብ ጀርመን። ይርድኣኒ እንድዩ፣ እቲ ሰብ ተፀጊሙ እንድዩ፣ ፈትዩ ኮነን ናይ ወረቐት ጥራይ ዝዛረብ ዘሎ መሳኪን፣ ግን ዓቕመይ ኣይኮነን። ክንደይ ሻብ ከዓ ዓቕመይ ኣይኮነን ይብለኩም ኣለኹዎ። ያ። ያ። ጄጁ ሰላም። ወፂኡ። ሕጂ እንታይ ድዩ፣ እቲ ናህና ዝያዳ ዝኸብደና እንታይ ድዩ፣ ኩሉ ግዜ እቲ ቋንቋ ስለ ዝኾነ እኮ እዩ። እቲ ቋንቋ ቀልጢፍካ ኣይትሕዞን ኢኻ፣ you know፣ ምሻሎ፣ እሱ ይኸብደካ እዩ። እቲ ሲስተም፣ ቀንዲ ሲ ሲስተም ናይ ኤሮፓ እዩ ዝኸብደካ ካብ ኩሉ ማለት እዩ። እቲ ሲስተም እዩ ዝኸብደካ ቀንዲ። ሓቅኺ። ወእንደገና መብዛሕትኦም ከም ትብልዮ ዘለኹ ብወረቐት ገለ ዝሓቱ ከዓ ወረቐት ከይሓዝካ ከዓ ሓንቲ ክትገብር ኣይትኽእልን ኢኻ። እሱ እኳ እዩ ፀገም። እሱ እንድዩ እቲ ቤሲክ ናይ ኩሉ እንድዩ፣ ካብኡ እንዲኻ ትብገስ። ስለዚ ስኒ ይርድኣኒ እንድዩ፣ ክስታይ የሕዋተይ ይርድኣኒ እቲ ፀገምኩም እኳ፣ ግን ኣነ ስኒ ዓቕመይ ኣይኮነን ናይ ፋሚሊ ዶ ናይ ገለ ዶ ኩሉ ክምልስ፣ ከማን እኹል ከዓ ይምልስ እየ። ብዝከኣል መጠን ከዓ ኣብቲ ኣብ ዩቲዩብ ኮመንት ኢኹም ትሓትዎ፣ ካልእ ሰብ ከዓ ክምልስ ወይ ድማኒ ኖ ኖ፣ ብነፃ ኢና ንብሉ ኢና ንደሊ ኩላትኩም ትብሉ እንድሕር ኮይንኩም ከዓ ዝኾነ ነገር ማሕበር ፍጠሩ። ኣብኡ ከዓ ብዙሓት በብናቶም ኣርእስቲ፣ ኣነ እዚኣ ኣርእስቲ ክሽፍና እየ ብነፃ፣ ኣነ እዚኣ ኣርእስቲ እየ። ከምኡ ከዓ ፅቡቅ። ያ፣ ከምኡ ክብሉ ክንገብር ንኽእል ኢና። ኣነ ግን ማሕበር ናይ ኩሉ ሰብ ኣይኮንኩን። Ganz einfach, das geht nicht። መልስለይ መልስለይ፣ እንታይ ክምልሰልካ ሙሳ ሓወይ? እንዳንበብኩ እንዳተዛረብኩ እንድሕር ደሊኻ ናብ ዝለዓለ ኣብ ትመልስ። Reisepass ዕድመይ ከቕይሮ ደልየ ይብለክ ኣሎ። እዚ ኸ ናይ ወረቐት ዘይኮነን ናይ ወረቐት እዚኣ ከመን ቀፃሊ ሕቶ እያ ትመፃኒ። ኣነ ከምቲ ዝርድኣኒ ገሊኦም ብምንታይ እዮም ዝገብርዎ፣ ብድብድቡ እየ ዝብለካ። ኣብዚ እንታይ እዮም ዝገብሩ? ኣብ ናይ ኤርትራ ከይዶም እቲ ዕድመ ናይ ዝዓዲ፣ ያ፣ እቲ ናይ ኤርትራ የምፅሎም እቲ ወረቐት ማለት እዩ። ምሻለኪ ሽዑኡ ብኡኡ ክስታይ ይገብሩ። ግን ክትቀሶኒ ይቕሬታ nein, deswegen, ich möchte solche Fragen nicht። ከምዚ ሕቶታት ኣይደልን እየ። ነይ ርኢኻ፣ ኣዳባሊቀዮ። Nein። ገሊኦም ሕጂ ምሻ ኣለዉ ኣብ ናይ ጀርመን ካልእ ፅሒፎም፣ ግን ሽዑ ኣብ ናይ ኤርትራ ከዓ ካልእ ይፀንሖም። ሽዑ እንታይ ይገብሩ? ገሊኦም ኣብቲ ናይ ኤርትራ ከይዶም፣ ዴጁ ብውሽጢ ርከብኒ ይብለክ ኣሎ ጓል ሱዳን። ኦኬ። ኦኬ፣ ሕጂ ኣነ እንታይ እየ ክብለኩም ዝደሊ ኣሕዋተይ፣ ሽዑ ናብቲ ናይ ኤርትራ ኤምባሲ ከይዶም ኣብኡ ካልእ ይቕይርዎ ከምቲ ናቶም ናይ ብሓቂ ዝኾነ። ግን መሊስና ኣብቲ ናይ ወረቐት ኢና ንኣቱ ዘለና። ናይ ወረቐት ሙሳ ናይ ወረቐት ክዛረብ ኣይክእልን እየ እንዳበልኩ፣ መሊስኩም ናይ መንነት፣ ናይ ዕድመ፣ ናይ ገለ ትሓቱኒ ኣለኹም። ሎማዓንቲ እንታይ ሒዝኪ መፂኺ ቶፒክ? ሕጂ ኣብ፣ ኦኬ፣ እንታይ ሒዘ መፅየ መሲልኪ? በብዓይነቱ ሕቶታት ስለ ዝመፀን፣ ቀዳማይ ነገር፣ እቲ በብዓይነቱ ኣርእስቲ ስለ፣ kein Problem ሙሳ፣ የቐንየለይ፣ ተረዲእኻኒ። ቀዳማይ ነገር እቲ ዩቲዩብ ናተይ ብዙሕ ኣርእስቲ እንድዩ፣ ናይ ኢንተርኔት እንታይ ክትጥንቀቕ ኣለካ፣ ሄክ ከይገብሩኻ፣ በብዓይነቱ ኣርእስቲ። ሕጂ ሎም መዓልቲ እንታይ ገይረዮ፣ ገና ከማን ክቕፅሎ እየ። ብፕሌይሊስት ኢለ ኩሉ ክስታይ ገይረዮ ኣለኹ። ፕሌይሊስት እንድሕር ክኢልኩም ኣብቲ ናተይ ቴሌግራም እተው እሞኒ፣ እቲኣ ናይ ፕሌይሊስት ኣብኡ ለጢፈ ኣለኹ፣ ወይ ኣብቲ ናይ ኮመንት ከዓ ንባለኩም ኣብቲ ናይ መወዳእታ ቪድዮታት ኣብቲ ኮመንት ሓዲገልኩም ኣለኹ። ሽዑ እንታይ ትረኽቡ? በብኣርእስቱ፣ ንኣብነት ኩሉ መሰል ናይ ስራሕ ቪድዮታት፣ ሕጂ መዓት ቪድዮ ሰሪሐ መሰል ኣብ ስራሕ፣ እሱኢታት ፕሌይሊስት መሰል ስራሕ ኢለ ቆፂረያ ኣለኹ። ኣብኣ ኣቲኹም ናይ መሰል ናይ ስራሕ ወይ ናይ ኢንተርኔት እንታይ ትጥንቀቕ፣ ናይ ፋሚሊ ሕግታት፣ እሱኢታት ኩሉ ወይ ኣርእስትታት ናይ ፋሚሊ፣ ንኣብነት መኣስ ኢኻ እዚ Kinderfreibetrag ትወሃብ፣ እዚኢታት ኩሉ ግዜ ተመላለሱ ሕቶ ስለ ዝመፃኒ ኣሕዋተይ፣ ፕሌይሊስት ኢለ ኩሉ ክስታይ ገይረዮ ኣለኹ። እቲ ቪድዮታት ናተይ ማራ በብዓይነቱ ስለ ዝኾነ በብናትኩም ኣርእስቲ ኮርስ ክትገብሩ፣ ከም ኮርስ ውሰድዎ። እሱ ንባዕሉ ስኒ ብዙሕ እዩ ዝሕግዘኩም። ከሎ ገና እንተፈሊጥኩሞ ከዓ ይሕሸኩም ኣሕዋተይ። እዚኣ ክብለኩም ይደሊ። እቲ ኣኺላ ቴሌግራም ድያ 1000 ዩቱብኪ? ኣበይ? 1000 ኣኺላትልኪ ድያ ዩቱብኪ? ዋይ፣ እወ፣ ግን ሓቂ ክብለኪ ጓል ሱዳን፣ ከምቲ ኣነ ዝሓገዝክዎ ሰብ ብእውነት እሱ እዩ ዝገርመኒ። ቀደም ካልእ ክትበፅሕ ነይርዋ። ግን እቲ ሰብ ማንም ሼር ኣይገብረልካን እዩ። ሕጂ ሓደ ሼር ገይርልኪ ኢልኒ ከማን ድሮ እሱ ሼር ምስ በለለስ ድሮ ክንደይ ሰብ መፂኡ ኣሎ። ፍሉጥ እዩ ኖ። ሕጂ ብርከ እቲ ሰብስ ንኩሉ ክፈልጦ ኣይክእልን እዩ። መጀመርያ ከዓ እቲ ዩቲዩብ ባዕሉ ኣይርእዮን እዩ ብዙሕ ነቲ ሰብ ስለ ታሕቲ ዘሎ። እቲ መጀመርያ እንድሕር ኮይንካስኒ ብዙሕ ኣይትረኣይን ኢኻ ኣብቲ ዩቲዩብ ኣብቲ ኣልጎሪትም፣ ተረዲእክኒ? ኣብዛ ናትኪ ባዮ መስቀልያ ክነብለልኪ ኢና። ኣቲ ሓፍተይ ማዓረይ ተሰቂላ እንድያ፣ ንክንደይ ተሰቂላ እያ። እቲ ሰብ ናይ ሕቶ ናቱ ጥራይ ክምለሰሉ ዝደሊ። ኩሉ ፈቲነ እየ። ኣብ ባዮ ሰቂለ እየ፣ ኣብ ናይ ካልኦት ዩቲዩበራት ፅሒፈዮ እየ፣ ይድምስስዎ እሳቶም። ኩሉ ፈቲነ እየ። ድሓን እስኻትኩም ግን እስኻትኩም ኢኹም። ብነፃ እንዲ ዝፈቱ ኮይኑ ህዝብና እሱ እኳ ኣይፀገም። ኖ፣ ኣብዚኣ መፅዮም እቲአን ኣነ ከዓ ዝተጋገኹ እንታይ ድዩ፣ እዚ ኩሉ ወርሒ 2 ወርሒ 3 እዚ ኩሉ ግዜ ኣብዚ ዝመፃኽዎ ላይፍ ኣይእትዎን እየ ነይረ። ፐርከ ከምዚ ምሻልክ ዶይሻናንዳ ስለ ዝኾነ እቲ ኣርእስትታት ሕውስዋስ ስለ ዝኾነ ኣብ እቲ ላይፍ ናተይ ስነ ኣብኡ ይገብሮን እየ ነይረ እምበር ካብ ሽዑ ትሒዘ ላይፍ ናተይ እትዮ ነይረ እንተዝኸውን ከማን እሱ ቁሩብ ናተይ ጌጋ ነይሩ። ፅፉፍ ስለ ዘይነበረ ምሻልክ ከምዚ ብዙሕ ሰብ ስለ ዝዛረብ ነቲ ሰብ እንታይ ክጠቕሞ እዩ፣ እዚ ናትና ዕላል እዩ ገለ ኢለ። ግን ብዙሓት ሰባት ምስ ሓተቱኒ ሕጂ ግን ኣብዚ ቀረባ ግዜ እቲ ላይፍ ከማን ክእትዎ ጀሚረ እምበር ናይ ክንደይ ኣዋርሕ ኣየእተኽዎን። በቃ ገሊኡ ኣለኒ ግን ኣብኒ ከዓ ንክእትዎ ሕጂ I don't know ስለምንታይ ክስታይ ኮይኑ I don't know። ብቐሊሉ ኣፕሎድ ብዙሕ 4 ሰዓት 5 ሰዓት ዝኣተኩሉ ኣሎ ይገርመኪ፣ ናይ ቀደም ማለት እዩ ዝኩሉ። ግን ወላ ሓደ ኣብዚ መፅአ ሽዑ ሕቶኦም ከም ዝምልስ ስለ ዝፈልጡ እቲ ዩቲዩብ ማንም ሰብ ኣይተገደሰሉን። ሕጂ እዮም ቁሩብ ዝግደስሉ ዘለዉ። ኣብ ዩቱብ እሞ ላይፍ ዘይትኣትዋ ሓንሳ ሓንሳብ ሳምታይምስ? ያ፣ ኣብኡ ሰብ የብለይን። ኣብዚ እቲ ሰብ ናተይ 12,000 ዘሎ ናይ ኣብኡ ሕጂ እቲ ላይፍ ኣብኡ ይእትዎ ኣለኹ። እቲ ሰብ ኣብዚ እዩ፣ ኣብ ቲክቶክ እዩ ዘሎ። ጓል እዋ ከምኡ ግበሪ። ሕጂ ንኣብነት እቲ ላይፍ ናተይ ከምዚ ከም ላይፍ ምሽ እትዎ ኣብቲ ናተይ ሓደ ክልተ ሰባት እዮም ዝርእይዎ። ፐርከ ኣብኡ እንድሕር ላይፍ ኣትየስ ማንም ሰብ ክመፅእ ኣይክእልን እዩ። ፐርከ ሰብ ኣይፈልጠንን እዩ ኣብኡ። ኣብዚኦም ዝፈልጡኒ ዝያዳ፣ ተረዲኽኒ? ኣብዚ ከዓ ነቲኣ ሕቶ ናቶም ጥራዮም ዝደልዩ እምበር ካልእ ዘረባ ካልእ ክስታይ ክፈልጡ ብዙሕ ኣይደልዩን እዮም። ምሻለ እቲኣ ናቶም ሕቶ ጥራይ ትመለሰሎም ዓይነት ኮይኑ ይስማዓኒ። እተመኩሮ እየ ዘዛረበኩም ዘለኹ። ያ ኦኬ፣ ሰላም ሰላም። Hi, wie geht's? ጉድ። Also, ሰላም ድዩ? ከመይ? ኩሉ ሰላም። ቤላ፣ እንታይ እዩ ዘሎ መደብ? ሓበሬታታት የሕልፍ ኣለኹ ሓወይ። ኦኬ። ናይቲ ዩቱብ ናተይ and auch allgemein እቲ ብብዝሒ ዝተሓተትኩ ሓደ ክልተ ሓበሬታታት ክሕልፍ ደልየ። ገለ ኣለካ ንዓኻ ዘረባ ወዳ? እወ፣ ሕቶ ኣላትኒ። Maybe ይከታተል እየ፣ ግን ብዙሕ ንፁር፣ ንኣብነት ኣነስ እምበፍርስ ኣለኒ ካብ ዝሕዚ 3 ዓመት ኣለኒ። ኦኬ፣ ስቶፕ bitte, Entschuldigung። እዚኣ ሕቶ ሕጂ ኣምፂናያ ፀኒሕና። Immer das Gleiche ናይ ወረቐት ሎም ምሸት ወርክሾፕ ኣሎ። እዚኣ ቪድዮ ምስ ሰቐልክዋ እዚ ኩሉ ዝተዛረብናዮ ኣብኡ ሕጂ ኣይደግሞን እየ፣ ፐርከ ንክንደይ ሰባት ሕጂ ላንግቫይሊሽ ክኾኖም ይቕሬታ። ፓር ሚኒተ ስለ ዝኣተኹ እየ ኣብ ስራሕ ፀኒሐ፣ ሕጂ እያ ተኸታቲለያ እዛ መደብ። ኣይ Kein Problem። ኣብቲ ቴሌግራም ትፈልጦ ዲኻ ናተይ ቴሌግራም? እያ። ኦኬ፣ እሞ ትፈልጥ ኣብኡ ከማን ይብል እየ። እሞ እቲ ቴሌግራም ትሰምዖ ዲኻ እቲ ኣብኡ ዝብሎ? ኦኬ፣ ኖ፣ ኩሉ ቪድዮ ኣይተኸታተልኩን። ኤኒወይ ተሊቕ ናይ ቅድሚ ሕጂ ድሓን ኣብኡ ኣትየ ክከታተሎ ሽግር ዘለዎ። በቃ ድሕሪ ሕጂ ብሓፂሩ ዕዮ ገዛ ዝገበረ ጥራይ ዝመፅእ ዝለዓሊ በጃኹም። ሕራይ ዕዮ ገዛ ከዓ እንታይ እዩ? እቲ ቪድዮታት ኣብ ዩቲዩብ ዘሎ ሼር ክትብልዎ፣ ክትርእይዎ ባዕልኹም and ቴሌግራም ክትኣትዉ። በርከ ኣብዚ እዋን እዚ እንታይ ኮይኑ ዘሎ፣ እስኻትኩም ኢኹም ዕዮ ገዛ ትህቡኒ ዘለኹም። ኣብዚኣ መፂኹም ሕቶኹም ምልስልና ትብሉኒ፣ ኣብ ኮመንት ሓዲግኩም ከዓኒ ሕቶ ይመልስለይ ትብሉኒ፣ ብውሽጢ ከዓ ርኸብኒ ትብሉኒ፣ ብዋትስኣፕ ናትካ ሃብኒ ትብሉኒ። በቃ እስኻትኩም ከዓ ወላ ሓደ የተማልኡና ኣለኹም ብሓፂሩ ሓወይ ናተይ ሳሙኤል። ስለዚ ኣነ ከዓ እቲ ሕግታተይ ምስቲ ናትኩም ክቕይሮ ደልየ ኣለኹ። ስለዚ እቲ ሕግታተይ ከዓ ክተኽብሩለይ ይሓተኩም ክብለኩም ይደሊ። ብሩኻት ኣሕዋተይ። Alles gut, okay. Ja, dann schönen Abend, ne? Dankeschön. Okay. ያ ሕጊ እንታይ ኣሕዋትና ግበሩ ኣሕዋት ኩላትኩም፣ ምሻሎ ኣዕብይዎ እቲ ዩቱብ ናታ፣ ሼር በልዎ ኩሉ ነገር ምሻሎ። እንካን ሃባን እዩ፣ ክትወስዱ ጥራይ ኣይትድለዩ። በቃ ወስድ ጥራይ፣ ሰብ ክወስድ ጥራይ ጽቡቕ ኣይኮነን። ትወስድ ጥራይ እንካን ሃባን እዩ ማለት እዩ። ብራቮ ዋይ ጓል ሱዳን፣ ኣነ ንስኽን ስግርም ኢና ንሰማማዕ። ልክዕ እቲ ናተይ ኣተሓሳስባ ብእውነት ጓል። ኣነ እሱ እዩ ዝገርመኒ። ኣነ ስኒ እዚ ኩሉ መሊስካ ዳንከ ከማን ኣይብሉኻን ኣብቲ ኮመንት ረኣዮ እንዶ ኩሉ ብኸምኡ ከማን። By the way, ኮመንት ምምላስ ጠጠው ኣቢለ ኣለኹ ሕጂ በርከ ናይን it's too feel, it's too much። ኣብ ደስ ዝበለኒ ሓደ ክልተ ክምልስ እየ፣ ኣብ መብዛሕትኡ ግን ኣይምልሶን እየ። ብሓፂሩ ነንሕድሕድኩም መሊስኩም ግን ደስ ይብለኒ። በርከ እቲኣ ቻነል ናይ እንታይ ድዩ ዝሓፍትና ሲ ምሻሎ ኣብዚ ተወሊዳ ዝዓብያ ኩሉ ነገር ሲ I don't know እንታይ ገዲሽኒ ከማን ኣይበለትን። ንሕብረተሰባ ክትጠቅም ንሕብረተሰባ I don't know፣ ኣነ ብጣዕሚ እየ ዘድንቐኪ። No, እወ፣ ኦኬ። ክስታይ እንድዩ ጓል ሱዳን ሓፍተይ፣ ፅቡቕ ምግባር ፅቡቕ እንድዩ። ንዓይ ከማን እኳነ ዘለኒ ኣፍልጦ ንዓኹም ክህበኩም በርከ ብምንታይ ከዓ ጀሚረ ብሓፂሩ ካብ ቀደመይ ንሰብ ይሕግዝ እየ ኣነ። ክንደይ ማለት ካብ ቀደመይ ካብ መንእሰያት ሒዘስኒ ዝኾነ ነገር እንድሕር ፀጊሞም እቲ ናተይ ዓቕሚ ይሕግዝ እየ ነይረ፣ ተረዲኽኒ? ሕጂ ግን እንታይ ሓሲበ፣ ኦኬ፣ እቲ ፀገም ዝተመሳሰለ እዩ፣ ዝተደጋገመ እዩ ከዓ። ሽዑ why not ከምዚ ሜድያ ከፊትካ? እዚ ሜድያ ስኒ ንብዙሕ ነገር ክንጥቀመሉ ንኽእል ኢና። እዚኣ ካሕሳ ንኣብነት፣ ናይ ካሕሳ ንኣብነት እየ። ክንደይ ሰባት ሕጂ ካሕሳ ከመይ መኣስ እዩ ዝፍቀደልካ፣ መኣስ እዩ ዝግባኣካ፣ ጌጋ ርድኢት ብዙሕ ኣለዎ። ማለት ንኣብነት ፌስፋድራግ ጥራይ ክህልወካ የብሉን። ብዙሕ ክስታይ ኣለዎ። ኩሉ ግዜ ከተመርምሮ ኣለካ። ክንዲ ዝበልኩም ክንደይ ሰባት ኮኔክሽን ከይዳታ። ታብታብ እባ ግበሩ ጋይስ። ኣዎ ትደዊልዋ እዩ። ኣነ ካብ ዝኣቱ እንደ ገይረ 200 ገለን ፀኒሓትኒ ባዕለይ እንደ ሽሕን ገለን ባዕለይ ኣብፅሐያ። ታብታብ ገብር ኣለኹ። ስለዚ ኤሪትሪን ክትወስዱ ጥራይ ትድለዩ እንካን ሃባን እዩ። እሳ ካብዚ ዓዲ ተወሊዳ ስለ ዝወለደት፣ ስለ ዝተወለደት ዝዓበየት ከምቲ ናህና ርእሲ የብላን። ትርእይዋ ኣለኹም ምሻሎ ኣብ ክራሽ ጌርና ኣለና። ሓቂ ዘረባ ቁርብ ሕጂ ትኣትዎ ዘላ እቲ ናህና ባህሪ። ኣያ ወዲ ሹም ምስማዕ ኣለኹ ድያ ኣነ? ኣለኻ። እወ ሕጂ እንታይ ተረዲኻኒ እንታይ ይብል ኣለኹ ኣነ? እዛ ሓፍትና ሲ ክሳይ ኮይና ኣላ። ከምዚ እቲ ናህና ባባህርናስ በበይኑ ኮይኑ። ምሽ ዶ? እወ ከምኡ ደሞ ኮይኑ ሰሚዕካ? ከም ዝብሎ ክትጅምር ከላ ፌስቡክ ቀዳመይቲ መዓልቲ ተውፅኣ ከላ ሽዓ ተራኺብና። ኦኬ ኦኬ። ኣታ እወ ብዙሕ ሰብ እንደ ዝራኸብ ሕጂ። እታ ቀዳመይቲ መዓልቲ እታ ናይ መጠረሽታ ስጋብ 1000 ገለ ክነብፅሓኪ ሲ ኣብፅሕዋ ገለ እንደበልና ሽዓ ደይብናኪ። ኣሃ ኦኬ። መኣስ ማለት እዩ? ቀደም እዚ ቲክቶክ ትኸፍቲ ከለኻ ይዋ። ኣኽ ቲክቶክ፣ ኦኬ፣ ያ ያ ያ ያ፣ ኦኬ ኦኬ። ኣነ ከዓ ዩቲዩብ መሲልኒ። ኖ፣ ዩቲዩብ ሕጂ ሕሰበሉ ኣብዚ ቀረባ ግዜ እየ 1000 በፅሐ። ውይ ኣነ ዝገርመኒ እኳ ድዩ ይገርመኒ እዩ ብጣዕሚ። ኣብ ቲክቶክ እዩ ዘሎ ህዝቢ ዓይነይ፣ ኣብ ቲክቶክ እዩ ዘሎ ህዝቢ ገዲፍዎ እዩ እዚ ዩቱብ ፌስቡክ ገዲፍና እኳ ኢና። ኣነ እንታይ ክብለኪ፣ ኣነ ሕጂ ሲ ሓንቲ ፖይንት ገለ ትዛረቢ ሰሚዐኪ ብኣደ ይብል ኣጋጣሚ ሲ ገለ ነገር ሲ ኣነ ሲ ክገብር ኣለኒ። ናትኪ ዝኾነ ምሸለኪ መግለፂ ወይ መስረጂ ዝበሃል ትግርኛ ማለት እዩ። ሓደ ፕላን ናትኪ ሲ እንተውፂኺ ሲ ኣብኡ ክትፅሕፍዮ ኣለኪ። እቲ ናትኪ ሲ ቅጥዕታት ሲ ኣብኡ ዝኾነ ነገር እቲ ሰብ ከማልኦ ትብልዮ ሲ ግበርዮ። ከማ ሓሳብ። እቲ ሕጊ ማለትካ ድዩ ሕጊ ኦዳ? ኦፍ ኮርስ ያ፣ ሕጊ ሕጊ። እወ ያ ያ ያ፣ ኣነ ደኣ እወ ሕጂ ከምኡ እንደ ብዘይ ቀልዓለም እንደ ዩቲብ ሸር ዝበሎ ኮመንት ኣብኡ ሕቶ ዝሓደገ ጥራይ እዩ እዚኣ ላዕሊ ዝመፅእ፣ ንዑ ጥራይ ከዓ ዝምልሰሉ። በቃ ክትሪኦ ኢኻ ማለትስ እንድሕር ገይርዎ ፅቡቅ። ሎሚ ከማን ሓደ ከምኡ ገይርለ ይገርመካ፣ ድሮ ሼር ከም ዝበሎስ ኣብኡ ከለኹ ክሪኦ ክኢለ፣ ፐርክ ብዙሓት ሰባት ብሓንሳብ ኣትዮም። ሓደ ኣመስጊነዮ ከማን፣ ሎሚ ምሸት ምፃእ ኢኻ፣ ድላይካ ክትሓተኒ ትኽእል ኢኻ እስኻ ኣብዚ ማለትስ ንዓይ ዝኾነ ዘሕለፈለይ ከዓኒ ክመልሰሉ ደስ ይብለኒ። ምሽ ኣለካ ሎሚ ምሸት ናትካ ምሸት እያ። ንክልተ ሰባት ሎሚ ምሸት ዓዲመ፣ ግዜ እንድሕር ኣለኩም ምፁ፣ ቅርብቲ እየ፣ ናትኩም ሕቶ ክምልሰልኩም ኢለዮም ማለት እዩ። ግን ኣይመፁን። ኣጋጣሚ ደስ ምስ በለኒ ንዕኦም ከምቲ ዝሕግዙኒ ዘለዉ ክሕግዞም፣ ተረዲኻኒ? ስለዚ ቅድሚ ሕጂ ግን እንታይ እየ ኩሉ ብእምነት እየ ዝገብሮ ነይረ። ንዝኾነ ሰብ ዝመፀ ትግርኛ ጥራይ ይዛረብ ይሕግዞ። ሽዑኡ በል ደሓን ሼርካ እንታይ እዚኣን እዚኣን ከዓ ሓግዘኒ፣ ባዕለይ እየ ዝሓቶም ከማን እንታይ ክንሕግዘኪ ኢና ከይበሉኒ ብዘይ ቀልዓለም። በል እዚ ኩሉ ግዜ ምሳኻ ቴሌፎን ሒዘ፣ እዚ ኩሉ ሓጊዘካ፣ እዚ ኩሉ ደብዳቤ ፅሒፈልካስ እዚኣን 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 ኣማልእ ይብሎም። ሕራይ ሕራይ ጥራይ ኢኻ ትሰምዕ። ኖ ኖ ሰሚዐ ኣይፈልጥን እየ። ሓደ ዝገበሮ ግን ሓደ ክልተ ገይሮም እዮም ብዘይ ቀልዓለም። ሓደ ክልተ ግን ውሑዳት እዮም፣ 1% maybe። Anyway ድሓን ብኣሞ ኢለዮ እንደ እዚ ኩሉ መሊሰ ክደጋግሞ ኣይኮንኩን። ላይክ ግበርዎ። ባዕለይ ላይክ ክገብሮ ጀሚረ ይገርመኩም። ላይክ ከማን እስከ በጃኹም። ኮኔክሽን ትጠፍእ ኣላ። ኦኬ ሞኒ መወዳእታ ሓደ ክልተ ነገር ክብለኩም ዶኒ ወይ ድማ እንታይ ይመስለኩም? ክልተ ፔይፓል፣ ናይ ፔይፓል ከም እዛረበኩም ይደሊ ሓንሳብ። ምናልባት ንስኻትኩም ከማን ሎም ምሸት ወዳ ሎሚ ቴሌፎን መፂኩም ይኸውን። ፔይፓል ብብዝሒ ሕጂ እንታይ ትገብር ኣላ? ከምዚ ሰባት ይድውሉልካ፣ ፔይፓል ባዕሎም ኣይኮኑን ባይ ዘ ወይ። ተጠንቀቁ ክብለኩም ይደሊ። ንብዙሓት ሰባት እዮም ዝድውሉ ዘለዉ። ሎም መዓልቲ ንዓይ መፅኒ፣ ሽዑ ኣነ ከዓ ፈትሸዮ እንታይ ደኣ እዚ ገሌለ። ብብዝሒ ሰብ ይድውሉ፣ ከምዚ ከምዚ ኣብ ኮይንቤዝ ገንዘብ ኣተሓላልፈልና እሞኒ ካብ ናትካ ፔይፓል ክንድዚ ገንዘብ ይውሰድ ኣሎ፣ እንድሕር ከፊልካና ንዓና ጥራይና ከዓ ክንረድኦ ንኽእል ናትካ ፔይፓል ገሌሎም የረድኡኻ። ቅድም ማሽን እያ ትዛረበካ፣ ሽዑ ሓደ ክልተ ሰለስተ ጠውቕ ትብለካ፣ እስኻ ትጥውቓ፣ ሽዑ ምስ ሰብ የተሓላለፉኻ። ሕጂ እዚ እንታይ እዩ? ምትላል ማለት እዩ፣ ቤትሩግ ይበሃል። እቲ ሰብ ከዓ ከምዚኢታት ኩሉ ግዜ ዝኾነ ብቴሌፎን ዝመፃኩም ተጠንቀቁ። ኣብ ዝኾነ ዓዲ ኢንተርናሽናል እዩ፣ ዝኾነት ባንክ ኖርማል ሱቕ ኢላ ኣይትድውለልካን እያ ናትካ ባንክ። ሕጂ ንኣብነት ኣነ ሓደ ግዜ ኣብ ኤርፖርት እቲኣ ናተይ እዚ ፓርኪንግ ስፔስ ክኸፍል ኢላ እቲኣ ናተይ ክሬዲት ካርድ ኣብኡ ረሲዐያ፣ ምስ ሰብ ሰላም ክብል ኣብኡ ረሲዐያ። ሽዑ እቲ ሰብ ብሩኽ ስለ ዝኾነ፣ ሓቂ ሓይሽ ኣብ ከምኡ ከዓ ኩሉ ግዜ ዕድለኛ እየ፣ ናብቲ ናተይ ባንክ ሰዲድዋ፣ ናብ ናተይ ባንክ ኣብፅሕዋ። እቲኦም ባንክ ደው ኢሎምለይ። ሕጂ ክድውሉለይ ከለዉ ግን ኦኬ ናይ ብሓቂ እዩ ነይሩ። ኣብ ከምኡ ናትኪ ካርታ ስኒ ምሳና ኣላ፣ ረሲዕክያ ነርኪ ብሓደ ቦታ ኢሎምኒ። ሽዑ ድሓር ተረዲእኒ፣ ከማን ኣይተረድኣንን ከም ዝረሳዕኳ፣ ሰሙን ሙሉእ ኣየድለየትንን። ሕጂ እንታይ ክብለኩም ዘለ፣ ኣሎ ግዜ ዝድውሉልካ ባንክ፣ ጨሪሾም ኣይድውሉልካን ማለት ኣይኮነን። እንድሕር ደው ኢሎምልካ ግን ሓበሬታ ሂቦምኻ ዝኾነ ነገር ፓስወርድ ወይ እዚ ስደድ እዚ ግበር ክብሉኻ ኣይክእሉን እዮም። ምሽ ኣለካ እስከ ከምዚ ክንሕግዘካ ደሊና ገለ ኣይብሉኻን እዮም ማለት ስኒ። ሓበሬታ እንድሕር ኮይኑ ናትካ ፓስወርድ ወይ ገንዘብ ለኣኽ፣ ናትካ ፒን ኮድ ሃበና ገለ ኣይብሉኻን እዮም። እዚ ተጠንቀቁ ክብለኩም ይደሊ። ከምኡ ከዓኒ ኣሕዋተይ ብኢሜይል ዝመፃኩም፣ ካብ ባንክ ዝመፃኩም፣ ካብ ባንክ መፃኩም ከሎ እቲ ዝኾነ ኢሜይል ካብ ንኣብነት ፖስት ባንክ ይብል ወይ ዶይቸ ባንክ ይብል ምሽዶ፣ እቲ ኢሜይል ኣብቲ ላዕሊ ፅቡቅ ጌርኩም ረኣይዋ። ኣብቲ ሃይፐርሊንክ ኣብቲ ላዕሊ እቲ ኣድራሻ ናይ ኢንተርኔት ክትርእይዎ ኣለኩም። ናይ ብሓቂ ናይ ዶይቸ ባንክ ድያ እዚኣ ሊንክ? ተረዲኹምኒ? እዚኢታት ኣገዳሲ እዩ። ዝኾነ ምስ ባንክ ወይ ምስ ፓስወርድ ገለ ዝተሓሓዝ ነገር ኣይትእመኑ። ወይ እንድሕር ኣፍልጦ ዘይብልኩም ንሰብ ሕተቱ። ቀልጢፍኩም ዝኾነ ነገር ኣይትመልሱ። ከምኡ ከማን ብዋትስኣፕ ብኣምሆይ ሓደ ነገር መፂኒ፣ እዚ ከማን ኣብዚ እዋን እዚ ቤትሩክ ዘሎ እዩ። ኣዴኽስ ከምዚ ከምዚ ኮይና ቀልጢፍካ ኣብዚ ሊንክ ረኣይ፣ ኣብ ሓደጋ ኣላ ኣዴኺ ዶ ገለ ዶ ዘሰንብደካ። ሽዑ እስኻ ከይተረዳእካ እቲኣ ሊንክ ኢኻ ትጥውቃ። ፐርካ ኣዴኻ ኣብዚ ዓዲ እንድሕር ኣላ ናይ ብሓቂ ክመስለካ ክእል እዩ። ሕጂ እቲኣ ሊንክ ምስ ጠወቅካያ ግን ካሊኦም ዝገብሩ ኣብ ናትካ ሞባይል። ስለዚ ኣብ ከምዚ ከማን እዚኣ ከማን ቅድሚ ሰለስተ ሰሙን ድያ ገለ መፅያትኒ፣ ዝኾነ ሊንክ ዘይትፈልጥዎ ኣብ ፌስቡክ ድዩ ኣብ ገለ ድዩ ተጠንቀቁ። እዚ ኢታት ከማን ኩሉ እዚኣ ኣርእስቲ ዘይኮነስ ግን ከምዚ ዓይነት ኣርእስቲ ዝኣመሰለ ኣብቲ ኢንተርነት ኤንድ ኮ ትብል ፕሌይሊስት ኣብቲ ናተይ ዩቱብ ኣሎ። ከመይ እንታይ እንታይ ክትጥንቀቕ ኣለካ ሄክት ከይትኸውን፣ ሄክት እንድሕር ኮንካ ብምንታይ ኢኻ ተለልዮ፣ እዚኢታት ከማን ብዙሕ ኣርእስቲ ብዙሕ ቪድዮታት ሰሪሐ ኣለኹ። ከመይ ኢኻ ተለልዮ ኣብ ሞባይል ናትካ እንታይ ምልክት እያ ተርእየካ፣ ካልኦት ኣሕዋትና ከማን ከምኡታት ተሰሪሖም ኣለዉ። ግን ኤኒወይ ኣብቲ ናተይ ከማን ኣለኩም እንድሕር እሱ ክትርእይዎ ደሊኹም ማለት እዩ። ኤንድ ኦልሶ እንታይ ዓይነት ዌብሳይት ኣለዋ ክትፍትሾ ትኽእል፣ ናትካ ኢሜይል ሄክት ኮይና ድያ፣ ንኣብነት ቅድሚ ሕጂ ካብ ፌስቡክ ብዙሕ ኢሜይል ዝተሰሪቑ ነይሩ፣ ከመይ ጌርካ ትፈልጥ? ኣብኡ ይፅሕፉልካ እዮም ሽዑ ፌስቡክ፣ ካብ ፌስቡክ ናትካ ኢሜይል ቅድሚ ሕጂ ተሰሪቑ ነይሩ። ባይ ዘ ወይ እዚኣ ቴሌፎን ሕጂ ብዙሕ ቴሌፎን እዩ ዘለኒ። እዚኣ ቴሌፎን ሎሚ ዝደወሉለይ ፔይፓል ኣበዩ ካብ መኣስ እዩ ዝኩሉ ፀገም ዘለኒ። ብብዝሒ ናብኣ ዝድውሉለይ ዘይኮኑ ከምዚ ሰረቕቲ ካብ ፌስቡክ ናተይ ኢሜይል ተሰሪቓ ነይራ። ናተይ ፌስቡክ ኣካውንት ኒ ሄክት ገይሮሞ ነይሮም ቅድሚ ሕጂ። ካብ ሽዑ ትሒዙ ከዓ ብብዝሒ ከምዚኢታት ዝመፃኒ ንዓይ ንኣብነት እያ። ኩሉ ግዜ ከዓ ኣብቲኣ ስልኪ እቲኣ፣ ኣብ ካልእ ስልክታት ብዙሕ ኣይመፃኒ። ብርከ እቲ ስልክኻ ኣብ ብዙሕ ቦታ ከም በዓል ፌስቡክ ገለ እንድሕር ተጠቂምካሉ ተዘርጊሑ ኣሎ ማለት እዩ። ተረዲእኩምኒ? ቀሊል ከዓ እዩ። ኣብዚ እዋን እዚ ስኒ ዲጂታል ታይም ኢና ዘለና፣ ቀሊል እዩ። እዚኣ ባትሪ ድሮ ወዲኣ፣ ይቕሬታ። ሕጂ ስኒ ኣብ ከምዚ ተጠንቀቁ ክብለኩም ይደሊ። ኤንድ ካልእ ከዓ ሓደ እንታይ ሓቲትኒ፣ እዚ ዓሸራ ስኒ ክድምስሶ ዶ ይኽእል ወይ ነዚኦም ዓዲ ስኒ ከገድዶም ዶ ይኽእል ብጠበቃ ከደምስሶ? እዚኣ ከማን ኣብቲ ቴሌግራም ነጊረኩም ነይረ። ናይ ቴሌግራም ድሕር ምሳይ ኣለኹም ብከምኡ ቴሌግራም ክትኣትዉ ፅቡቅ እዩ። ኣብኡ ቀልጢፈ እየ ዝኾነ ጉዳያት ዝነግረኩም። ኦፍኮርስ ኣይከኣልን እዩ። በርከ ንገበን ክትግድዶ ኣይትኽእልን ኢኻ ንሓደ መንግስቲ። እቲ ዓሸራ እኳ ብዘይ ምኽንያት ኣይኮነን ዓሸራ ተባሂሉ። ስለምንታይ? ነቲ ሰብ ኮንትሮል ክገብርዎ ደልዮም፣ ኣይደንቲፋይ ክገብርዎ። በርከ ቅድሚ ሕጂ እቲ ፀገም ዝነበረ እንታይ እዩ? ዓዲ ዓዲ ከይዶም ይምዝገቡ ምሽ ኣለኩም። ሕጂ ንኣብነት ናብ ስዊድን ከይዶም ሓደ ገዛ ይሕዙ፣ ወረቐት ይሕዙ፣ ገንዘብ ከዓ ይእክቡ። ኣብ ሓበሻና እኳ ተመስገን ከምኡታት ብዙሕ የለን። ኣብ ካልኦት ዓልየት ግን ብዘይ ሽም ኣሎ ከምኡ ብብዝሒ ዝገብርዎ። ኣብ ሆላንድ ይምዝገቡ፣ ኣብ ዓዲ እንግሊዝ ከምኡ ምሽ ኣለኩም። ከምዚ በቃ ከምዚ ኖማድ እንታይ እዮም ዝበሃሉ፣ ዓዲ ዓዲ ከይዶም ዝነብሩ ወይ ካብ ቦታ ናብ ቦታ ዝቕይሩ ኖማድን ይበሃሉ። ከምኡ ዓይነት ባህሪ ከዓኒ ኣብዚ ናይ ኤውሮጳ ክስታይ በብዓይነቱ ወረቐት ይሕዙ። በቃ ኣብ ኩሉ ከዓ መሰል ኣለዎም። ኣብ ኩሉ ከዓኒ ናይ መንግስቲ ገንዘብ ይቕበሉ። ሕጂ ከምኡታት ምስ በዝሒ እዮም ከዓኒ እዚ ዓሸራ ክስታይ ክገብርዎ ጀሚሮም፣ ናይ ግዴታ ክገብርዎ ጀሚሮም። ድማ ከዓኒ ብብዝሒ ሰብ ናብ ኤውሮጳ ክመፅእ ምስ ጀመረ ብባሕሪ ከዓኒ እዚ ከማን ኣገዳሲ። ስለምንታይ እንታይ ዝብል እቲ ዳብሊን ድራይ ዝብል ሕጊ እንታይ እዩ? ኣብ ዳብሊን ስለ ከምኡ ዝተሰማምዑ፣ ዳብሊን ኣብ ኣየርላንድ ትርከብ ርእሲ ከተማ እያ። ሕጂ ኣብኡ እንታይ እዮም ተሰማሚዖም መሲልኩም? እቲ ቀዳመይቲ ዓዲ ዝረገፅካያ ኣብ ኤውሮጳ ኣብኣ ክትተርፍ ኣለካ እዩ ዝብል እቲ ሕጊ። መብዛሕትኡ ሰብ ግን እቲ ቀዳመይቲ ዓዲ ኮነን ኮፍ ዝብል፣ ካልአይቲ፣ ሳልሰይቲ፣ ራብዐይቲ እዩ ዝሰግር ዘሎ ኣብዚ እዋን እዚ ሓቀይ። ስለዚ እቲ ዓሸራ ከዓ ንዓኻ ኣይደንቲፋይ ይገብረካ። ናይ ብሓቂ እስኻ ዲኻ ዓንደ ብርሃን ሃብቶም፣ እስኻ ዲኻ ወይ ካልእ ኢኻ? መቻለኩም እቲ ዓሸራ ግን ሓደ ግዜ ጥራያ ዘላ ኣብ ሓደ ሰብ። ስለዚ ብከምኡ ነቲ ሰብ ኮንትሮል ክገብሮ ክደልዮም። ሕጂ ሓደ ሰብ እንታይ ሓቲትኒ፣ ናይ ሓደ ሰብ ጥራይ ኣይኮን ባይ ዘ ወይ፣ ኤኒወይ በብዓይነቶም ሰባት እዮም፣ ብከምኡ እየ ከማን ኣምፀዮ። ሕጂ ኦፍኮርስ ክትግድዶም ኣይትኽእልን ኢኻ ክድምስስዎ። ከመይ ገይሩ ከምዚ መንነት፣ ሕጂ ንኣብነት መንነት ናተይ ዝደምስሶ ማለት እዩ፣ እቲ መንነትካ ማለት እዩ፣ ተዓሽራ ብሓፂሩ ኮፒ ክግበር ዘይከኣል። ስለዚ ብጠበቃ ክትግድዶ ኣይትኽእል፣ ያ ባዕልኻ ክትግድዶም ኣይትኽእል። እዚኣ ከዓ ክብለኩም ይደሊ። ካልእ ከዓኒ እንታይ ክብለኩም ይደሊ፣ ብዙሓት ዝሓተቱኒ ብዚ ቀረባ ግዜ እንድዒ ከመይ እዩ ኣይፈለጥኩን፣ ግን ብብዝሒ እንዲ ዝመፃኒ እቲ ሜሴጅ በብሓደ ክምልሰሎም ኣይክእልኒ። ኣብቲ ቴሌግራም ግን ሓዲገሎም ኣለኹ መልእኽቲ። ቴሌግራም ከይድኩም ኣብኡ ስምዕዎ ኢለዮም ኣለኹ። በርከ ንክንደይ ሰብ እየ ኣነ ከም ጋዜጣ ክሰድድ። እንታይ እዩ፣ ብፖልን ዝመፁ ኣለዉ ኣብዚ እዋን እዚ ወይ ብካልእ ዓድታት ኣብዚ ግዜ እዚ ዝመፁ። ሕጂ ንገሊኦም እንታይ ይገብርዎም ኣለዉ? ሓበሻና ናብ ፖለን ይመልስዎም ኣለዉ። ከምቲ ዝተረዳእኒ በቲ ናትኩም ዝፀሓፍኩምለይ፣ እዚኣ መልእኽቲ ክትበፅሓኩም ከዓ ተስፋ ይገብር። ሕጂ ብኣሞይ ምስዚኣ ጠበቓ ምስ ተራኸብኩ ናትኩም ከማን ከም ፀገም ስለ ዝተረዳእኒ፣ ሓደ ሰብ ጥራይ ከዓ ስለ ዘይነበረ ሓቲተ ኣብኡ ከለኹ፣ በርከ እቲ ውዕል ክገብሮ ምስኣ ብኣሞይ ተራኺብና ነርና። ግን ነዊሕ ክሓታ ኣይከኣልኩን ማለት ስኒ፣ ነቲ ውዕል ክንገብር ጥራይ እንዲና ተራኺብና። ግን ኣብኡ ከለኹ ኣብ እግሪ መገዲ ሓቲተልኩም ማለት እዩ እዚኣ ሕቶ። ቁሩብ ከዓ መሊሳትለይ። እንድሕር ደሊኹም ኣብቲ ወርክሾፕ፣ ዝያዳ እንድሕር ደሊኹም ኣብቲ ወርክሾፕ ክትመፁ ትኽእሉ ኢኹም። ግን ኣገዳሲ ይኮነን መስለኒ ንዓኹም። ክነግረኩም ክፍትን እየ እቲ ዝበለትኒ ብዚ። ሕጂ እንታይ ኢላትኒ? እቲኦም ንሕና እንታይ ዝበሃል እሞ ዝሰደዱና ናብ ፖለን፣ መለሱና ስኒ ከመይ ጌርና ክንምለስ ንኽእል ናብ ጀርመን? ሕጂ ስኒ ጠበቓ ሒዝካ ክትምለስ ትኽእል ኢኻ ኢሎምና፣ ኢሎም ፅሒፎምለይ። ሕጂ ግን ከምኡ ክትፅሕፉለይ ከለኹም ስኒ እንታይ ኢኹም ትደልዩ? ሕቶ ድዩ እዚ ወይ ሓግዝ? እንታይ ናተይ ሮል ስኒ እንታይ እዩ? ኣብ ገሊኡ ከዓ ትፅሕፉለይ እባ ሓደ ዘይርዳእኒ፣ መብዛሕቶም እኳ ኣገዳሲ ሕቶ ኣለኒ ተመለስኒ፣ ተገዲስኪ እዮም ዝብሉኻ መብዛሕቶም። እንታይ እያ እቲኣ ሕቶ፣ እንታይ እያ እቲኣ ኣርእስቲ ኣይነግሩኻን እዮም። እዚ ከማን ንባዕሉ ግዜ መጥፍኢ እዩ። እንታይ እዩ ሕቶኻ ኢለ ድየ ክምለሰካ? ኣይከውን እዩ። ወይ ድማ ካልኣይቲ እንታይ ኣላ፣ ዓቢ ፀገም ኣጓኒፉኒ ኣሎ ተመለስኒ። እዚኣ ከዓኒ ያ እንታይ እሞ ክብለካ ኣብዚ ሕጂ ከቢድ እዩ። ኣብዚኣ ግን ከዓ እንታይ ጥራይ ፅሒፎምለይ፣ ከምዚ ተሰዲደ ኣለኹ እሞ ናብ ፖለን፣ ኣነ ግን ኣብዚ ዓዲ ክተርፍ ኣይክእልን እየ። ከመይ ገይረ ናብ ጀርመን ክምለስ ይኽእል? ከምዚ ክስታይ ገይሮሞ፣ ጠሪዞሞ ድዩ ዝበሃል? ጠሪዞሞ። ወይ ድማ ገሊኦም ከዓኒ ኣነስ ናብ ካልእ ዓዲ እየ ክቕፅል ዝደሊ፣ ኣብኡ ኣፍቃሪተይ ኣላ እሞ ከመይ ገይረ ክስታይ ክገብሮ ይኽእል? እዚ ናይ ከምኡ ኣይሓተትኩን፣ ናይዚኦም ዝተጠረዙ ግን ሓቲተ ማለት እዩ። ሕጂ እቲኣ ጠበቓ እንታይ ኢላ መሊሳትለይ? ኣብዚ ጠበቓ እንድሕር ሒዝካ፣ ንኣብነት ናይ ግድን ናብ ጀርመን ክምለስ እየ ዝብል ጠበቓ እንድሕር ሒዝካ፣ ቀዳማይ ነገር እቲ ክትዕወተሉ ዕድል ውሑድ እዩ ሓደ። ካልኣይ ነገር ግዜ ይወስድ እዩ። ክሳብ 4 ዓመት፣ 3 ዓመት፣ 2 ዓመት ግዜ ይወስድ እዩ። ኣብቲ ግዜ እቲ ግዜ ክወስድ ከሎ፣ ፐርከስኻ ሕጂ ኣብ ፖለን ኮንካ ናይ ጀርመን ኣሳይለም ስለ ትሓትት ዘለኻ፣ እቲ ዓዲ ዘለኻዮ ናይ ፖለን ጥራይ ኣይኮነን፣ ኣብቲ ዓዲ ዘለኻዮ ናቶም ፕሮሰስ ክትጅምር ኣይትኽእልን ኢኻ። በርከ ሓደ ፕሮሰስ ጥራይ ኢኻ ክትገብር ትኽእል ኣብ ሓደ ግዜ። ስለዚ እስኻ ሽዑ ብክልተ ጽናሕ እሞ ሓንሳብ እዚኣ ጥራይ ክውዳእ እዚኣ ሓሳብ። እስኻ ሕጂ እንታይ ብክልተ ጉዳይ ትውፅእ ኣለኻ። በቲ ናይ ጀርመን ትፅበያ ኣለኻ፣ ዕድል ብዙሕ ዘይብሉ፣ ፕሮባቢሊቲ ውሑድ እዩ። ማይክሮፎን ናትካ ከጥፋእ ክስታይ ይገብር ኣሎ፣ ይቕሬታ፣ ድምፂ ይርብሸና ኣሎ፣ ይቕሬታ። በቲ ከዓኒ ናይቲኦም ፖለን ዘለኻዮም ወይ ኣብቲ ዘለኻዮ ክትሓትት ኣይትኽእልን ኢኻ ኣሕዋተይ። እቲ ግዜኻ ስኒ እንታይ ይኸውን ኣሎ? እቲ ናይ ጀርመን ከዓ ዕድል ዘይብሉ ኮይኑ። ሕጂ መኣስ እዩ ግን ዕድል ዘለካ? ንኣብነት ቫይታ ሚግራሲዮን እዩ ዝበሃል። እሳ ዘረዳእትኒ ጥራይ ዝብለኩም ዘለኹ፣ ኣነ ኣፍልጦ ኣብ ከምዚ ብዙሕ የብለይን። ቫይታ ሚግራሲዮን እዩ ዝበሃል። እዚ ከዓ መኣስ እዮም ዝገብሮ? ፋኽክራፍት ሚግራሲዮን ከዓ ዝበሃል ኣሎ። እዚ ከዓ እንታይ እዩ? ብቑዕ ምኽንያት እንተለካ፣ ንኣብነት እስኻ ኢንጂኒየር ኢኻ ወይ በቃ ወይ ኣብዚ ዓዲ ዝድለዩ ዘለዉ ሰባት ኢኻ። ኣብ ስራሕ ዓለም ስኒ ከማኻ ዓይነት ሰብ ኣገዳሲ እዩ ናብ ጀርመን። ሕጂ ብዚ እዋን እዚ ኣገዳሲ እንድሕር ኮንካ ንጀርመን፣ እስኻ ከም ፋኽክራፍት ሚግራሲዮን ኢልካ ሓደ ጠበቓ ሒዝካ ክትሓትት ትኽእል ኢኻ። ሽዑ ዕድል ናትካ ኣለዎ ማለት እዩ። ዕድል ኣለካ ማለት እዩ። ካልእ ግን ብዙሕ ክስታይ የብልካን ኣማራጭ። ስቕ ኢልካ ኖ ኖ ፖለን ደስ ኣይበለንን እሞ ጀርመን ሕሸኒ ዝበሃል ሕጊ የለን። ፐርከ ኤውሮጳ ያው EU ምባላ እኳ እሱ እዩ። ኩሉ ሰብ ስኒ ከም ድላይ ኣይኮነን እቲ ዓዲ ክመርፆ ዘለዎ። እቲኣ ቀዳመይቲ ዓዲ ዝረገፃ ኣብኣ ክተርፍ ኣለዎ እዩ ዝብል እቲ ሕጊ። እንድሕር ባዕሎም ኣምፅኦምኻ ከዓ ካልእ ጉዳይ እዩ። ስለዚ እቲኦም ንስኻትኩም ዝፀሓፍኩምለይ ደቂ ሱርያ፣ ደቂ ገለ ዓዲ ተዓዊቶም ኢልኩም ፅሒፍኩምለይ። ያ ኦፍ ኮርስ እንድሕር ሕጂ ሓደ ኢንጂነር ወይ ሓደ ገለ ፍሉይ ሃንድቨርክ፣ ሃንድቨርክ ከማን እዚኦም ኖ ዝድለዩ ዘለዉ፣ ኤሌክትሪሽን ገለ እንድሕር ኮይኑ ዝድለይ ኣብ ጀርመን፣ ኦፍ ኮርስ እሳቶም ክዕወቱ ይኽእሉ እዮም ብቐሊሉ፣ በርከ ምኽንያት ኣለዎ። ስቕ ኢልካ ግን ወላ ሓደ ከምዚ ክስታይ ዘይብልካ፣ ፍሉይ ነገር ዘይብልካ ክትዕወት ከቢድ እዩ። በርከ ረኣይዎም በዓል ካናዳ ገለ ሕጂ ንመን እዮም ዝደልዩ? ንምሁራትን ክኢላታትን ወይ በዓልቲ ገንዘብ እዮም በዓል ኣሜሪካን በዓል ካናዳን ካብ ቀደሞም ዝደልዩ፣ እቲ ናቶም ክስታይ ዝህብዎም። ኣብ ካልእ ሃገር ከም በዓል ጀርመን ከዓ ከምኡ እዩ። እቲ ዜግነት ከማን እኳኒ እንድሕር ኣስተብሂልኩምሉ እቲ ፃዕረኛ ዝኾነ ሰብ፣ እቲ ኣገዳሲ ሰብ ዝበሃል ነቲ ሕብረተሰብ እዮም ክህቡ ዝደልዩ ናቶም ዜግነት። እዚ ከዓ ከምኡ ማለት እዩ። ወይ ድማ መዓዝ ከዓ ኢንጂነር ናይ ግድን ክትከውን ኣለካ ማለት ኣይኮነን። By the way ብጌጋ ከይትርድኡኒ፣ Mangelberufe ዝበሃል ኣሎ። ገሊኡ ኣሎ፣ ገሊኡ Berufe፣ Mangelberufe እንታይ ማለት እዩ? እቲ ሊንክ ከማን ክትሰደልና እያ እቲኣ ጠበቃ፣ ክህበኪ ኢላትኒ። ባዕለይ ከማን ክደልያ ምኽኣልኩ፣ ግን ኣይደለኽዋን። ደሓን ክትሰደልና እያ እቲኣ ጠበቃ፣ ኣብቲ ካልእ ቪድዮ ክልጥፎ እየ። ፍሉይ Beruf እንድሕር ኣሎ፣ ገሊኡ ኣብዚ ዓዲ ፍቱው ዘይኮነ ካልእ ሰባት ክመሃርዎ ዘይደልዩ እሳቶም ሽዑ ከዓኒ ከምኡ እንድሕር ኣለዎ Mangelberufe፣ ንኣብነት እዚ ናይ ዓበይቲ ኣረግቶት ምእላይ እንታይ ዝበሃል ኣረግቶት ያ ኣዞ ምሻለኩም ኣብ Altersheim ገለ ክትሰርሑ ንኣብነት ከምኡ እንድሕር ነይርካ። Altenpflege። እወ Altenpflege እወ genau። ኣብ ከምኡ ንኣብነት ተመክሮ ብዙሕ ኣለካ ኣብ ዓዲ ዓባይካ ኣባሓጎኻ ባዕልኻ ልዒልካ፣ እዚ ንባዕሉ ግን ወረቐት የድልየካ እዩ። እቲ ፀገም ኣባና ከዓ ወረቐት ዘይምህላው እዩ ኩሉ ግዜ። ሕጂ ኣብ ከምኡ ዕድል ኣለዎም እቲኦም ሰባት ክምለሱ። ሕጂ ንኣብነት ሓንቲ ጓል ንኣብነት ናይ ክንደይ ዓበይቲ ሰባት ኣብ ስድራ ቤታ ኣልዒላ ባዕላ ብዙሕ ገይራ፣ ግን ወረቐት ዘይምህላው ኩሉ ግዜ Nachweis Nachweis እዮም ዝብሉኻ። መቸም እቲኦም ከምኡ ፀገም ዘለኩም ብሓፂሩ ክብለኩም ዝደሊ፣ እዚኣ ጠበቓ ናተይ እንታይ ብምንታይ እየ ዝፈትዋ? ቀዳማይ ነገር ከምዚ ናይ ገንዘብ ዓይነት ኣይኮነትን፣ ክስታይ እያ ማለት እስኒ ትሪኦ እያ እቲ ጉዳይ። እዚ የዋፅኣካ እዩ ንዓይ ክትሕዘኒ፣ እዚ ኣየዋፅኣካን እዩ ንዓይ ክትሕዘኒ እያ ትብለኩም። ወይ ንዓኣ ትሕዙ ወይ ድማ ንኻልኦት ጠበቓ ፅቡቕ ተመክሮ ካልእ ሰብ ዘለዎ። በርከ መብዛሕቶም ጠበቓታት ኖኖ ኣይብሉኻን እዮም ንናቶም ገንዘብ፣ ተረዲእኻኒ? ዕድል ዘይብሉ ጉዳይ ከማን ኦኬ እዮም ዝብሉኻ፣ ከም ቁፅሪ እዮም ዝሕዙኻ፣ ተረዲእኹምኒ? ስለዚ ኣብ ከምዚ ፅቡቅ ጌርኩም ሕሰቡ። ኣብ የዋፅኣኒ ድዩ? ሓደ ክትገብርዎ ትኽእሉ እንታይ እዩ፣ እቲ ናይ ፖለን እንድሕር ናብኡ ጠሪዞምኹም እቲ ኣብኡ ምሽ ትውድእዎ እቲ ፕሮሴስ ናትኩም፣ እሳቶም ምሽ ይቕበልኹም። ሽዑ ኣብኡ ምስ ተቐበልኹም ብስራሕ ምኽንያት ጌርኩም ናብ ጀርመን ትመፁ። እኹል ወይ እንዳ ሓበሻ ትሰርሑ ወይ ባዕልኹም ስኒ einfach በቲኣ ወረቐት ናይ ፖለን ኣብዚ ዓዲ ክትሰርሑ ትኽእሉ ኢኹም። ናይ ግድን ኣይኮነን፣ ዳርጋ ኩሉ ሕደ እዩ፣ ተረዲኻኒ? እቲ ሓንቲ ኣሸጋሪት እንታይ ኣብ ከምዚ ማለት ስኒ ኣብቲ ዓዲ ከለኻ ናይቲ ካልእ ዓዲ ከዓ ቋንቋ ክትመሃር ኣለካ ማለት እዩ። በቲ ናይ ፖለን ክትመሃር ኢኻ ናይ ግድን፣ በቲ ከዓኒ ያ ጀርመን እንድሕር ሕልምኻ ኮይኑ ከዓኒ ናይ ጀርመን ክትመሃር ኣለካ። ስለዚ እሳ ቁሩብ ኣሸጋሪት ይብላ፣ በርከቲ ቋንቋታት ከዓ ብጣዕሚ ፍልልይ ኣለዎ። ስለዚ ስኒ ግዜኻ ከየጥፋእኻ፣ ናይ ጀርመን ናይ ግድን ወረቐት እየ ዝደሊ፣ ግዜኻን ገንዘብካን ናይ ጠበቓ ከየጥፋእኻ ሓደ ሒዝካ ካብ ወላ ሓደ ከይሓዝካ ትተርፍ፣ ዓበታት ከዓ ስቕ ኢሉ ዝጠፍእ፣ ወይ ዝኾነ ጠበቓ ከዓ ዘይከውን ተስፋ እንድሕር ሂብካ፣ ክስታይ እዚኢታት ስኒ ክስታይ ክትገብርዎ ሕሸኩም፣ ክትመዝንዎ ኣለኩም ማለት እየ። እንድሕር ደሊኹም እቲኦም ከምኡ ዝኣመሰሉ ክንደይ ሰባት ኢኹም ኣይፈልጥን እንዴ፣ ንዓይ ገሊኦም ሰባት እዮም ሓቲቶምኒ ብውሽጢ። ሕጂ እንታይ ክብለኩም ዝደሊ፣ ወይ ኣብቲ ወርክሾፕ ትመፁ ወይ ድማ ነቲ ጠበቓ ባዕልኹም ትሓትዋ፣ ናትኩም ኣርእስቲ ትገብሩ ማለት እዩ። እዚኣ ክብለኩም ይደሊ ኣሕዋተይ። I hope ከዓ ክሰልጠኩም። እዚኦም ጥርናፍ ናብ ካልእ ዓዲ ክገብር እየ ጥርናፍ ስድራ ቤት ትብሉ ከዓ ናትኩም ኣይሓተትኩን። በርከ ብጥርሑ ስለዚኣ ዘማኸረትና ኣነ ተሰኪፈ ካልኣይ ሳልሳይ ሕቶ ክሓታ ሕፅር ኣቢለ እየ ሓቲትያ። ናይዚኦም ተጠሪዝና ኢልኩም ዝሓተትኩምኒ እቲኦም ናይ ኣፍቃሪትኩም ገለ ዘለኩም ኣብ ካልእ ዓዲ ከዓ ባዕልኹም ሕተቱ። በቲ ዓዲ ድዩ በቲ ሓድሽ ዓዲ ድዩ በቲ ዘለኹም ዓዲ። እዚኣ ክብለኩም ይደሊ ኣሕዋተይ። Thank you። Thank you ናይ ብሓቂ ብዘይ ቀልዓለም ፅቡቅ ሓሳብ እዩ እቲ ዝገለፅክዮ ማለት እዩ። ኣገዳሲ እዩ። ከምቲ ትሕግዝዮ ዘለኺ ነዚኦም የሕዋትኪ በቲ ዝከኣለኪ ዝሓነሶም ከማን ኩሉ ተረዲእዎም ምሸለኪ በቲ እስኺ ትብልዮ እቲ ናትኪ ክኽተሉ ኣገዳሲ እዩ፣ ፅቡቅ እዩ። ሓደ ክሕግዘካ መፂኡ ንስኻ ከማን በቲ ዝህበካ ዘሎ ኣርእስቲ ብኡ ተኸቲልካ ክትከይድ፣ ብቋንቋ ናትካ ዝዛረብ ምሸለካ ከምዚ ክሕግዘካ ከሎ ብጣዕሚ ናይ ብሓቂ ደስ ዘብል እዩ። ቀፅልዮ። እሶም ከማን እዞም ኣሕዋትኪ ኩሎም ኣብ ጎንኺ እዮም። በቃ ብዝኾነ ኣጆኺ ክብለኪ ዝደሊ ኣነ። ኣይትሕመቂ። የቐኒለይ ውዱ። እዚኣ ጥራይ። ኦኬ ሓቢብቲ። Thank you. ከዛ ሓውና ከማ ስምዕዮ። ያ ክሰምዖ እየ። ክሰምዓካ እየ። ፍሽ ሓንሳብ ነዚ ኣያገር ብኣሞይ ከማን መፂኻ ነርካ። ኣያገር ዌልካም። ስለምንታይ ናብ ፖሎን ጠሪዞሞም? ያ ብፖሎን ስለ ዝመፁ ንዕኦም ተጠሪዞሞም ኣለዉ። ኣብዚ እዋን እዚ ከዓኒ እንድዒ ትከታተልዎ ዲኹም ዘለኹም እዚ ፖለቲክ? ብጣዕሚ ክስታይ ኮይኖም ኣለዉ በዚ ስደተኛታት ኣብዚ ዓዲ። ከምዚ ሕጉሳት የለውን ምሽ ኣለኩም። ስለዚ ሰንሲቲቭ ኮይኑ ኣሎ። ብጣዕሚ ብጣዕሚ ነዚ እዚ ክንጥንቀቕ ኣለና፣ ኩላትና ክንፈልጦ ኣለና። እዚኦም ፀለእቲ ስደተኛታት እንዳበዝሑ እዮም ዝመፁ ዘሎ ኣብ ሙሉእ ኤውሮጳ። ምጥንቃቕ የድልየና እዩ። ናይ ለይቲ ምዝዋር ከማን በይንኻ ደሓን እዚ ዓዲ ሰላም እዩ ዘይምባል። ያ und ነዚ መንግስቲ ከውድቕዎ ምጥንቃቕ ዝመስሎ የለን። ፅቡቅ ኣለኸ። ያ ኣብዚኢታት ሸለል ኣይንበል ማለት ስኒ ኣብ ዝኾነ ንእሽተይ ከተማ ድዩ ገጠር ድዩ በርከት ፅልኢ ኣለዎም። ሕጂ ከመይ እዩ እንድሕር ኢልኩም እቲ ኢኮኖሚ ኩሉ ግዜ እንታይ ድዩ መሲልኩም? እቲ ኢኮኖሚክስ እንዳደኸመ ይመፅእ ኣሎ ማለት ከም ቀደሙ የለን። እቲ ክብሪ እንዳኸበረ ይመፅእ ኣሎ። ስደተኛ ከዓኒ ድላዮም ይወሃቡ ኣለዉ። እቲ ንዕኦም ዝሕርቆም ዘሎ ከዓ ሕጂ እዚኣ ሓዳሽ ሕጊ፣ እዚአን ሓደሽቲ ሕጊ ኩላትን ይሕሪቆመን ኣለዉ። እዚ ከዓ ኣፍልጦ የድልየና እዩ። እዚ ሓድሽ ሕጊ ናይ ብቐሊሉ ናይ ጀርመን ታሴራ ክትረክብ እዚ ብጣዕሚ እዩ ኣሕሪቕዎም ዘሎ። ከመይ ገይሩ እዩ ዝኾነ ሰብ ዝወሃብ ገለ ምሽ ኣለካ ከምዚ ብቐሊሉ ድሕሪ 5 ዓመት ዶ ገለ ብዙሕ ሕጊ ስኒ ንፅቡቕ ንዓና ተቐይሩ ኣሎ። ይቃወምዎ ኣለዉ ብብዝሒ ሰባት እሱ ጥራይ። ብሓቂ ብጣዕሚ ቀንዲ ከም ዝበልካታ ፖይንቲ እሳ ኣሕሪቃቶም ኣላ። እሱ ጥራይ ዘይኮነ እዚ ናትና ዕግርግር ገለ ከማን ኣሕሪቃቶም ኣላ እሳ። ሕጂ ምሸለኪ ዋላ እቲ ብያ ዓይኒ ዘየምፅአ ገለ ትብል ምሸለኪ እሳ ተመራ ኣሕሪቃቶም ኣላ። ኩሉ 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 እሱ ጥራይ ዘይኮነ ምሻለካ ብብዝሒ ስኒ ስደተኛታት ከመይ ገይሮም እዮም ናይ ጀርመን ታሴራ ክሕዙ? በቃ እቲ ቅንኢ ኣሎ። በቃ ከም ኣብ ኩሉ ሕብረተሰብ ስኒ እናቶም ሕጂ ፍሉይ እንድዩ ዝስምዖም። ብጣዕሚ ወይ ድማ ድሕሪ 5 ዓመት፣ ቀደም 8 ዓመት ዶ ክንደይ መርመራ እዩ ነይሩ። ኣብ 8 ዓመት ከዓ so leicht ist aber nicht። ግን ኣብ ሓቂ ቢንያም ዳንከ ሓቅኻ ኢኻ ቢንያም ሓወይ፣ ካብ መጀመርያ እዩ ዝፈልጦ እዚ ቢንያም ከማን ሓውና። ኣብ ወረቐት እዩ እምበር ቀሊል ከዓ እኮ ኣይኮነን፣ ቀሊል ከዓ ኣይኮነን። ኣብቲ ወረቐት ግን ሕጂ እንታይ ኮይኑ ኣሎ እቲ ሰብ በቃ ዝኸደ ወፃእተኛ ናይ ታሴራ ጀርመን ዝረክብ ዘሎ እዩ ዝመስሎ በቲ ሜድያ። እቲ ሜድያ እኳ እኒኦ ተረዲእኻኒ ቀሊሉ leicht gemacht, es ist einfach ገለ የብሎ። እቲ ሓቂ እንድሕር ርኢናዮ ግን ጠቕ እዮም ዘብሉኻ። እዚኣ ወረቐት እዚኣ ኣባ ኣብዚኣ ከዓ ብሓንቲ ኣገዳሲት ኣርእስቲ ክብለኩም ይደሊ። ቅድሚ ሕጂ ክንደይ ይሓቱኒ ነይሮም። ናተይ ሹፋ ተባላሹ ስኒ ናይ ጀርመን ታሴራ እንድሕር ደልየስ ሓደገኛ ድዩ ዝብሉኒ ኣለዉ ብዙሓት። ናይ ባዕልኻ ጥራይ ኣይትበሎም። ከምዚ ፀገም ኣለኒ፣ ከምዚ ስንጫር ኣለኒ እንድሕር ኢልካዮም of course ክስታይ ክኾነካ ክእል እዩ። ክፍትሽዎ ይደልዮም፣ ግዜ ክወስደልካ እዩ እሞ ወረቐት ክትረክብ። እንድሕር ርኢኹም ዜርና ዜርና ናብ ወረቐት እንዴና ንምለስ። ባዕለይ ናይ ወረቐት ኣይንዛረብ እንዳበልኩ ሕጂ ከዓ ባዕለይ ግን anyway እዚ ኣገዳሲት እያ። ናይ ሹፋ ኖርማል ኣየገድሶም እዩ። እቲ ምስቲ ናትካ ታሴራ ገለ ዝተሓሓዝ የብሉን። እንድሕር ከምዚ ምትላል ገለ ጌርካ ቤትሩግ ወይ ገለ እዚ ንኣብነት ሰለስተ ግዜ ብፀሊም ድሕር ከይድካ መሊሶም ፀፀኒሖም ድሕር እሱ ከማን ከም ምዝጉብ ኢኻ ሽዑ ከምዚ ኣንሳይገ ክመፃካ ክእል እዩ ሓቀይ ወይ ካልእ ገበን እንድሕር ጌርካ እሱ ምዝጉብ እዩ። እዚ ዕዳ ወይ ደንጒኻ ምኽፋል ወይ ምሻለካ ኣብ ብዘይሓሰብካዮ ዕዳ ምእታው ግን ኣብ ናይ ጀርመን ንባዕልኻ እንድሕር ነጊርካዮም ካልእ ጉዳይ እዩ። እንድሕር ኖርማል ግን ኣይፍትሽዎን እዮም ክብለኩም ይደሊ። ኣብ ኢንካሶ ኣትየስኒ ናይ ወረቐት ፀገም ዶ የለን? ናይ ኖርማል የለን። ባዕልኻ እንድሕር ነጊርካዮም ግን ከም ምኽንያት ክገብርዎ ክእል እዮም። Of course ማለት እቲ ፀገም ዘሎ ከዓ እንታይ እዩ ኣብ ጀርመን እቲ ሕጊ ኣሎ ምሽ? እቲኦም ዓዲ ግን እቲኦም ወሰንቲ ኣብቲ ኦፊስ ዘለዉ እዮም ከማን እቲ ዝሕርቀካ እቲኦም ወሰንቲ እሳቶም እዮም ከዓ ዝድህሉኻ። እዚ ኣይሰርሕን እዩ፣ እዚ ከምዚ ግበር፣ እዚ ከምዚ ኣይትግበር። እሳቶም እቲኦም ሰባት ኣብቲኣ ኮፍ ኢሎም ዘለዉ ይድህሉኻ እዮም። ሕጂ ንኣብነት ኣብዚኣ ዘለኽዋ ከተማ እንድዒ ደቂ ከተማ እንድሕር ኣለኹም ኣብዚ ትፈልጡን ኢኹም። ብውሽጢ ክሰደልከ እታ ወረቐት እታ ንዖም ትሕርቆም ክሰደልከ። እሳ እያ እታ ንኩሎም እዚኦም በቃ ቀጥቀጥ ኣቢላቶም ዘላ ነቲ ሰብ ጸሊኦም ዘለዉ። ኣብ ቴሌግራም ኦኬ፣ ሕረ ሕረ ወይ ኦኬ፣ ሕረ ስደደለይ። ኦኬ፣ ኣብ ክላብ ኣብ ቲክቶክ ትሰዶ ይትኽእል ኢኻ። ኣብ ሜሰንጀር ክትሰደለይ ኢኻ። እቲኣ ሜሰንጀር ናተይ ክልጥፋ እየ ፅንሕ ኢለ። ሕጂ እቲ ካልእ ከዓ እንታይ ሕሪቓቶም ኣላ ይፅወት። እዚኣ ባ ክውድኣልኩም። ካልእ ከዓ እባ ርኢኻ፣ እዚ ኣብ ውሽጢ 2 ወርሒ እየ ናተይ ክስታይ ረኺበ፣ ናተይ ፓስፖርት ናይ ጀርመን ረኺበ ይብል ኣሎ። እዚ ግን ናይ ቀደም ግዜ እዩ። ሕጂ ግን ስቕ ኢሎም ኮለል እዮም ዘብሉኻ። ካልእ ከዓ ኣርእስቲ እንታይ እያ? እዚ ገንዘብ ዝያዳ ክትወሃቡ ኢኹም። ናይ ምሽ ኣሎ፣ እዚ ቢዮጋጌልድ ሓድሽ ሽም ሂቦሞ ከማን ምሽ፣ ንሓደ ቆልዓ ክንድዚ ገንዘብ እዩ፣ እቲ ኪንዳጌልድ ክጠፍእ እዩ፣ ግን ሽዕኡ ክንድዚ ገንዘብ እዩ ዝመጻካ፣ ክንድዚ ቆለውዕ እንድሕር ኣለካ ካልኩሌት ይገብርዎ፣ በቃ ርእሶም የሕሚምዎም ኣሎ ነዚኦም ደቂ ዓዲ፣ ተረዲእኻኒ? ከማን እቲኦም ደቂ ዓዲ ይኮኑን ንዓና ዝጸልኡና። ብዙሕ ግዜ ኣነ ሕጂ ጽልኢ ገለ ናይ ጽልኢ ክስታይ ክዛረብ ኣይደልን እየ፣ ግን ብዙሕ ግዜ እቲኦም ጭው ዝበሉ ጀርመናውያን ኣይኮኑን ከማን ዝጸልኡና። መን እዮም? እቲኦም ከም በዓል ያ ደሓር ዝመጹ፣ ናይ ምሻለኩም እዚ ያ ሽሞም ክጽውዖም ኣይደልን እየ። ኣብዚ ጎረባብቲ ናይ ጎረቤት ዝመጹ እዮም ብሕጽር ዝበለ። እወ፣ ካብቲ ጎረቤት ናቶም መጺኦም ዘለዉ ነበሩ። ኖ፣ ኖ፣ እቲኦም ጎረባብቲ ጀርመን ከኣ እምበር፣ እሶም ቀንዲ፣ እሶም ከማን እዚ ታሕቲ ጽሒፍዎ ዘሎ እቶም ጎረባብቲ ጀርመን ዘለዉ እዮም፣ እሶም እዮም። እወ፣ ብሓጺሩ እቲ ኣብቲ ቤት ጽሕፈት ከማን ንዓና ኣኽረርቲ ዝኾኑ፣ ኣነ ንክንደይ ክሕግዝ ቀደም ካብ ቀደመይ ምሽ ንገሊኦም ይራኸበሎም። እወ፣ እቲኦም እዚ ቢንያም ዝጽሕፎ ዘሎ ቀንዲ እሳቶም እዮም ዝጸልኡና፣ ይገርበካ። ቀንዲ እንታይ እዩ? ስለምንታይ እሳቶም ከመይ እዮም ዝርእይዎ? በቃ እዚኣ ዓድስ ንዓና እያ ትግብኣና እምበር፣ ጀርመን ጀርመን እንድያ፣ ናታ ማለትስ ናታ ስቶሪ ኣለዋ፣ ናቶም ክስታይ ኣለዎም። ካብ ንዓኹም ስን ኣጸቢቓ ንዓና ትግብኣና ዓይነት እዩ። ምሽ ኣለካ፣ ኣኽረርቲ እሳቶም እዮም። ኣብ ስራሕ ድዩ ኣብ ገለ፣ ኣነ ንባዕለይ ናተይ ተመክሮ እሳቶም እዮም። በቃ ማለትስ እዚ እወ፣ እዚ ታሕቲ ዝጽሕፎ ዘለኹ ማለት እሳቶም ብጣዕሚ ክንጥንቀቐሎም ኣለና። ማለት እስኒ ኣብ ቤት ጽሕፈት ገለ ዝሰርሑ ከማን ወይ ድማ እሳቶም ከዓ ብምንታይ ትፈልጦም መሲልካ? እዚኦም ዓዲ ከማን እኳ ነፃ ኢሎም ኣብ ስታቲስቲክ የውፅዎም እዮም። እዚኦም AfD ዝመርፁ እሳቶም እዮም። ቀንዲ እሳቶም እዮም ዝመርፅዎም። እዚኦም ኣብ ታሕቲ ተፃሒፎም ዘለዉ ብብዝሒ እዚኦም ፀላእቲ ፓርታይ ኣብ ፖለቲካ፣ ፀላእቲ ወፃእተኛ ዝኾኑ በዓል እዚኦም ኣብ ታሕቲ ተፃሒፎም ዘለዉ እሶም እዮም ዝመርፅዎም። ሕጂ deswegen ንሕና ኩሉ ግዜ እንታይ ክንገብር ኣለና? ምርጫ እንድሕር ይፍቀደልና ኮይኑ ኣብ ዘዘለናዮ ዓዲ ናትና ምርጫ ከማን ክንመርፅ ኣገዳሲ እዩ። ፐርከ ኣብቲ ናይ ፖለቲካ ከማን ነቲ ንዓና ዝጠቕመና ፓርታይ ክንመርፅ። ብዙሓት ሓበሻ ሸለል እዮም ዝብልዎ። ናይ ጀርመን ወረቐት ከለዎም ከማን ክላእ ደይድላዮም እዮም ዝገብሩ ገለ። ከምኡ ዝበሃል የለን። ባዕልና ክንመርፅ እቲ ናትና መሰል ስን ክንጥቀመሉ ኣለና በሃሊት እየ። እዚ und እዚ ገንዘብ ከዓ ብብዝሒ ገንዘብ ሕጂ እንታይ መሲልዎም ዘሎ? በቃ ማንም ሰራሕተኛ፣ ማንም ፋሚሊ፣ ወፃእተኛታት ከዓ ብብዝሒ እዮም ዝወልዱ፣ ብዝያዳ ካብ ጀርመናውያን። ጀርመናውያን ዳርጋ ይወልዱን እዮም። እቲኦም ካልኦት ወፃእተኛ በዓል ደቂ ፖለን ገለመለ ይሕሹ ከማን። በቃ ዓድና ተወሪሳ ኢሎም ሓሚሞም ኣለዉ፣ ተሰሚዕዎም ኣሎ። ነዚኣ እንታይ እዮም ዝብሉ ዘለዉ ሕጂ? እዚ ኣብ መንግስቲ ዘሎ ስኒ ክወርድ ኣለዎ ኢሎም ኣዋጭ ይገብሩ ኣለዉ። Und እዚ ንኣብነት እዚ ናይ ኣብዚ ማስ ሜድያ ዝነበረ ከማን እዚ ጉዳይ ናይ ኤርትራውያን ባእሲ እሱ ከማን ብደንቢ እዮም ዝጥቀምሉ ዘለዉ፣ ይጥቀምሉ ኣለዉ። ከምዚ ትርእይዎ ዘለኹም ተረኺቡ ኢሎም ከማን ምሽ ኣለኩም። ከምዚ በቃ ረኣይዎም ትማሊ ትማሊ መፂኦም እዚ ኩሉ ሓጊዝናዮም ኣብዚ ዓድና ሰላም ከሊኦምና ምሽ ኣለካ። በቃ ሕጂ ድሓን እዚ ኣብዚ ጠጠው ክብል እየ። እዚ ከዓኒ ንናቶም ፖለቲክ ይጥቀምሉ ኣለዉ ምሽ ኣለኩም። እዚ ከዓኒ ዓቢ ፀገም እዩ። እዚ ሕጂ ንኣብነት ምሽ ኢለኩም እዚ ወርክሾፕ ቦታ ክደሊ ደልየ፣ ቦታ ክንራኸብ ደልየ ነይረ ኢለ ኣብኡ ከማን ተዛሪቦምን እዮም። ንዝኾነ ቦታ ዝሓተትኩ እንታይ ዓይነት ኣኼባ እዩ? ኣነስ ጠበቓ ዓዲመ ከምዚ ከምዚ ኢሎም። እሞ እንታይ ሓሲብኪ? ክንደይ ሰብ እዩ ዝመፅእ? እሱስ ክነግረኩም ኣይክእልን እየ። እሱ ከዓ ፀገም ነይርኒ። እሞ ሴኩሪቲ ኣለኪ ድዩ? ምስዚ ኩነታት ኣይንደሊን ኢና ኣብዚ ባእሲ ገለገለ ኢሎም ፈሪሖም፣ ፈሪሖም፣ ፈሪሖም። ብርከ ያ ሕጂ እንታይ ኮይኑ ዘሎ? እዚ ከዓ ይጥቀምሉ ኣለዉ እዚኦም ኣንፃርና። ስለዚ ተጠንቀቑ። እዚ ምሸት ምኽያድ ድዩ ገለ ድዩ ማለት just be careful። ከፍርሓኩም ኣይኮንኩን። So በቃ እዚኣ እያ መወዳእታ። ሓውና ሕጂ ከዓ ፓውዝ ከይዱ ወይ ድማ ሓንሳብ ተዛረብ እሞኒ ንዓኻ ክሰምዓካ ሽዑ። ሰላም ኣሕዋተይ፣ ሰላም ትብሉኒ ዘለኹም ኣብ ታሕቲ ይርእየኩም ኣለኹ። እስኻ ተዛረብ እሞ ፍሽ እንደን ክንዓፅዋ እዚኣ ጉዳይ። ብርከ ኣነ እንድሕር ኣምስየ ከዓ ድቃስ ይኣበኒ ድሕሪ እዚ ቲክቶክ ኣሕዋተይ። ከመይ ድዩ? እዚ ክስታይ ይገብረካ፣ የባራብረካ። እዚ ኩሉ ዘረባ፣ ኣተሓሳስባ፣ ሓሳባት 11 ኣኺሉ ኣሎ። ስለዚ ቀስ ኢልና ከዓ ንድቅስ። ቴንክ ዩ በቃ ሲስተር ብዝኾነ። ጊያነ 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 ክጠቅመኩም እቲ ዘረባ ዝኾነ ነገር ያ በቃ ዝኾነ ነገር ሓሳባት። ቡን ብዘይ መሽረፈት እዩ ዝናተይ ገዛ፣ ይቕሬታ። ቡናይ መሽረፈት ብዘይ ቡን እባ። ናይ ጸጋ ይብለኻተይ። መሽረፈት ብዘይ ቡን ቡን። ኦኬ ንገሩኒ። ዳንክሽን። እዚ ኩሉ ሮዝ ትሰዱለይ ኣይትሰከፉ ግን የቐኒየለይ። ሓቂ ሓይሽ የሰክፈን እዩ ከምዚ ክትሰዱለይ ከለኹም ይገርመኩም። I don't know። የቐኒየለይ ግን ርእየ እየ ክትሰደለይ ዝፀናሕካ። ዳንክሽን ንኩሉ። ኦኬ ንዓኻ ክሰምዓካ ሽዑ ክንዓፅዋ ኢና። መዕፀዊ ግበራ የሕፅር ኣቢልካ ሓወይ። ማለት ንዓይ ዲኺ ዋላ ነቲ ብላዕሊ ዘሎ? ኖ ኖ ንዓኻ ወዲ ሹም ደኣ። ቴንክ ዩ ብጣዕሚ ናይ ብሓቂ ብዝቀዳዕለ። ኦኬ። ኦኬ እቲ ዝበሃል እኳ ኩሉ ኢልኪ እንዲኺ ሲስተር ከም ዘልኪ ኩላትካ። ግን ኣነ ሓደ ዝብል ማለት እዩ ከም ኣነ ዳርጋ ዝበዝሑ ብዙሓት ኣለዉ በዚ ክትብልዮ ፀናሕኺ ማለት ናይ ቋንቋ ፀገም ዘሎ ገለ ኣሎ፣ ንዑ ተጠቂሞም ብዙሕ ከጥቅዑና ይፍትኑ እዮም። ብዙሓት ኣለዉ እውን ብከምዚታት ሸለልትነት ኣብ ወረቃቅቶም ገለ ዘርእዩ፣ ኩሉ ነገር በቲ ዘለዎ ተስፋ ዝቆርፁ። እዚ ከዓ ግድን ዝኾነ ይኹን ዝኾነ ብደቂቕ መሰልና ብሕጋዊ ጌርና ክንካታዓሉ ኣብ ዝመስሎ ሕግታትና ኣብ ዝመስሎ ኣብ ዝግብኦ ኣካል ክንብፅሕ ብጣዕሚ ኢና ንደሊ። ከምዚ ከማኻ ከዓ ፅቡቅ ሓሳብ ዘለዎ ተስፋ ዝህበና ገለ ንደሊ። ብጣዕሚ ደስ ዘብል እዩ። ኩሉ ተዛሪብክዮ፣ ኣነ ከዓ ዘረባ ብዙሕ ኣይክእልን እየ። ግን ኩሉ ከም ዝበልክዮ ብሓቂ ብጣዕሚ ደስ ዘብል እዩ። ብዙሓት ኣሕዋትና ኣለዉ ብከምኡ ዝተኸላቢቶም ናብርኦም ገሊኦም ደሞዞም ብዘይጠቅም ብከምኡ ተዓሚፁ መሰሎም ክዛረብሉ ዘይክእሉ ብዙሓት ኢና ንፈልጥ። ያ ሓቅኻ። ሰብ ምሻ ኣለዉ ብዘይጠቅም ታፕ ታፕ ግበሩ ተዓፅወላ ያ። ነዚ ከምዚ መብርህታት ክትህብልና ከምዚ ሕጂ ክትዕልዮ ፅናሕኩም ዓይነት ሕቶታት ክተቕርብልና ብጣዕሚ ደስ ዘብል። ኣነ እኳ ነዚኣ ክብል እየ ኣትየ። ብጣዕሚ ደስ ኢሉኒ እቲ ዘራርባኺ፣ ብጣዕሚ ፅቡቕ መሃሪ ዝኾነ ኢኺ ኣቕሪብክልና። ክትምስገኒ ዝግባኣኪ እዩ ሓብተይ ናተይ። Thank you, thank you። እቲ ዩቲዩብ ትፈልጦ ዲኻ? ዩቲዩብ ትፈልጦ ዲኻ ሓወይ? ታሪክ ናትካ ከዓ ሕጂ ክፈልጣ ብዝያዳ ካብ ሕጂ ንነ ተኸታተሊ ክኸውን ብጣዕሚ ደስ እንዳበለኒ። ኦኬ ስለምንታይ ድየ ከምኡ ዝብለካ? ንዓይ ዘይኮነስ ንዓኹም እዩ ናይ ብሓቂ። ፕሊዝ እዚኣ ከዓ ተረድኡለይ። እንታይ ድዩ ብሕልፊ ንዓይ ኣገዳሲ እንታይ እየን እቲ ናይ ስራሕ መሰልኩም ኣብኡ ኣሎ ኩሉ። እንድሕር ጠበቓ ክትሕዙ ዘይከኣልኩም ከማን መሰል ኣለኩም ይሕዋተይ። ኣብኡ ከማን ሓዲገዮ ኣለኹ። እንድዒ ብዙሕ ቪድዮ ኣሎ ናይ ሹፋ መኣስ እዩ ሓደገኛ፣ እንታይ ኢኻ ክትገብር ዘለካ፣ እንታይ ክትጥንቀቕ ኣለካ፣ ናትካ ሹፋ ብነፃ ሓንሳብ ኣብ ዓመት ክትሓትት ትኽእል ኢኻ። ቴሌግራም ፎሎ እንድሕር ኢልኩምኒ እቲ ሊንክ ኣብኡ ይልጥፎ እየ። I don't know ማለት ክጠቕመኩም ኢለ እየ ኩሉ። እንታይ ገይረ ኣለኹ መሲልኩም? ሕጂ ብብዝሒ ብዝያዳ እቲ ብዙሕ ቪድዮታት ስለ ዝስራሕኹ ናይ ገዛ ከማን ስቕ ኢሉ ከውፃካ ኣይፍቀደሉን እዩ። እንድሕር ናይ ሕጂ ንኣብነት ኮሚታት ኣሕዋተይ ከማን ዝፅሕፉለይ ኣለዉ ብዙሓት። ብርኪ ኣብ ሊብያ ሓወይ ከምዚ ኮይኑ ኣብ ከምዚ ከምዚ ኮይኑ ክንድዚ ገንዘብ ኣጥፊኤ ሕጂ ከዓ ገዛ ክራይ ምሻለጋ ብዙሕ ፀገም ኣሎ ብዚ ሕብረተሰብና። ሕጂ ነዚኦም ከዓ እንታይ ክብሎም ይደሊ? ጥራይ ኣብ መንጎ ክፈልዎ ኩሉ ግዜ። በርከት ገዛ ክራይ ዘለዎ ዘካርየካ ትሕጃ ኣለዎ ብዓቢኡ። እቲ ትሕጃ ንባዕሉ ይጥቀመሉ እዩ፣ የዋፍሮ እዩ ዘሎ። ናይ 3 ወርሒ ትሕጃ ኣለዎ፣ የዋፍርዎ ከዓ እዮም። ተረዲኹምኒ? መብዛሕትኦም ገንዘብ እዮም ዝገብርሉ። በርከ 10 ገዛ እንድሕር ኣለካ ናይ 10 ሰብ 3,000 ወይ ዝያዳ እንድሕር ሒዝካ ክንደይ ይበፅሕ ኣሎ? ተረዲኻኒ? ዝያዳ ገዛ ከማን ዘለዎም ኣለዎ። ስለዚ እንታይ ክብለኩም ዝደሊ፣ ኖርማል ብቀሊሉ ከውፀካ ኣይክእልን እዩ። በቃ ክሕንቐልካ ኣይክእልን እየ። ኣነ ከምዚ ፀገም ኣጋጢምኒ ኣሎ፣ ዘይሓሰብኩ ዕዳ መፂኒ፣ ኣነ ቅሩብ እየ፣ እመነኒ፣ ክንድዚ ክህበካ እየ። ብፅሑፍ ከዓ ክኸውን ኣለዎ። ምሻለካ ከምዚ ክተስቅጥ የብልካን። ዝኾነ ዕዳ ክህልወካ ከሎ እቲኣ ዝኸፍአት ዝገብሩ ኣሕዋትና እንታይ እያ? ምስቃጥ። እቲ ምስቃጥ ከዓኒ ልዕሊ ዓቕሞም ስለ ዝኾነ እዩ፣ ፈትዮም ኣይኮኑን። ስለ ዝሓፍሩ ወይ ስለ ጭንቀት ዝገብረሎም ወይ ዓይነ በቃ ክዝክርዎ ኣይደልዩን። ብኸምኡ እዮም ዘስቅጡ፣ ብኸምኡ እዮም እቲ ደብዳቤ ዘይከፍትዎ። እዚ ንባዕሉ ኣብ ሳይኮሎጂ ፍሉጥ ያ ድሕር ልዕሊ ዓቕምኻ ኩሉ ኮይኑ በቃ ዝኾነ ነገር ክትከፍት ኣይትደልን ኢኻ። ከምዚ ምሽ ሓደ ኣለዉ፣ እንታይ እዮም ዝበሃሉ እንስሳታት ከምዚ፣ ገሊኦም ከምዚ መይቶም ዝመቱ ይገብሩ እንስሳታት ትፈልጥዎም? ከምኡ ትፈልጥዎም? ከምዚ ሓደ ኣንፃሮም እንድሕር መፅዩ ከምዚ እቲ ሕብሮም ይቕይሩ። ከምዚ ነፋሒቶ ንኣብነት፣ ሓቀይ? ነፋሒቶ ሓቀይ? ሰምዕ ኣለኻ? ያ ኦኬ፣ ጋል ሚክሮፎን ኣጥፊኦም እዮም ዘለዉ። ሽታ ፈሊጥካዮም? ከምኡ እንስሳታት ከምዚ ሕጂ ሰብ እንድሕር ስትሬስ ኣለዎ ኣብ ክንዲ ዝሃድሙ ወይ ዝነጥሩ ወይ ነቲ ሰብ ዝፍሕንጥርዎ እቲ እንስሳ እንታይ ይገብር? ገሊኡ ሱቕ ይብል ምሻለካ፣ ሱቕ ኢሉ ከምዚ ሓደ ዘይሰምዐ ከምዚ እምኒ ይስራሕ፣ ከም ንእምኒ ይመስል ወይ ነቲ ሕብሪ ከባቢኡ ዘሎ ይመስል። ሓቀይ? ሓቀይ? ከምዚ ዝመተ ኸውን። እኮ ከምዚ ዝመተ ይኸውን። እሱ ከዓ እዩ ናይ ስትሬስ። ሕጂ ሰለስተ ክስታይ ኣለዋ ኩሉ ግዜ። ቅድሚ ሕጂ ከማን ኢለኩም ነይረ። ወይ ተሃድም፣ ከም ማንቲለ ተሃድም እንድሕር ፀላኢ መፅኡ ስትሬስ ይገብረሉ ኣሎ ማለት እዩ። ሓደ ኣንበሳ እንድሕር መፅዋ ተሃድም። ወይ ድማኒ ክስታይ ይገብሩ፣ angreifen ይገብሮ ምሻለካ፣ ይከላኸል ማለት እዩ። ያ ወይ ድማኒ ቶታሊ ከምዚኣ ዘይሰማዕኻ ዘይረኣኻ ከም ዝመተ ትኸውን። ሕጂ ኣብ ብዙሓት ኣሕዋትና እንታይ ኢኻ ትርኢ? እዚ ኩሉ ሰለስቲኡ ናይ ስትሬስ ስትሬስ እንድሕር ኣለካ ምልክት ማለት እዩ። ገሊኡ ሰብ ይቃለስ፣ ይጎይ፣ ይሓትት፣ ላዕልን ታሕትን ይብል። ቴንክ ኣነ ሕጂ ክገድፈኪ ሲስተር፣ የቐንየለይ። ኣብቲ እንታይ ቴሌግራም ናትኪ የብለለይ፣ ኣብቲ ናተይ ወላ ኣብቲ ክስታይ ኣሎ፣ ኩሉ ኣብቲ ክስታይ ኣሎ፣ ቲክቶክ ፕሮፋይል ኣሎ። ኣነ ከማን ክዓፅዋ እዚኣ ሓቅኻ ጥራይ ክብለኩም ዝደሊ ዝኾነ ያ የቐንየለይ ሓወይ። ያ ቴንክ ዩ። ቴንክ ዩ። በቃ ኣነ ፅባሕ ሰብ ስራሕ በዓል ስራሕ ስለ ዝኾንኩ የቐንየና። እስኺ ኣለኺ፣ ሓጂ ኣሎ፣ ሓጂ ኣሎ ኣብዚ ማስ ሜድያ ትሰርሑ ዘለኹም ንፉዓት ናይ ብሓቂ ብዘይቀልዓለም። ሓጂ ከማን ሓደ ዘሎ፣ ሓጂ ትፈልጢ እንዲኺ? እወ እወ። ሓጂ ዝበሃል ከማን ሓደ ኣሎ፣ ብጣዕሚ ከምዚ ኣብዚ ቲክቶክ ይሕግዝ እዩ ብጣዕሚ። ያ ኣይ ኖ። እወ እወ፣ ብኣሞ ይመፅእ ነይሩ። ያ። ብጣዕሚ ንፉዓት ኣለዉ ኣሕዋትና። ከምኡ በቃ ኣይትሕመቁ ጥራይ። በቃ ንሕና ሲ ንዓኹም ሰፖርት ኢና ንገብረኩም። በቃ ኣይትሕመቁ። ቴንክ ዩ፣ ቴንክ ዩ ሓወይ። Gute Nacht. Gute Nacht ንኩላትና፣ gute Nacht። ያ ኣነ ከማን ክወፅእ እየ ብሓፂሩ ክብሎ። ሓንቲ ክዛረብ ዶ? ክሓተኪ ዝደለኹ ነገር ኣላ። እንታይ ኣላ መሲልኪ፣ ከም ማለት ትፈልጥያ ትኾንኪ ፅቡቅ ጌርኪ ክተብርህልና ኣነ ክሓተኪ። ንኣብነት ከምዚ ሹልዲ ይበዝሓካ ምሽ? ሹልዲ ምስ በዝሐ እቲ መቕፃዕትታትካ ይበዝሕ። ምስ በዝሐ ሕጂ ከምዚ ክትብልዮም ፅናሕ እስቁጡ ምሽ፣ እቲ ብሪፍ መፆም ብብዝሒ ተደጋጋሚ ማኑን መፆም ገለ ዘይዛረብሉ ትም ኢሎም እቲ መቕፃዕቶም ብዘይጠቅም ጀሚሩ ይበዝሕ። ምስ በዝሐ ተኣኪቡ ምስ በዝሐ ይዓፅውዎም። ሓደ መዓልቲ ምስ ዓፀውካ ትኾንተኻ ኩሉ ገንዘብካ ወይ ክንወስዶ ኢና እንዳሰራሕካ ከለካ ወይ ኩሉ ገንዘብካ ይወስድዎ። ሕጂ ሓንቲ ከም ፍታሕ ኮይና ዝረኸብክዋ ኣላ። እሳ ከዓስ ንእሽተይ ከማኸራ እሞ እቲኣ ግን ኣፀቢቐ ስለ ዘይፈልጥዋ ትፈልጥያ ተኾንካ ተብርህሎም። ሕጂ ንኣብነት ከምዚ ኣብ ዶችላንድ ብዙሕ ሹልድ ዝመፆም ምስ ገንዘቦም ምስ ተዓፀው ብኡ ገይሮም ይኸዱ፣ ይጠፍኡ፣ ናብ ካልእ ይኸዱ። እቲ ራትን ሳለን ምኽፋል ምስ ኣበዮም ብኡ ገይሮም ይጠፍኡ ይኸዱ ምሽ። ሕጂ ግን ካብኣስ ከምዚ ተሓይሽ እያ ትብል ሓንቲ ሓሳብ ዝረኣኽዋ ዝተጠቐሙላ ቁሩብ ሰባት ከ ኣለዉ። ግን እቲ ጥቕማን ጉድኣታን I don't know። ንግዛዊ ግን ንዕኦም ካብ ኩሉ እቲ ገንዘቦም ዝዕፆ ፒ ኮንቶ ትብል ኣላ። እታ ፒ ኮንቶ ጥቕማ ትፈልጥያ ትኾንኪ፣ ፒ ኮንቶ ትብል ኣላ። ንዓ የውፅዋ ምሽ፣ እቲ ገንዘብ ካብ ሕጂ ንኣብነት ደሞዝካ ወርሓዊ ደሞዝካ 1700፣ 1800፣ 1900 እንተኮይኑ ስጋብ 1300 ንዓኻ ሃቡኻ። 1400 ይፍቀደልካ። ኣይ ኖው፣ ኣይ ኖው። ቪድዮታት ኣሎ፣ መዓት ቪድዮታት ሰሪሐ ኣለኹ ዝሓወይ። ሰሪሕክሉ ኣለኺ እዚ ምሽ? እዚ ኩሉ ኣይተረኣየን ግን ኣይተረኣየን። ኩሉ ቪድዮታት ኣሎ። እወ ብዙሓት ሰባት ኣለዉ ሕጂ ኣነ ብከምዚ ዝዕልሎም ምሽ ኣሎ፣ ከምዚ ገይሮም ገለ ዝጥቀሙ ገለ ይዕልሎም ምሽ፣ ግን ኣይርድኦም እዩ እቲ ጥቕሙ። ቀልጢፎም ገንዘቦም ይዕፆ ምሽ፣ ብሓንሳብ እቲ ሹልዲ ከፍልዎ ወይ ብሓንሳብ ምስ ተዓፀዉ ደሞዞም ምስ ሰኣኑ ገለ ኩሉ ክስታይ ይኾኑ። ሕጂ እዚ ቁሩብ ክብድ ድብል ነዚ ከምዚታት መብርሂታት ተትበሃቦ ነይሩ እቲ መንእሰይ ቁሩብ ምተረጋግአ እብል። ካብ ብሓንሳብ ገንዘቡ ዝዕፆ ዋላ 1300 ንግዚኡ ገይሩ ብከምኡ ገይሩ ገንዘቡ ክከላኸል ከም ዘለዎ ይገብር። ይብል። እዚታት ተትሰርሕሉ ፅቡቅ ነይሩ። እንታይ እቲ ጉድኣቱ ግን ኣይፈልጦን እየ። በቲ ኣነ ሕጂ በቲ ናቱ ጥቕሙ ካብ ኩሉ ገንዘብካ ዝዕፆ ኣብቲ ክሳብ 1400 እውን እንተወሪድካ እውን ሓይሽ ብሓንሳብ ካብ ኩሉ ገንዘብካ ክሳይ ዝኸውን። ግን እቲ ጉድኣቱን ጥቕሙን ሓቂ ዘረባ ኣብ ውሽጢ ኣትየ ስለ ዘይፈለጥክዎ ክትንትኖ ይክእልኒ። ኦኬ፣ ኣሎራ። ክትፈልጢ ኢኹም ክተብርህልና ትኽእሊ? ያ። Also መዓስ ኢኻ P-Konto ትገብር? ቀዳማይ ነገር ምስቲኦም ባንክ ናትካ ክትዛረብ ኣለካ። ሓቀይ? P-Konto ኩሉ ግዜ እቲ ዕዳታት ወይ ዝኾነ ደብዳቤታት ክበዝሓካ ከሎ ቅድሚ ኩሉ ምስቲኦም ሰባት ክትዛረብ ኣለካ። ምስቲኦም እንታይ ይሰሪሕ ኣለኹ፣ ዕዳ ልዕሊ ዓቕምና እንተኮይኑስ እንታይ ምግባር ይሓይሽ? ሽዑ ኣብኡ እቲ ስቴፕስ ፅሒፈ ተዛሪበሉ ኣለኹ። ኣብዚ ላይፍ መፅአ ከማን ተዛሪበ። ነዊሕ ቪድዮ እያ፣ 40 ደቂቕ ድያ ገለ፣ እንታይ እንተገበርና ይሓይሽ እያ ትብል። እሱ ጥራይ ዘይኮነ ከዓኒ እንድሕር ቀዳማይ ነገር ምስ Zahlungsplan ክትገብር ትፍትን ኣለካ። Schuldnerberatung ክትከይድ ክትፍትን ኣለካ። ግን ዕዳ ከም ዘለካ እንድሕር ፈሊጥካ ብጠቕላላ እዚኣ P-Konto ኣገዳሲት እያ። ከምኡ ከዓኒ እንታይ ክገብሩ ይኽእሉ? ገሊኦም ከዓኒ ናብቲኦም ስራሕካ ይፅሕፉ፣ እቲ ናትካ ደሞዝ pfänden ይገብርዎ። P-Konto ማለት pfändungsfreies Konto ማለት እዩ። Pfändungsfreies Konto ማለት ከዓ እንታይ እዩ? ከም ክሳብ ውሱን ገንዘብ ጥራዮም ክትንክፍዎ ዝኽእሉ፣ ኩሉ ክዕሽግዎ ኣይፍቀደሎም እዩ። ሕጂ ናይ ኣሕዋትና ግን ንዓይ ከማን ክንደይ ፅሒፎምለይ ኣለዉ። By the way ሓወይ ይፈልጦ እቲ ፀገማት ብብዝሒ ዘሎ፣ ግን ያ በብሓደ ከረድኦም ከቢድ እዩ። ግን ከምዚኣ ቪድዮ ሰሪሐ ኣለኹ። ብሓፂሩ እንታይ እዩ ዝብል? ንኣብነት እቲ እንድሕር ዕዳ ከም ዘለካ ፈሊጥካ ቀልጢፍካ ምስቲኦም ባንክ ናትካ P-Konto ክቕይሮ ኢልካ Antrag ትገብር። እሳቶም ሽዑ ናብ P-Konto ይቕይሩልካ። Of course P-Konto እንድሕር ኣለካ ግን ከዓ ሓደ ክትፈልጥ ዘለካ፣ ንኣብነት ክሬዲት እንድሕር ደሊኻ ከማን ኣብ ከምኡ ተራ ይፃወት እዩ። ተረዲኻኒ? P-Konto እንዳኸፈትካስ ዕዳ እዚ እንታይ ዝበሃል ክሬዲት ዓብ ክትወስድ ከዓ ኣይትኽእልን ኢኻ። ግን ብጠቕላላ ኣብ ዕዳ ዘለካ ከዓ ዕዳ ክትፈጥር ከዓ ኣይትኽእልን ኢኻ። Sowieso ማለት ስኒ እቲ ናትካ Schufa ናትካ ከማን እኳ ይባላሸው። Schufa መዓስ እዩ ዝበላሸው? ኣብ ዕዳታት እንድሕር ኣለካ ዘይተኸፈለ፣ ንሳቶም ሽዑ የመዝግብዎ። ብርከ እሙን ሰብ ከም ዘይእሙን ስለ ትቁፀር። እዚኢታት ግን ኣብ ብዙሕ ቪድዮ ስለ ዝገለፅክዎ ኣብቲ ፕሌይሊስት እተዉ። ሕቶታትኩም ከዓ ልክዕ ኣብኡ ሕደጉለይ። ሕጂ ኣብዚ መሊሰ ቪድዮ ክሰርሕ ድሮ I don't know 10 ቪድዮ ናይ ከምዚኢታት ሰሪሐ ኣለኹ። ኣየብዛሕክዎን መስለኒ። ናይ ዕዳ፣ ናይ ኩንትራት፣ ናይ መኣስ ኢኻ ክትጥንቀቕ ዘለካ። ሕጂ ስኒ ሃንደበት እዚኣን እዚኣን ንገርና ክትብለኒ ፅቡቕ እንድዩ፣ ግን ከቢድ እዩ። በርከ ሰዓት ሙሉእ ክዛረብ ምኽኣልኩ ብዛዕባ እዚ ጥራይ። ግን ልዕሊ 10 ቪድዮ ድዩ ገለ ኣለዉ። ቴሌግራም ፎሎ በሉኒ እሞኒ ክልጥፈልኩም ይኽእል እየ ኣየነይቲ ኣትያ። ግን actually ኣብቲ ፕሌይሊስት ኢልኩም ናይ ክሬዲት እየ ቆፂረየን ዘለኹ። ሽዑ ናይ ኢንካሶ፣ ናይ Schufa፣ ናይ ብላክሊስት፣ ብላክሊስት ማለት እዩ Schufa ንባዕሉ፣ ክሬዲት ካርድ እንታይ መኣስ ኢኻ ክትጥንቀቕ ዘለካ። እዚኣ ሓንቲ ቪድዮ ዝበልክዋ ከዓኒ ዕዳ እንተለና ልዕሊ ዓቕምናስ እንታይ እንተገበርና ይሓይሽ ትብል ከዓኒ ኣብዚ ላይፍ መፅየ ዝተዛረብኩላ ኣላ። እሳ ከዓ ፅን ኢልኩም ስምዕዋ ክብለኩም ይደሊ። ብሓፂሩ ጉድኣት ናይ P-Konto እንዲኻ ሓቲትካኒ፣ መሊሰ ከዓ እዚኣ መወዳእታ ክምልሰልካ። Of course ክሬዲት እንድሕር ኣድሊካ P-Konto ዘለዎ ሰብ ስኒ ፀገም ኣለዎ ማለት እዩ ብሓፂሩ። ምሽ ኣለኩም P-Konto እንድሕር ነይርካ ከዓ ያ እቲ ሰብ ስኒ ያ ፀገም ዘለዎ ሰብ ጥራይ ከምኡ ዝኸፍት ብሓፂሩ። ተረዲኻኒ? ዕዳ ዘለዎ ሰብ እዩ ከምኡ ዝኸፍት። ያ ኦኬ፣ በርሂልካ ዶ? ደቂስኩም ኢኹም መስለኒ። ያ በርሂለይ፣ ያ ንዓይ በርሂለይ፣ ብጣዕሚ በርሂለይ። ያ ከም ዘልክዮ ተረዲእኒ ኣሎ ብጣዕሚ። ግን ሓንቲ ኣገዳሲት እታ ዩቱብ ኣነ እኳ በዛ ሕጂ ወዝቢ ክስታይ ገይረክ ማለት እዩ ክሪኣ ግን ደሊ እየ። እንታይ ናትኪ ያ እታ ናትኪ ኣካውንት ዩቱብ እንታይ ትብል? ኣጆና ኣጆና ምስቲ ኩሉ ትኸይድ ኣጆና። ኦኬ ዋሊ ክንረኸባ ኢና። ብጣዕሚ ደስ ዘብል ኢኺ ትገብሪ ዘለኺ። ከምዚ ዓይነት ትምህርቲ ኢኻ ዘድልየና ዘሎ ኣብዚ ሕጂ ግዜ። ኩላትና ከምዚ ጌርና ንነቕሓሉ ኩሉ ነገር ክፍጠር ብጣዕሚ ደስ ዘብል ነገር እዩ። ቀጽልዮ። ጊያኖ ጊያኖ። ብጣዕሚ ከዓ ሕቶታተይ ከምዚ ጌርኪ ዝመለስክለይ ከዓ ብጣዕሚ የመስግነኪ። ታንክስ። ሕጂ ግን ከይሕዘኪ ደኺምኪ ከይትኾኒ ከዓ እስኺ። እወ እወ ደኺመ። ሓቂ ሓሺ ኣኽለና። መወዳእታ ጥራይ ክብለኩም ዝደሊ ኣብቲ ቲክቶክ ፕሮፋይል ላዕሊ ክትረኽባ ትኽእል ኢኻ። ፊሽ ኣብ ላዕሊ ፕሮፋይል ኬድካ እቲ ቴሌግራም ከማን ፎሎ በሉኒ። ኣብኡ መልእኽቲ ስለ ዝሓድገልኩም እየ ንኩላትና ዝጠቕመና። ኩላትና ጠቓሚ እንድሕር ረኺብካዮ ከዓ እቲ ቪድዮታት ሼር በሎ። ጠቓሚ እንድሕር ረኺብካዮ ነቲ ሰብ ክሕግዞ ማለት እዩ። Und እንድሕር ናይ ፔ-ኮንቶ ሕቶ ኣለኩም፣ ጭቡጥ ሕቶ ከማን ካልኣይቲ ቪድዮ ክሰርሕ ይኽእል እየ፣ ፀገም የብለይን። ፅሙቕ ኣቢለ ናይ ፔ-ኮንቶ ጥራይ ከማን ክገብር ይኽእል እየ። እቲኦም ዕዳ ዘለዎም ከዓኒ ኣይሸገሩ። ፐርከ ገንዘብ ኢና ፈጢር፣ ንሕና ኢና ንፈጥሮ። ገንዘብ እምበር ገንዘብ ኣይኮነን ዝፈጥረና ክብሎም ይደሊ። ጥራይ ደብዳቤኹም ክፈቱ፣ ደብዳቤኹም ኮፍ ኣይተብሉ። ዕዳ ከዓኒ ክኽፈል ይከኣል እዩ። መሻለካ ብዙሓት ሞራሎም ብኸምኡ የውድቁ። መሻለካ ክስታይ እዚ ከምኡ ክሳብ ክንድዚ ከውድቀና የብሉን። እንድዒ መፍትሒ ክንረኽበሉ ኣለና። ጥራይ ግን እቲ ኮፍ ምባል፣ እቲ ነዊሕ ምስቃጥ እዩ ኣሸጋሪ። ብሕልፊ ኣብ ኢንካሶ እንድሕር ኣለኹም ቀልጢፍኩም ክትከፍልዎ ኣለኩም። በርክ ናይ ኢንካሶ ሓደገኛ ዝኾነት እንታይ እያ? እቲ ናቶም ኢንትረስት ሬት ላዕሊ እዩ፣ እቲ ወለድ። እስኻ ትኸፍል ዘለኻ ዝጎድል ዘሎ ይመስለካ፣ እንተ ረኣኻ ግን እቲ ኢንትረስት ሬት ላዕሊ ስለ ዝኾነ ድሓር ሽዑ በቃ ከምዚ ክስታይ ኢኻ፣ ምሻለካ ከምዚ ናቶም ያ ባርያኻ ማለት እዩ። ትኸፍል ግን ብዙሕ ኣይጎድልን እዩ። በርከ እቲ ኢንትረስት ሬት፣ እቲ ወለድ ላዕሊ ስለ ዝኾነ፣ እዚኣ ክብለኩም ይደሊ። ኣብ ከምኡስ ተለቂሕኻ ካብ ሰብካ ከማን ክትከፍሎ ሓሸካ፣ መታን ክትዓፅዎ ምስኦም። በርከ እሳቶም ኣይምሕሩኻን እዮም በቃ። በርከ መኣስ እዮም ዝምሕሩኻ? መን እዮም ዝምሕሩኻ? ቁሩብ በዓል ኣኦካ፣ ኣኦካ ሕጂ ንኣብነት እንድሕር ኣለካ 1 ካብ 100 ጥራይ እዮም ዝወስዱ። 1 ካብ 100 is nix ያ። በዓል እዚ ሽትሮም ገለ ወይ እዚኦም ናይ ቴሌፎን እንድሕር ዘይከፈልካ ምስኦም እንድሕር ኣሎ ገና እቲኦም ትካላት ይሕሹ። እቲኦም ኢንካሶ ግን ቀንዲ ናቶም እንታይ ድዩ? እቶት ናቶም እንታይ እዩ? ፕሮዳክሽን የብሎምን፣ ዝሸጥዎ ነገር የብሎምን። ቀንዲ እቲ ናትካ ዕዳ እዩ ናቶም ፕሮዳክሽን። በቃ እቲ ናትካ ዕዳ ንዕኦም ገንዘብ መእተዊ ይገብርዎ ማለት እዩ። ናይ መንግስቲ ከማን ደሓን እዩ። መንግስቲ ከማን ብብዝሒ ክስታይ ኣይወስዱልካን እዮም፣ ገንዘብ ኣይወስዱልካን እዮም። ግን ኣገዳሲ ናይ መንግስቲ ከማን መኣስ ሓደገኛ ናይ መንግስቲ ንኣብነት ከዓ መንግስቲ ሕጂ ንኣብነት እንታይ ይፈትዉ? ኣብቲ ናትካ ኮንቶ ገለ ከማን ኣይሓልፉን እዮም ብዙሕ። ንሳቶም ብብዝሒ እንታይ እዮም ዝገብሩ? ነቲ ሰራሒ ናትካ እዮም ዝዛረቡ፣ ንዕኦም ይፅሕፍሎም። ጌሃልትስፌንዱንግ ይበሃል። እዚ ከዓ ጌሃልትስፌንዱንግ ማለት ከዓ እንታይ እዩ? እቲ ናትካ ደሞዝ ከምዚ ይዕሽግዎ ማለት ስኒ ካብቲ ናትካ ደሞዝ ስኒ ነቲ ስራሕ ዝህበካስ ምስኡ ውዕል ይገብሩ። ክንድዚ ናትና እዩ ካብቲ ናቱ ደሞዝ ናብቲ ሰብ ከይሰደድካዮ ንዓና ክንድዚ ክትሰደልና ኣለካ። ሕጂ ነዚኣ እዚኣ ዝገብርዋ ውዕል ከዓኒ የኽፍሉኻ እዮም ብልዕሊኡ መንግስቲ ንኣብነት፣ ተረዲኻኒ? ወይ ድማ እንታይ ይፈትዉ መንግስቲ ከዓኒ ሽቶያ እክልያኹም ድሕር ጌርካ ብዝኾነ ሽቶያ እክልያኹም ሽዑት እስኻ ከዓኒ ትሕጎስ። እቲ ናትካ ሽቶያ ብቓታ ዋው 2000 ገለ ክምለሰካ እዩ ወይ 1000ን ገለን ክምለሰካ እዩ ይብለካ ምሽቶ፣ 1400ን ገለ ሕጂ ኖርማል እዩ ይምለሰልካ ክእል እዩ መብዛሕትኡ ግዜ ብውሕዱ። ሕጂ ክንድዚ ክምለሰልካ እዩ ኢልካ ትፅበ። እንተ ረኣኻስ ናብ መንግስቲ ስለ ዕዳ ዘለካ ድሮ ይበልዕዎ እዮም። ግን ኣይፅላእን እዩ፣ ፐርከ ዕዳኻ ይኸደልካ ኣሎ፣ ክትሓርቕ የብልካን። ሽቶያ እክልያኹም ግበር፣ ግበር ሽቶያ እክልያኹም እቲ ዕዳ ዘለካ ከዓ ፐርከ ኣልሜኖ ብኡ ከማን ገሊኡ ይሽፈነልካ። ግን በዚ ናይ ስራሕኻ ግን ኣነ ብምንታይ እየ ዘይፈትዋሳ ደስ ኣይብለካን እዩ። እቲ ስራሕ ዝህበካ ሰብ ከማን ስኒ ናትካ ውሽጢ ክንዲ ዝክፈልጥ ስኒ ደስ ኣይብለካን እዩ። ንስራሕ ኢኻ ኣብኡ ክትወፍር ዘለካ እምበር ዕዳ ኣበይ ኣበይ ከም ዘለካ ክፈልጥ ከማን ንዓኻስ ፅቡቕ ስእሊ ኣይሓድገልካን እዩ። ስለዚ ዕዳና ኣቐዲምና ንዕፀው፣ ወይ ናብቲኦም ስራሕ ዘስርሑና እዮም ዝኸዱ ወይ ናትካ ባንክ እዮም ዝዓፅውዎ። ኩሉ ከዓ ምስ ዝያዳ ክሳራ ዝተተኣሳሰረ እዩ። ሕጂ ንኣብነት ናትካ ባንክ እንድሕር ዓፅዮሞ ብዙሕ ክሳራ እዩ ዘለካ። በርከ ገዛ ክራይ ክትከፍል ኣይትኽእልን ኢኻ፣ ኤሌክትሪክ ክትከፍል ኣይትኽእልን ኢኻ። ኣብ ኩሉ ከዓ መሊሱ መጠንቀቕታ ክመፀካ እዩ፣ ኣብ ኩሉ ከዓ መሊሱ ዝያዳ ዕዳ ክመፀካ እዩ። ከምኡ ከዓኒ እቲ ባንክ ኮንቶ ዝዓፀውዎ ከዓኒ እንድሕር እቲ ናትካ ኮንቶ ዓፅዮሞ መኽፈቲ ክንደይ ኢኻ ትኸፍል? ብውሕዱ 80 ቅርሺ ድዩ ዝያዳ እዩ ከማን? I don't know። ቀደም 80 እዩ ነይሩ፣ ሕጂ ግን maybe even more። So ሕጂ እንታይ ክብለኩም ዝደሊ፣ እቲ ደብዳቤታት እንድሕር ስግር ኣለኩም ናብ ካሪታስ ኬድኩም ዲኹም ናብዚኦም ሹልድና በራታ ኬድኩም ዲኹም ቀልጢፍኩም ኣፃፍፍዎ ክብለኩም ይደሊ ብሓፂሩ። ያ ሕጂ ኣብ መወዳእታ የቐኒልና፣ የቐኒልና፣ የቐኒልና። ግን ሓንቲ ኣብዚኣ ኮመንት ክንባ ፀኒሐ ኣበይ ኣሎ እቲ ናትኪ ቻነል ኣይረኸብኩዎን ገለ ክብል ፀኒሐ። ኣብታ ሊንክ ባ ግደፍሎም፣ ኣብታ ናትኪ ሊንክ ጌርና ክንኣቱ ከማ ግበሪ። ኣብቲ ኣበይ ክሓድገልኩም እሞ ኣብዚ ኣብኡ ኣሎ እንዶኒ ሓወይ። ስኢንዎ ይመስለኒ ኣበይ ኣሎ ኣነ ይደልዮ ፀኒሐ ኣይረኸብኩዎን ገለገለ ኢሉ ክሎ ሓደ ወዲ ዓንሰባ ድብል። ኣክሶ። ኦኬ፣ ባትማል ኣበይ እሞ ክሓድገልካ እየ ሓወይ? ብምንታይ ክሰደልካ? ደብዳቤ ዶ ክፅሕፈልካ? ወይ ሊንክ ጌርክ ኣብቲ ክሳይ ኣብቲ ፕሮፋይል ክተትገድፍያ ቤላ ነይሩ ምሾ። ኣብ ኩሉ እንዲ ሓዲገዮ፣ ኣበይ ዲ ሓዲገዮ? ንኣብነት ኣብ ኩሉ ኣብቲ ኮመንት ናተይ ኣብቲ ቪድዮታት ይሓድጎ እየ። ኣጆና ነብርላታ ኣጆና ትግርኛ ኢልኩም ኣብ ጉግል ኦኬ። ሕጂ ደኣ ኣነ I'm a TikTok star, you know? ኦኬ፣ ያ ያ ያ። ናይ እስኺ ዘይኮንኩስ ኣጆና ኢልካ ትግርኛ ጥራይ እንድሕር ኢልካ ከማን ትረኽባ ኢኻ ብሓፂሩ፣ you know? በቃ ከማ ጌርና ንሕና ክንረኽባ ተረዲኣትኒ ኣለና። ነብሪ ኢኻ ትርእየላ፣ ነብሪ ኢኻ ትርእየላ። ሕራይ እሺ፣ ኣብዚ ኣጆና ነብርላታ ስእሊ እቲኣ ነብሪ፣ ነብሪ ከዓኒ ያ ናይ ከምዚ ክስታይ ሲምቦል ማለት እዩ ነብሪ። ሕራይ፣ ኣብዚ ሓደ ዝሓተኒ ዝፀንሐ ናይ ሎቶ እንድሕር ስዒረስኒ፣ እንድሕር ስዒርካ ትሕቲ ጆብ ሴንተር ኣለካ ከዓኒ እንታይ ሽግር የምፃለይ? ኦፍ ኮርስ ሽግር የምፃልካ እዩ ኩሉ። ክስታይ ናቶም እዩ ብሓፂሩ ትሕቲኦም ስለ ዘለካ። ስለዚ ብሽምካ ክትፃወት ኣብ ከምዚ ከማን ግን ኣብዚኣ ከዓ ቪድዮ ሰሪሐ ኣለኹ። መዓስ እየ ሰሪሐ ኣለኹ ቪድዮ? መጀመርያ እየ ሰሪሐ። ሓንቲ ሎቶ ኣላ ወርሓዊ ክትፃወቱላ ትኽእሉ፣ ባይ ዘ ወይ ብነፃ። ኣነ ከማን ኣብኡ ብዝግብቲ እየ። ካባና ሓደ እንድሕር ስዒሩ ከማን ደስ ይብለኒ። ካብ መጀመርያ ገንዘብ ዘለዋ ኣብ ገንዘብ ትብል ፕሌይሊስት ረኣይዋ። ኣብ መሬት ብዙሕ ገንዘብ ዘለዋ ኣብኡ ገሊፀዮ ኣለኹ ዝፀገም። ኣብዚ እንድሕር ስዒርኩም ትሕቲ ጆብ ሴንተር እንድሕር ኣለኹም ብሽምኩም እንድሕር ኣውፂኹሞ በቃ ብኡ ንበር እዮም ዝብሉኻ እንድሕር ስዒርኩም። ስለዚ እንታይ እንታይ ክትገብር ኣለካ ካብዚ ጉዳይ ክትወፅእ ኢለ ኣብኡ ከማን ብዙሕ ገሊፀ ኣለኹ። ኣይተረኣየን ግን እሱ ከማን። ያ፣ ኦኬ ኦኬ በሉ። ሕራይ ሞኒ ብሩክ ለይቲ ኣሕዋተይ፣ ነዊሕ ተዛሪብና ሕጂ። ያ። ኦኬ፣ ብጣዕሚ ብጣዕሚ ብሩክ ለይቲ፣ የቐኒልና። ታንክስ። ሰናይ ለይቲ ንኩሎም ተዓዘብትኺ። ሰሰናዩ ብሩክ ለይቲ ሕድርኩም ዞም ኣሕዋተይ መዓረይ። ኣብ ዘለናዮ ዕድመን ጥዕናን። ንኩላትና። የቐኒልና። የቐኒልና ሲስተር። Thank you. Bye. Ciao. Gute Nacht, Biniam, mein Freund. Ja. Grüße auch nach Stuttgart. ይዝክረካ እየ ፅቡቅ ገይረ። Thank you. Good night. ኣያ ገረ በለስ ምቁር ኣጆና። Thank you. ዘዘለና ሰላምን። ያ፣ ባይ።